The store everybody needs. Dress like never before. ኣብ eastafrodress.com. A store that sells stylish Habesha dresses, eastafrodress.com. Latest trends for every occasion, stand out from the crowd. ኣብ ኢስት ኣፍሮ ድረስ። Latest styles, inexpensive rates, and wide range of design. eastafrodresses.com. Well designed, well presented, perfect outfit makes any event memorable. ኣብ eastafrodress.com. Authentic fabric, it's all about the details. ኣብ ኢስት ኣፍሮ ድረስ። Choice is yours. The choice is yours. The choice. The choice is yours. eastafrodress.com. ተዝተሓርሰ ተዘይተሓፍሰ ቀውዒ ፍቕርና ኣይትበል ይምሰ። ኣማሙቐኒ ብነጸላኻ፣ ኣማሙቐኒ፣ ኣማሙቐኒ ነጸላኻ ኣይትኽለኣኒ። ተኣኽለኒ እታ ነጸላኻ፣ ኣሙቐኒ ኣብቲ ሓውኻ፣ ኣሙቐኒ፣ ኣሙቐኒ፣ ኣሙቐኒ። ሰላም ንዓኹም ይኹን። ኣብ ኩሉ ኩርናዓት ዓለም ኮንኩም መደባት ህድሞና ነባሪት ምቁር ውድድር ኣብ ምክትታል ትርከቡ ዘለኹም ፍቱዋትን ክቡራትን ተኸታተልትና፣ ኣኣብ ዘለኹሞ ሰላምን ጥዕናን ንዓኹም። ርሑስ ቅንያት ሓድሽ ዓመትን ቅንያት በዓል ልደትን ንመላእ ህዝቢ ኤርትራ ኣብ ውሽጢ ሃገርና ወጻእን። ምዉቕ ሰላምታና ንዓኹም ይኹን ዝኸበርኩምን ዝኸበርክንን ተኸታተልቲ ህድሞና ነባሪት፣ ከመይ ትቕንዩ? እዚ ወትሩ ኣብ ህድሞና ነባሪት ዝፍነወልኩም ምቁር ውድድር እዩ። ሎሚ ድማ ከምዚ ትዕዘብዎ ዘለኹም ከዋኽብቲ ዝኾኑ ተዋሳእቲ፣ ከምኡ እውን ኣብ ካልእ ዓውደ ሞያ ናይ ስነ ጥበብ ኣዝዮም ከዋኽብቲ እንዳኾኑ ዝኸዱ ዘለዉ ስነ ጥበበኛታት ኢና ሒዝናልኩም መጺና ዘለና። ደጊምና ደጋጊምና ክሳብ ፍጻሜ መደብና፣ መደብና ክትከታተሉ በዚ ኣጋጣሚ ንዕድም። ንኽቡራት ኣጋይሽና ድማ ዕድሜና ኣኽቢርኩም እቲ ኣዝዩ ወርቃዊ ዝኾነ ግዜኹም ወፊኹም ምሳና ክትውዕሉ ሰንበትና ከተመቅቡ ስለ ዝመጻኹም የቐንየልና፣ ክብረት ሃበልና ክንብል ንደሊ። ኣዚና ክብረት ሃበልና፣ ንሕና ክብረት ሃበልና። ኣረ ሓወይ ራኪተይ እዋ። Thank you ንዓና። ብፍላይ ኣብ ፊልም ክንፈትሖም ዶ? ኣብ ተዓዘብቲ ናይ ህድሞና ነባሪት ይኹን ብሓፈሻ ኣብ ውሽጢ ሃገርና ወጻእን ዘሕደርዎ ልዑል ዝኾነ ጦብላሕታን ተፈታውነትን ኣዝዩ ምቁር ዝኾነ ካብ ስድራ ቤት ኢልካ ካብ መሳርሕቲሲ ስድራ ቤት ንኽትብሎ ዝቐልል ኣዝዩ ቀረባ። ፍቕራዊ ዝኾነ ነገር ኣዝዩ ደስ ዘብል ናይ ሓድሕድ ምክባር ዘለዎ ብሉጽ ዝኾነ ስራሕ ዝሰርሑ ከም ምዃኖም መጠን ከኣ ዝያዳ ተኸታተልትና ከኣ ገለ ዶ ጠርጢሮም ይኾኑ? እንታይ ደኣ ኣጋይሽ ናይ ፊልም ክንፈትሖም ዶ ኣምጺኦምሲ ክጅምርዋ ድዮም ነዛ ስራሕ ይብሉ ይህልዉ ይኾኑ። ምናልባት ባዕሎም ክምልሱ እዮም። ደጊምና ንተኸታተልትና ሰላም ክብሉ ዕድል ክንህቦም ራሄል ሓፍተይ። ሕራይ። ብምቕጻል ሽዑ ናብ ምልላይ ክንኣቱ። ግርም። ጽቡቕ። ጽቡቕ ኣሮን ሓወይ። ሕራይ ማይከይ። እዋ፣ ብኣቶ መስፍን። ጅምር ባዕልኹም። ትግርማ እቲ ክስታይሲ። ደሓር ከኣ እቲ ባህላዊ። ኣብ መንጎ ክስታይ እንዲ ዘሎ ሕጂ ንግስነት ወላ። ዘውዲ ኣብ ምድፋእ እዩ ዘሎ ሕጂ። ኦኬ፣ እሞ ክብረት ሃብካ ማይከይ። እሞ መጀመርያ ልዑል ፈጣሪ ኩሉ ዓለም ነዚ ደረጃ እዚ፣ ነዚ ግዜ እዚ፣ ነዚ ሰዓት እዚ ደብቅዓና ክብርን ምስጋናን ንዕኡ ይኹን። ብምቕጻል ከኣ ህድሞና ነባሪት ኩሉ ግዜ ነዚ ዝገብሩልና ዘለዉ ዓመት ዓመት፣ ዝሓለፈ ዓመት ዝገበርናዮ ኩሉ ተዓዛቢ ርእይዎ እዩ። ሎሚ ዓመት ከኣ ድኻሞም ከይጸብጸቡ ከኣ ነዚ ዓመት እዚ ከኣ ዝያዳ ሓይሊ ንምሃብ ከኣ ንዓና ዓዲሞም ምስ ህዝብና ከራኽቡና ምብቅዖም ከኣ ንህድሞና ነባሪት ከኣ ክብርን ምስጋናን ማለት እዩ። ሰስኑልና ከኣ ንብሎም ኩሉ ግዜ። ብምቕጻል ንኹሉ ኣብ ውሽጥን ኣብ ደገን ዝቕመጥ ኩሉ ብሓፈሻ ህዝቢ ዓለም፣ ህዝቢ ኤርትራ ርሑስ በዓል ሓድሽ ዓመት፣ ርሑስ ልደት ክገብረልና ይምነ። ብፍላይ ከኣ ንኹሎም ኣብ ቁርን ኣሳሒታን ነዛ ሃገር እዚኣ ሓጹር ኮይኖማ ዘለዉ ሓይልታት ምክልኻል ከኣ ርሑስ ሓድሽ ዓመት፣ ርሑስ በዓል ልደት ክገብረሎም ይምነ። ንዓኹም ከኣ ኣብዚ ኩሉ መሳርሕትና ከኣ ርሑስ ሓድሽ ዓመት፣ ርሑስ በዓል ልደት እንዳ ቢኒ። እዋ። የቐንየልና፣ የቐንየልና። እታ ስም ድገማ። ድገማ እታ ስም እንዳ መን ኢልካ? እንዳ ቢኒ። መርሓባ፣ መርሓባ። ሰዓት ቤት ሲሞና፣ ሰዓት ቤት። በዓልቲ ቤቱ። ካብ ኩሉ ከኣ ክስታይ ሒዝኩም ዘይምጻኹም ከኣ ክስታይ ኢለ ኣለኹ ደሓን። እዋ። ወሸ ጌጋ፣ ጌጋ። ንጉዕሻ ከኣ ሒዝኩም ዘይምጻኹም ከኣ፣ ንሕና እቲ ቁኖ ጥራይ ኢና ሓሲብና ነይርና፣ እቲ ካልእ ግን መላሊኣቶ መጽአ በቃ። መስፍን ክሕጎሰለይ እቲ ኩሉ። ከመይ ደኣ? እቲ ዕላል ከመይ ዘሎ? ኣሚር ሓፍተይ። Thank you። ንዓኻ እውን ተኽሊና ሓወይ ምስ መላእ ስድራ ቤትካን ምስ ኩሎም ፈተውትኻን ርሑስ ሓድሽ ዓመትን በዓል ልደትን ክኾነልካ ንምነ። ኣብ ኩሉ ስራሕካ ዓወትን ኣሳልጦን። ድሮ ዓመት ኮይኑ ካብ ንራኸብ እንታይ ኣለዎ ግዜ? ግዜ የብሉን ወላ ሓንቲ። ዝገርም እዩ። ግዜ ሸብዓብዓ በሃል። ቁጽሪ ጥራይ እዩ ዝውስኽ እምበር በቃ ከይተረድኣካ እዩ ዝኸይድ ግዜ። ጽቡቕ። ኣኽቢረይ ሰላም ክትብል ዕድል ኣኽቢረይ ናባኺ እያ። እሺ፣ ቅድሚ ዝኾነ ንህድሞና ነባሪት ንኩላትኩም ነዞም ኣብ ስራሕ እዚ ዘለኹም ክሩ ቴንክ ዩ። ናብዚ ስራሕ እዚ ከምዚ ኢልኩም ዓዲምኩም ንዓና ከምዚ ዓይነት ሲትዌሽን ምፍጣርኩም ሲ ብጣዕሚ ኢና ነመስግን። የቐኒልና። ብድሕሪኡ ከዓ እዚ ቅንያት እዚ በዓል ናይ ሓድሽ ዓመትን በዓል ልደትን እዩ። እንታይ ክብል ጸኒሑ ኻ መሲልኩም ተኽለ? ኣብዚኣ ምስ ተኣከብና ሲ ክንፈትሖም ዶ ከምዚ ኣብ ስራሕ ደለና ኮይኑ ተሰሚዕኒ ደስ ኢልኒ ገለ ክብል ጸኒሑ። ናይ ብሓቂ ሓቂ እዩ። በቃ ኣብቲ ናይ ደሎ ኣብቲ ስራሕ ደሎ እቲ ፍቕሪ ገለ እቲ በቃ ምትሕግጋዝ እስከ እዚኣ ኸኖ ከምዚኣ እዚኣ ኸ እዚኣ ኸ ከምዚኣ ገለ እንዳተባሃልካ ትሰርሖ ስራሕ ተዘካሪ ተፈታዊ ገለ በቃ ኩሉ ግዜ እስከ ሎሚ ዶ ይምጻእ ጽባሕ ይምጻእ ገለ በቃ ትጽበዮ ምሻሎ። ከምኡ ዓይነት ስራሕ እዩ ደሎ ኣብ ክንፈትሖም ዶ ደሎ ስራሕ ማለት እዩ። ሕጂ ኣብዚ ምስ ኣከብና ከኣስ ኣብ ከምኡ ዘለና ኮይኑ ተሰሚዕና ሲትዌሽን ማለት እዩ። ደስ ይብል። እዚ ቅንያት ከኣ ናይ በዓል ሓድሽ ዓመትን ናይ ልደትን ስለ ዝኾነ ከኣ ንኩሉ ህዝቢ ኤርትራ ኣብ ውሽጥን ኣብ ወጻእን ዘሎ ብሰላም ብፍቕሪ ንዓመታ ከምዚ እዋን ከጽንሓና ማለት እዩ። ብሰላም ንቀበላ እዛ ዓመት ይብል። ኤንዳ ከኣ ንኩሉ ሓይልታት ምክልኻል ኤርትራ ከምዚ ተኽለ ሓውና ክብሎ ዝጸንሐ ንዓና ክሕልዉ፣ ዶባትና ክሕልዉ፣ ከይንድፈር፣ ሃገርና ከይትድፈር ዝሕልዉልና ዘለዉ ሰለም ከየበሉ ለይትን መዓልትን ዝሕልዉልና ዘለዉ ንዕኦም ድማ እቲ ዝዓበየ ማለት እዩ። እንቋዕ ብሰላም ኣብጽሓኩም ይብሎም ማለት እዩ። ኣሜን። የቐንየልና። ንዓኹም ከዓ ንኹላትኩም፣ ንኹላትኩም ከዓ ንዓኹም። የቐንየልና ክብሪ ሓፍተይ፣ ንዓኹም ምስ ፈተውትኺ ምስ መላእ ስድራ ቤትኪ ርሑስ በዓል ሓድሽ ዓመት ከምኡውን ልደት ክኾነልኪ ከዓ ንምነየልኪ። ኣብ ስራሕካ ዓወትን ኣሳልጦን። ልዕሊ ኩሉ። ጽቡቕ። ሕራይ ናብዛ ካልኣይቲ ስድራ ቤት ክንሰግር ኢና። ከመይ ይኸውን ትረጽ? ኩርዕርዕ በሉ እስከ። ዋ! ብኹሉ እንዲ ብባህላውን ብዘመናውን ከይደለቶ ግርም እዩ ዝብለኪ። ግርም እዩ ዝብለካ። ማይከይ፣ በዚ ኣጋጣሚ እዚ ኣብ ኩሉ ስራሕኩም ዓወትን ኣሳልጦን እናተመነኹ፣ ክልቴኹም ማይክ ሓወይ፣ ዓመት ሰላም፣ ዓመተ ራህዋ፣ ዓመተ ብልጽግና፣ ዓመተ ብሉጽ ስራሕ ካብቲ ዘለኹሞ ካብ ናብ ዝለዓለ መድረኽ ትሰጋገሩሉ ግዜ ንኽመጽእ ሰናይ ምንየተይ እንዳገለጽኩ፣ ማይክ ሓወይ ዕድል ክበቃ ሰላም። ኣሜን ኣሜን። ኣሪ ሓወይ፣ ዝተመነኸለይ ኣነ ካልዕ ልዩ ኢኻ ዓጸፌታይ ዓጸፌታይ ረኸብ። ግን ቅድሚ ኣነ ምጅማረይ ሲ ኩሉ ግዜስ ሲሙ በዓልቲ ቤተይ እንድያ ቀዳምነት ትረክብ ዘለዋ። ሶ ንሲሙ ዕድል ሂበ ኣለኹ። ቅድሚ ሃይዛረብኒ ኣነ። ደሓን፣ እቲ ክብረት ንዓኺ ሂበኪ ኣለኹ። ኦኬ። ኣጆኺ፣ ኣጆኺ። ቀዳምነት ንደቂ ኣንስትዮ። እዎ፣ በዓልቲ ቤተይ ቀዳመይቲ ክዛረባ ኣለዋ። ኣኽቢድካለይ። ክብረት ሃብካ። ቴንክ ዩ ቢኒ ማዕረ። ኣጆኺ ሲሙ። ኣራይ። ከምዚ እንዳ ሓሙኣ ከይዳ ንሓሙኣን ሓማታን ምስ ኣሕፊርኒ እንድዩ። ትኸይድ ዘላ ኮይና ትስምዕ። ኣሕፊርኒ እንድዩ። ከምኡ ኣብቲ ገዛ ክስታይ ስለ ትገበኒ ንዓይ ምሽ ኣለካ። ግስጦ ሕጂ ኣነ ከኣሲ ኣብቲ ኩሉ ዝከታተሉ ከዓ ንዓስ ክስታይ ገብራ እቲ ዘኽብራስ ከርእያ ኣለኒ ማለት እዩ። ሰብሲ ክስታይ ድመስሎ ኖ ቢኒሲ ዘግደሰላ ምሽ ኣሎ ከምዚ ዘየፍቅራ ብዙሕ ስለ ደይዛረባ ገለሲ ከምኡ እዩ ድመስሎ። ሕጂ ግን ማዕረ ክንደይ ከም ዘፍቅራ ማዕረ ክንደይ ከም ዘኽብራሲ። ቴንክ ዩ በል ቢነይ ማዓረይ። ኢሎሞ እንዲም እዞም ኣሕዋትና ኩሉ ብሓፈሻ ግን እንኳዕ ኣብዚ ኣብቅዓና። መጀመርታ ንፈጣሪ የመስግኖ ማለት እዩ። ከምዚኣ ኢልና ተኣኻኺብና ሓሲብና ከማንሲ ኣብዚኣ መፂና ከምዚኣ ዓይነት ዕላል ነዕልል ምህላውና ንፈጣሪ መጀመርታ የመስግኖ። ቀፂለ ከዓኒ ቴንክ ዩ ህድሞና ማራ ናፊቐዮም ዝነበርኩ ሰባት ኣራኺብኩምኒ። ቀፂለ ከዓኒ ንመላእ ህዝቢ ኤርትራ ኣብ ውሽጥን ኣብ ደገን ዘሎ ከዓኒ ርሑስ ቅንያት ሓድሽ ዓመትን በዓል ልደትን እብሎ። ብዓብኡ ከዓ ንቢነይ ከዓ ቴንክ ዩ ከዓ ዝብቅዓና ርሑስ ሓድሽ ዓመት። ኣሜን ኣሜን ኣሜን። ዋ ዋላ ምሳይ ከላስ ደቂ ደቂ እያ ትደግመለይ ዋላ ሓንቲ ፀገም የብሉን። ኣነ ከዓ ዳርጋ ኩሎም ኢሎሞ እንድዮም ግን ንእሽተይ ክምልኣላ በቃ ከምቲ ኩሎም ዝብሎ ናይ ቀዳምነት ቀዳምነት ንልዑል ፈጣሪ ነመስግኖ ከምዚ ኢልና ብሓንሳብ ብፍቕሪ ብሰላም ከምኡውን ብጥዕና ኮፍ ኢልና ይህን ሚን ክንበሃል ስለ ዝገበረ ኣብ ትሕቲኡ ድማ ክንፈትሖም ዶ ዓንቶ ኣልዒልካ እዚ ወላ ንዓናስ ኣደፋኒቕካና በቃ። እቲ ህዝቢ ካብ ብጣዕሚ ናፊቕና እንድዩ፣ ክንመፀኩም ኢና። ግን ሕጂ ጀሚርና ኣላ ምምፃእ ማለት እዩ። ነዛ ጀሚርና ሕጂ ኣለና። ክስታይ ኮይኑ፣ ወላ ኣብ መገዲ ገለሲ፣ ኣብ ሳምታይምስ ኣነስ ይሓርቕ በቃ። ክስታይ ይኸውን። እንታይ ደኣ? ደንጊኹም ደኣ ከምዚ ክብለኒ ከሎሲ፣ ንሕና ከዓ ስራሕ ክነመቅር ስለ ንሓስብ ዘለናስ፣ ሕጂ ማዕረ ክንደይ ተዳሊና ከም ዘለና እንተዝፈልጡልናሲ፣ ኣብኡ ከለና ሕጂ ነጊርና ኣለና ማለት እዩ። ሕጂ ምስ ረኣኽዎ እቲ ፋሚሊ ከዓሲ፣ እዋ፣ እቲ ካልእ ምስ ተወሰኸ ደኣ ከመይ ክኸውን እዩ ማለት እዩ። ንሽሮ ጠስሚ ተወሰኸ ይኸውን ሽዑ። እዋ፣ ሕጂ ጽቡቕ ኣጋጣሚ እዩ። እንቋዕ ገጽ ንገጽ ኣረኣየና። ክንመጽእ ኢና ድማ። ጽቡቕ ማይክ ሓወይ። ኣብ ዝሓለፈ እውን ኣማኑኤል ሞደሻ ኤማ ምስ ብእምነት መጺኡ ነይሩ። ስለዚ እቶም ተሪፎም ዘለዉ ኣጋይሽ እውን ከነስዕቦም ኢና ኣብዚ ዝመጽእ ዘሎ። ብቐጻሊ። ኣብ ቀጻሊ። ኣብ ቀጻሊ ስለዚ ድሮ ሓሙሽተ ኣባላት ፊልም ክንፈትሖም ዶ በጺሓ ኣላ እዛ መድረኽ ማለት እዩ። ወይ ይቕሬታ፣ ሽዱሽተ ክብል እኮ እየ። ኣበይ ደኣ ነይርኪ? ሓሙሽተ። ሰባ ክልተ ግዜ እንዳ። ገርም እዩ ዝብለካ፣ ሕጂ ኣባል ህድሞና ነባሪት ኮይኑ። ንዓና ኣረ፣ ኣነ ሎማዓንቲ ካብዛ ገዛ ከይተፈጋእኩ ተወፅየ። ኣብ መንጎ ክልቴኹም። ደሓን ናብ ፍቕራ ተወፅእ፣ ደሓን ግደፋ፣ ናብ ፍቕራ ተወፅእ። ኣብ ሰላምታ ከለና ግን፣ ኣብ ሰላምታ ከለና፣ መን ከምዚ ሕግግ ክብሉ ምፅንሖም ተረዲእኒ እንድዩ፣ ኩሉ ብማዕዶ ቆብ ኣቢለ እንድየ። ሕጂ ኣታዊና ንምዕባይ ናብ ኣቦኣ ገሻ ዘላ ሳምሪ። እወ፣ ኣብቲ ዘለኽዮ ሰላምን ጥዕናን ክትምለስኒ ኸኣ ባህርታ ጽበ ኣለኹ። ኣነ ሰልዲ ዘይኮነ ዘድልየኒ ዘሎ፣ እቲ ፍቕሪ እዩ ዘድልየኒ ዘሎ። ደቅኺ ናፊቖም፣ ኣነ ናፊቐኪ ኣለኹ እሞ ብሰላም ተመለስና ክብላ ይደሊ። ርሑስ ሓድሽ ዓመትን በዓል ልደትን ከኣ። ኣይተበላሽውልና እባ ሰባይት። ንሕና ክንደይ ሻዕ ኢና ንምዕድ ዘለና። ግደፍ እንዳበልናስ ተጣቕዑኒ ኣለኹም። ኣብ መንጎ፣ ስማዕ እንዶ፣ ኣብ መንጎ ክልተ ከም ገዓት ኮፍ ኢሉሲ ከመይ ገይሩ እዩ ሕጂ ንሳምሪሲ ክትህብ ትብላ? ሕማቕ ከይስማዕ ኢለ እኮ እየ። ሕማቕ ከይስማዕ። እምበር ኣይዘከርካያን። ተዓርየ እኮ እየ፣ ተዓርየ እኮ እየ። ተዓርየ። መዓስ? ክሕስ ኢለ ድሉው ኮይነ እየ። ከፋኒከ እተን 30 ተመፂአን ወዲኡ ኣሎ ጉዳዩ። በቃ። ቴንክ ዩ ግን ሸዊት ምዝካርካ ከዓ ቴንክ ዩ። ሸዊት ከዓ ሸዊት ግርማይ ብጣዕሚ፣ ሸዊት ግርማይ ኣብ ዘለኽዮ ርሑስ በዓል ሓድሽ ዓመት፣ ርሑስ ልደት ይግበረልኪ። ንኩሎም ኣባላት ፊልም ክንፈትሖም ዶ ብሓፈሻ ነቲ ስራሕ ምቁር ዝገበሩ ኩሎም ቀረፅቲ፣ ካሜራማን፣ ኣካየድቲ ስራሕ፣ ኣዋሃድቲ፣ ኤዲተራት፣ ኩሎም። ንኩሎም ኣብ ኩሉ ስርሖም ዓወትን ኣሳልጦን ኣብ ዘለዎ ድማ ርሑስ ሓድሽ ዓመትን ቅንያት በዓል ልደትን ምስ መላእ ስድራ ቤቶም። ሲልቮ ብፍላይ ድማ ከም ሓፍታን መማኽርታን ከኣ ስለ ዝኾነት ናፍቖታ እንተትገልጸላ ደስ ምበለኒ ነይሩ። ንሳምሪ ትብለካ። እወ፣ ርዱእ እዩ። ኣብቲ ዘላቶ ዕድመን ጥዕናን ይምነየላ። ከምቲ ብሰላም ካብ ገዛ ወፂኣ ዘላ ከዓ ብሰላም ተመሊሳ ኣባል ክንፈትሖም ኮይና ስራሓ ክትጅምር ትምነ ማለት እዩ። ሰላም ትመለስ። እወ፣ ብሰላም። ኣቱም ጀምዓይ ኣብ መንቲላት ንመር በዓልቲ ቤተይ። ዘይትፈትሕዮ ብያ በልዮ ፍትሕ ፍትሕ። ማይከ፣ ኣቤል፣ ኣቤል፣ ኣቤል። ከመይ ቀኒኹም? ብጣዕሚ ጽቡቕ፣ ብጣዕሚ ጽቡቕ፣ ብጣዕሚ ጽቡቕ። ከመይ ኣሎ? ናፊቕና ኩሉ ኢና። ናፍቖት ከመይ ኣሎ? ህንጥይነትከ ከመይ ኣሎ? ጽቡቕ፣ ጽቡቕ ኣሎ ሓወይ። ብጣዕሚ ጽቡቕ ኣሎ። ጽቡቕ። ንቢኒ ኣይተድክመለይ፣ ኣኽለካ። ሕራ፣ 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 ሕራ። ዘረባ ይፈትኒ። ጽቡቕ፣ ጽቡቕ፣ ጽቡቕ። ዘይትፈትሕዮ ብያ በልዮ ፍትሕ ፍትሕ እዩ ፈትስዮ። ዘይትፈትሓ ኪዲ ዘይትብላ ቅያር ክንደሊልካ ኣይትገደሰላ። እዚ ኣሰይ ምኽርን ኣይተሓዛለይ ኪዳን ምፍራስ ኣይናይ ኣዴታተይ። እዚ ኣሰይ ምኽርን ኣይተሓዙለይ ኪዳን ምፍራስ ኣይናይ ኣቦታተይ። በዚሑኒ ኢለ ኣማሪረ ሓዳር ዝብልዎ ምርድኡ ስኢነ ተማሂረ ሎሚ ምጽዋር ዓንዱ ምክኣል በቃ ሓዳር ትርጉሙ። ዘይትፈትሕዮ ብያ በልዮ ፍትሕ ፍትሕ እዩ ፈትስዮ። ዘይትፈትሓ ኪዲ ዘይትብል። ጽቡቕ ራኪተይ፣ ክንጅምር ኢና ምስ ዝበለጸ። ኩሉ ሞያታቶም፣ ድሕሪ ምልላይ እስከ ናብ ሕቶታትና፣ ብፍላይ ድማ ናብ ናይ ፊልም ክንፈትሖም ዶ ዝያዳ ተጀመርና ከኣ ኣዝዩ ባህ ምበለኒ። ብድሕሪኡ ትስዕብ ሕቶታት ክንቅጽል ኢና። ተመራጺ። እሞ ብኣኻ ዶ ክንጅምር ወላ? ደሓን ብኣኺ ራኪተይ። ሕራይ። ኣልተኽሊኖም። ደኽቡርኻ ውለድ ኣሮና። ኣቤት፣ ኣቤት ራኪተይ። እሞ፣ በዚ ጎነይ ዘለዉ ክልተ ስነ ጥበበኛታት፣ ብተኽለ ክጅምር እየ። ስነ ጥበበኛ ተኽለ መሓሪ፣ ከምቲ ኩለኹም ትፈልጥዎ፣ ኣብዚ እዋን እዚ ብዝሰርሖም ዘሎ ስርሓት ውሃ ዘበለ ካብ ዓይንና ከይተፈለየ ንተዓዘብቱ ንኸሐጉስ ለይትን መዓልትን እንዳጸዓረ ነቲ ብሉጽ ስርሓት እንዳፍረየ ዝኸይድ ዘሎ ስነ ጥበበኛ እዩ። ብዘይ ንሱ ብዘይቲ ተዋሳኣይ ምዃኑ ኮሜድያን ምዃኑ ድማ ኣዚና ንምክሓሉ ኣዚና እንፈትዎ ሞያ እውን ኣለዎ። ሙዚቀኛ እዩ። ጠጠው ኢሉ ሙዚቃ ክሃርም ክትሪኦ ከለኻ ኪቦርድ እዩ ዝፃወት ተኽሊኖ። ነዚ ሙዚቃ ኣብ እዝንኻ ክሳዕ ብኢዱ ገይሩ ዘቐምጦ ዘሎ ኮይኑ እዩ ዝስምዓካ። Thank you. ስለዚ ኣዚና እንፈትዎ መሳርሕትና እዩ። ሙዚቀኛ፣ ኮሜድያን፣ ተዋሳኣይ ተኽለ መሓሪ ኢና ሒዝናልኩም መፂና ዘለና። ዳርጋ ኣባል ህድሞና ነባሪት እኮ ኮይኑ እዩ ብዝሒ ጋሻ ስለ ዝኾነ። ኣብ ብዝሒ። ከምኡ ድማ ኣኽበረት ኣበዶም ድማ ስነ ጥበበኛ ኣኽበረት ኣበዶም ካብዘን ኣለዋና ኢልና እንምክሓለን ዘለና ድሮ ኣብ ባህላዊ ስርሓት ብፍላይ ኣዝዩ ድሙቕ ዝኾነ ውቁብ ዝኾነ ስርሓት ተእንግደና ዘላ ስነ ጥበበኛ እያ። ከምኡ ድማ ሎሚ ከዓ ኣብ ፊልም ክንፈትሖም ዶ ካልእ እውን ተመሳሳሊ ስርሓት ጌና ኣብ ምብርካት ደላ ስነ ጥበበኛ እያ። ልዕሊ ዝኾነ ነገር ድማ ውሃ ደበለ ድምፂ ዘለዋ ድምፃዊት እውን እያ። ደስ እናበለካ ሃውሃዋ እንዳተሰማዓካ እዛንካ ባህ ከም ዝብሉኻ ገይራ ንደርፍታታ እትእንግድ ስነ ጥበበኛ እውን እያ። ኣባል ጉጅለ ባህሊ ዞባ ደቡብ እታ ልዕሊ ኩሉ ንብሄራትና ንዘሎ ባህልና ዓቂባ ናብ ወለዶታት ተስግር ዘላ ዓባይ ዓባይ ዝኾነት ጉጅለ ባህሊ ዞባ ደቡብ ድማ ኣባል እያ። ካብ ብንእሽተኣ ብኦም ተመልሚላ ሕጂ ድማ ኣብ ዝለዓለ ደረጃ በፂሓ ንሃገር ስነ ጥበባዊ ስርሓት እተበርክት ደላ ካብዘን ከዋኽብቲ ስነ ጥበበኛታትና ሓደ እያ። ኣኽበረት ኣበዶም ኩሉ ተላሃይት፣ ደራፊት፣ ተዋሳኢት ኣኽበረት ኣበዶም የቐኒልና። ዕድሜና ኣኽቢርኩም ብምምፃእኩም ደጊምና ደጋጊምና የቐኒልና ክንብል ንደሊ። ክብረት ይሃበልና። ኩሉ ስርሖም ዓወትን ኣሳልጦም። ፅቡቕ። ምሳይ ዘለዉ ኣጋይሽ ማይክ ሜርሲ ደራሲ፣ ተዋሳኣይ፣ ሞዴል ኣብዚ ቀረባ ግዜ ናቱ ፍርያት ስራሕ ሒዙ ይመፃና ኣሎ። ማይክ ሓወይ ካብቲ ናይ ምውሳእ ዓለም ጥራሕ ዘይኮነ ናቱ ዘለዎ ብቕዓት እውን እንኮለይ ኣብ ኣልያ ብዘለዎ ኣዝዩ ልዑል ዝኾነ ብቕዓት ኣብዚ ቀረባ ግዜ ሓደ ብሉፅ ዝኾነ ስራሕ ሒዙ ይመፃና ኣሎ። ጌና ኣብ ስራሕ እያ ዘላ። ዝበዝሕ እዋናት ኣብ ዝተፈላለዩ ናይ ፊልምታት ኢኹም ትዕዘብዎ። ማይክ ንዘለዎ ብሉፅ ዝኾነ ናይ ምውሳእ ብቕዓትን መቸም ኣብ ልቢ ኩሉ ኣፍቃሪ ኣትዩ ኣሎ። ሕጂ ከዓ ናተይ ስራሕ ደሪሰ ይመፅእ ኣለኹ። እስከ ንማይክ ካብ ምውሳእ ወፃእስ ብድርሰት ከመይ ክትርእይዎ ኢኹም? ኣብ ዲዛይነራት ናይ ሃገርና ዘዳለውዎ ኩሉ ዓይነት ቅዲ ክዳን ለቢሱ ኣትዩ ኣብ ርእሲ እቲ ግርማ ግርማ ዝውስኽ ሞዴል ካብቶም ኣለውና ንብሎም ውሑዳት ሞዴላት ደቂ ተባዕትዮ ከም ምዃኑ መጠን ከዓ ንኹርዓሉ ሞዴል ማይክ ሓወይ ድማ ኩሉ ስራሕካ ዓወትን ኣሳልጦን ይምነ። ሲቡ፣ ቅድሚ ናብ ሲቡ ምሕላፍካ ልዕሊ እቲ ዝኾነ ኣዚና እንምክሓሉ መምህር ርእሲ ኩሎም ሞያታት ኢለ ኣነ ዝገልፆ ዝበዝሕ ግዜ፣ ምክንያቱ መምህር ዝመሃሮ እዩ ኣብ ኩሉ ደረጃታት ዝበፅሕ። ሞያ መምህርና ድማ ናተይ ኢሉ ቀጥ ኣቢሉ ሒዙ ፍርያት ሃገር ክኾኑ ዝኽእሉ መንእሰያት ኣብ ምፍራይ ዝርከብ መምህር እውን እዩ ሚኪ። የቐኒልና ከዓ ንብለካ በቲ ዓቢ ሞያኻ ከዓ የቐኒልና ክንብለካ ንደሊ ሚኪ ሓወይ። Thank you ራካ ሓፍተይ። ገንዘብካ። መምሃራን ነንሕድሕድናስ ንርስዖ ክንላለ ከለና ወዲ ስርሐይ ኢለ እኮ እየ። ወዲ ስርሐይ። ወዲ ስርሐይ ኢለ። መምህር ስለ ይርዳእኩም ዘሎ። ሲቡ ሓፍተይ፣ ሲቡ፣ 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 ሲቡ። ኣረ ሓወይ። ኣብ ዝተፈላለዩ ስራሓት እውን ንራኸብ ኢና። ሲቡ ካብተን ብሉፃት መራሕቲ መደብ ኣብዚ እዋን እዚ ገና እውን ብዘለዋ ሓርኮትኮት ዝተፈላለየ ሓድሽ ነገር ናይ ምፍታንን ብዘለዋ ድፍረት ሓድሽ ብሉፅ ነገር ክሰርሕ እየ በሃሊት እያ። ሲቡ ሓፍተይ መራሒት መደብ፣ ኣላይት ዳይሬክተር ናይ ዝተፈላለዩ ስራሓት ፊልምታት እውን ተፍርላ። ሲቡ ብዘይቀልዓለም ብዘለዋ ብሉፅ ናይ ምውሳእ ብቕዓት ሕጂ ድማ ብኻልእ ኩርናዕ መፂኣትና ኣላ። ኣብ 2025 24 ጀሚራቶ ኣላ ነቲ ሞያ ዝያዳ ከላለያ። ሲቡ ሓፍተይ ከዓ ከምዚ ልክዕ ከምዚ ናይ ፃዕዳ ሽጉርቲ ኣብ ኩሉ ሞያ እንዳኣተኺ ቀመም ኢኹሞ። ስለዚ መመቀሪት። ኣጆኺ በርትዒ። Thank you. Thank you፣ ኣረ ሓወይ። Thank you, thank you. Thank you. እስከ ንጀምር ናብ ሕቶታትና ራካ። ሕራይ ኣሬታ ሓወይ ግርም። እሞ ቅድሚ ውድድር ምኻድና ዕላላትኩም ልዕሊ ዝኾነ ነገር ሃሪፍናዮ ስለ ዘለና ዕላል ክንጅምር ኢና እሞ ብመን ኢና ክንጅምር? እዛ ኣይ ዘምፅኣ ኩሉ ግዜ ከዓ ኣቤት ገሊኦም እኮ ክሰጉኑ እንዲዮም ካብዚ ስቱድዮ። ብፍላይ እዞም ብመን መሳትኖም እንዳበልኩ። ብቐዳማይ ናይ ክብሪ መዝገብ ሒዞም መፂኦም። ተባእሶም እንዳ ራሄል ናይ ጥምቀት ሒዞም መፂኦም። ንስኻ ትዓቢ፣ ንስኻ ትዓቢ። ወረቐት ኣርእዮምና። እዋ፣ ናይ መዓልታት እዩ። ክልቴኹም ብሓንሳእ ጀምሩ ኢልና። ጀምሩ። ኣብ ኤዲቲንግ ድላይኩም ተዛረቡ። ብመን ኢና ክንጅምር እስከ ዕላልና? እቲ መደብ ንሕና እንዳኸፈትና እያ፣ ሕጂ ከዓ ማይክ መርሲ ምስ መሃሮ ስለ ዝውዕል፣ ገለ ክሳይ ክህልዎ፣ ቀመም ስለ ክህልዎ ዝኽእል፣ ግርም። ብኡ ተጀመረ ፅቡቅ እዩ። ፅቡቅ ኣሪታ ሓወይ፣ ናብኻ ከብሎም እየ። ማይክ ሓወይ፣ ብፍሉይ ጠብላሕታ በታ ኣዝያ ተፈታዊት ዝኾነት ፊልም ክንፈትሖም ዶ ኢና ክንጅምር? ብድሕሪኡ ቀፂልና ገለ ሕቶታት ኣለዋና ምስ ስራሕኩምን ምስቲ ዝሓለፈ ዘፍረኹሞ ስራሕን ብፍሉይ ተድንቕዎን ፍሉይ ነገራት ክህልወና እዩ። ቅድሚኡ ግን ኣብ ፊልም ክንፈትሖም ዶ ኣተኲረ እየ ክውከሰኩም ንክልቴኹም። ኣብ ፊልም ክንፈትሖም ዶ ብፍሉይ ትዝክርዎ ፍሉይ ጠብላሕታ ናይቲ ስራሕ ተጀሚራ ክሳብ እዛ በፂሓታ ዘላ ደረጃ ክሳብ ካልኣይ ሲዝን ትጅምር ኣብ ምድላው ኣላ እሞ እስከ እቲ ሃዋህው ከመይ ትገልፆ ማይክ ሓወይ? ብፍሉይ ትዝክራ ኩነት እንድሕር ኣላ ወይ ድማ ኣጋጣሚ እንድሕር ኣላ ከዓ ዝያዳ ክትገልፁለይ እስኪ። ዘለና ግዜ ናብ ውድድር ዘተኮረ፣ ዘለና ግዜ ናብ ውድድር ዘተኮረ ስለ ዝኾነ ካብኡ ብዝሰፍሐ ንፊልም ክንፈትሖም ዶ ክንደስሳ ኢና። ሪኻ ዲኻ ሪኻ? ጠሚትያ ጥራይ እኮ እያ፣ ወላ ሓንቲ ከይበልኳን። ጠሚትያ ጥራይ፣ ኣነስ ጠሚትያ ጥራይ እኮ እየ። ፈተን ኣቢላትልካ። ሕጂ እሞ ባዮ ኪዱ። ኣነ ጠሚተ ጀምር የብለኒ። ክንደይ ደቂ ተፃዊራ? ኦኬ፣ like just 10 minutes ማለት እዩ። ጀሚራ፣ ኣና ጥምት በቃ። ሕጂ ኤኒወይስ፣ ክንፈትሖም ዶ ጥዕምቲ እያ ናይ ብሓቂ ምሻሎ። እቲ ካብቲ ስራሕ ሲ፣ እቲ ኡ ዘሎ ናይ ስራሕ መንፈስ፣ እቲ ናይ ምሻሎ ናይ ጥበብ መንፈስ፣ ዋላ እቲ ናይ ሓወይ ሓፍትኻ፣ ገለ መለ ብጣዕሚ ደስ ዝብለካ። ከምዚ ዝበለቶ ክትብሎ ጸኒሓ ምሽ ሕጂ በቃ የናፋፍቐካ በቃ። ድሓር ከኣ እንታይ ይገብረካ? ጽቡቕ ከኣኒ ከምዚ ክስታይ ይግበር እንዲ ይናፈቕ እዩ። ሕጂ ንሕና ከኣ ኣብኡ ሕማቕ ንለምድ ኔርና ምሽ ኣለካ። ከምዚ ብሓንሳብ ትሬን ትገብር፣ ምሽ ኣብ ኩሉ ከምኡ እንዲ ግን ሓለፋ ከኣ ኣለዎ። ኩሉ ግዜ ከምዚ ካብ ስድርስ እመት ኣላታ ገለ ምሽ ይበሃል። ካብ እመት ስድሪ ድዩ ዋላ ካብ እመት ስድሪ ኣላታ? ኣርምኒ። ሕጂ ከምኡ ምሽ ኣሎ። ክስታይ ትኸውን፣ ትናፍቆ በቃ እቲ ዝነበረ ሃዋህው ገለ ትሬኒንግ ትገብር ከለኻ፣ ስእሊ ትመጽእ ከለኻ፣ ኣብ ስእሊ ኣብ ገዛ፣ ካብ ገዛ ናብ ገዛ ምሽ ኣሎ፣ እንዳ ቢኒ ገዛ፣ እንዳ መዳ ገዛ፣ እንዳ መስፍን እንዳ ገዛ ገለ ኢልካስ ትወዳደር ምሽ ኣሎ። እወ፣ መሊስካ እወ፣ መሊስካ ናይ ካፕል ከኣ ውድድር ኣሎ ገለ፣ መሊስካ ከኣ ናይ ምሽ ኣሎ፣ ኩሉ ነገር በቃ። ወላ ዘዝመጽእ እቲ ጋሻ ተዋሳኢ ዝበሃል ሲ ኣትዩስ ክወጽእ ኣይደልን እዩ። ከምዚ ሕጂ ዝገልጾ ጸኒሐ ማለት እዩ። ዩ ኖው፣ ዋላ ራኪ ባዕልኺ ስለ ዝነበርክዮስ ትፈልጢ ኢኺ፣ ኖ? እንዳሰሓቅካ ስለ ዝሰርሖ ሲ ኣትዩስ ክወጽእ ኣይደልን እዩ። ከምዚ ክትቅጽለልካ ጥራይ ኢኻ ትደሊ። ከምዚ ሕጂ ሰብ ከኣ ክሳይ ገይሩ ኣሎ፣ ብሂጎ ዘሎ ማለት ክንምለስ፣ ቀልጢፍና ክትምለስ እታ ሙቪ። ሕጂ በቃ እታ ስራሕ ባዕላስ ትነግረካ እያ። እንድሕር ናፊቕካያስ ትነግረካ ኣላ ማለት እዩ። ሕጂ ብደገ ኮንካ ከምኡ ደስ ተማሃርካያስ ብውሽጢ ኮንካ ደኣ ከመይ ማለት እዩ? እቲ ሕብሪ ከመይ እዩ? ብጣዕሚ እዩ ደስ ዝብለካ። ናይ ብሓቂ ጽቡቕ እዩ። ኣነ ኣኽሊ ዝተረፈ ከዓ በዓልቲ ቤተይ ክትምልኦ እያ። ሲሙ እያ ጽቡቅ ጌራ ክተወሃህድ እያ ባዕላ። መኖ ኢልካ እንዳ ሓንቲ። ናብ ሲሙ፣ ናብ ሲሙ፣ ሲሙ ነው። ጽቡቅ ነገርን ሓደ እየን ዳርጋ። ሲልቡን ሲሙን። ኣይሸግራንን እየን። ስድራ ቤት እየ። እወ። ከምቲ ዝበሎ እዩ። ሕጂ እታ ሕቶኻሲ ጽቡቅ ክሳይ ናሕሊፍና እወ፣ እቲ ሃዋህውሲ ብጣዕሚ እዩ ጽቡቅ። ኣነ ሓቂ ዘረባ ብዘይ ምግናን ማለት እዩ። ብሓፈሽኡ ኩሎም ምሳይ ስለ ዘለዉ ማለት እዩ። ኣብ ክንፈትሖም ዶ ስእሊ ውዒለ ከምዚ ድኻም ወላ ኣይስምዓንን። ምኽንያቱ ሙሉእ መዓልቲ ክንስሕቕ ኢና ንውዕል። በቲ ስራሕ ትስሕቕ። መሊስካ በቲ ነንሕድካ ትገብሮ ምጭራቕ ትስሕቕ። ሽዑ ገዛ ከድካስ ኣይርድኣካን ከማን ስእሊ ከም ዝወዓልካ። እቲ ድኻም ከማንስ ኣይርድኣካን። ሕጂ ማዕረ ክንድኡ መቐረት ነይርኒ ንዓይ ኣብታ ስራሕ ማለት እዩ። ከምቲ ክብሎ ዝጸንሐ ከኣ ልክዕ ከምቲ መቐረታ ከኣ ሕጂ ናፍቖታ ከኣ ኣለና ማለት እዩ። ኦሬዲ ሕጂ ግን፣ በዚ ኣጋጣሚ ኣብዘን ተሪፈን ዘለዋ ናይ 2024 ዘለና ነገራት ኣጻፊፍና፣ 2025 ሓድሽ ዓመትሲ ብሓድሽ ስራሕ ናይ ክንፈትሖም ዶ ክንመጽእ ምዃንና ከኣ ቃል ይኣቱ ማለት እዩ። ሕጂ፣ ጽቡቕ እዩ፣ ብጣዕሚ ጽቡቕ። ዕድመን ጥዕናን ከኣ ሃበና ኣምላኽ፣ ኣብታ ዘቐደመ ሰሪሕና ንተዓዘብትና ክንሕጉስ ማለት እዩ። ኣሜን። ሲቡ ሓብተይ፣ ጽቡቕ፣ ጽቡቕ። የቐንየለይ። ኣብ ኩሉ ስራሕኩም ዓወትን ኣሳልጦን ዝያዳ ባዕልኹም ንተኸታተልቲ ክትገልጽዎ ስለ ዝደለና ኢና ንሕና። እስከ እቶም ሰብ ዋዕሎ ባዕሎም ግለጽዎ ነቲ ባህሪ። ኣፍታ ተዘክሮ እባ ድበልካ ረሲዐልካ ሓንቲ ሲ፣ ሕጂ ፊት ንፊት ምስ ረኣኹወን ሲ ሓንቲ ዕላል ሓንቲ ነገር ዘኪረ። ኣብቲ ናይ መወዳእታ ዳርጋ ናይ ምዕጻው ናይዚ ሲዝን 1 ነበር እንዳሎ እንዲ። ሕጂ ንሲሙ ኣብ ገዛና ዘዝመጽእ ዋላ ሕጂ ኩሉ ግዜ ተዋሳኢ እንታይ ኣሎ መሲልካ፣ እቲ ደራሲ ምስ ሃበካ ሓደ ድርሰት ሲ ተመኩሮ ኢኻ ምሻ ኣሎ፣ ኢምፕሮቫይዝ ትገብር ቁሩብ ገለስ ትውስኽ ኢኻ፣ ናይ ጁባኻስ ኣለዎ ማለት እዩ። ሕጂ ዝበዝሓ ክመጻ ከለዋ ኣብ ገዛ ገለ ንሲሙ ክስታይ ገብራ እየን። ከምዚ የጨንቓ እየን፣ ምሽ ከምዚ ወይ ንዓይ ክገልጻኒ ከለዋ ወይ ገለሲ ሓንሳብ ሓንሳብ ናይ ብሓቂ ክስታይ ትኸውን ምሻ ኣሎ። ቅድሚ ሕጂ ንዮናን፣ ኣብ ሰገን ደላ ማለት እዩ። እታ ዘረባ ኖርማል ነይራ፣ ከምዚ ምሻ ኣሎ፣ በቃ ረቢሻትንስ፣ እዋይ ቢኒ ሓወይ፣ ምሽ ከምዚ ናብራኻ ኢላስ ክትከይድ እያ ነይራ እታ ዘረባ። ሕጂ ዮናን ከኣ ናይ ጁባ ወሲኻትላ። ሕጂ እታ ስእሊ ምስ ዮናን እዩ ዘሎ፣ ምሳና ኣይኮን ዘሎ። ሲሙ ከኣ ምሳይ ኣላ ማለት እዩ። እንታይ ኢላታ ሽዑ? እወይ ቢኒ ሓወይ እዚኣስ ተጸልለካ እያ። በቃ እዚ እቲ ህይወትካ ገይራ ትኸይድ ኣላሲ። ኣንታ ጠሚታ። ሕጂ እንታይ ድያ ደሓን ኢላሲ። ኣብቲ ስክሪፕት ከምኡ የለን። ተጸልያ ገለስ የለን ኣብኡ። ሕጂ ደሓን፣ ደሓን። ኢምፕሮቫይዝ እያ ትገብር። ገይዳስ ኣድግያ ማሲ ደሓን ኣብ ኤዲት ገለ ካት ክኸውን ኢልና። ግን ኣጋጣሚ ሓሊፋ። ኤዲተራት ድዮም ዋላ ደራሲ ፈቲዋስ ሓሊፋ። The next ዝፈተኽዋ ግን ዋላ ክሳብ ኣነ ስእሊ ሲ ገዛስ ቀልጢፍና ክንወፅእ ነይርና። ዋስ ገዛ ናይ ቤተሰብ እዩ። ሕጂ ቡን ተፍልሕ፣ ቡን ተፍልሕ፣ እሳ ብፊት ኣላ፣ ኣነ በዚ ኣለኹ። ሕጂ ክኸይድ እየ ንመስፍስ ኣራኽቡኒ ትብል ኣላ እሳ። ኣራኽቡኒ ሕጂ ንምንታይ ክደሊኸ? ንሕና ከ ፈሪሕና ከይተበላሽወሉ ጉዳይ ሲ ንምንታይ ኢልኸ ገኑ? ሕጂ ኣብታ ስክሪፕት እያ ዘላ መሲልካ፣ ደሓን ቢኒ ምሳኻ ክዘራረብ እያ ነይራ ዘረባ። ሕጂ እዚኣ ኸ በቲ ኮፍ ኢላ። ሕጂ ክሎዝ ኣፕ ናይ መን ነይሩ? ናታ ክሎዝ ኣፕ እዩ ነይሩ። ምስዚኣ ዋላ ሓንቲ ካሜራ የለ፣ ድምፂ የለ ማለት እዩ። ሽዑ እሳ እንታይ ትብል? ኦይ ቢኒ ሓወይ ንዓሞ ምሳኻ ክዛረብ፣ እስኻ እንዲኻ ለባም ትብል ኣላሲ። ኣንታ ኣነ እንታይ እየን ዘነዋልና ወይ ዝመጣ? በዓል ሜዳ ናይ ብሓቂ ክዝሓቂ ነይርኩሞ። ዘይቀልዓለም። ሽዓሲ ሰለስተና ክንስሕቕሲ እንታይ ኮይና እስከ፣ ሉንስ ኣንታ ገዛ እባ ክንወፅእ ቀልጥፍ ሓንሳብ። ሕጂ ኣነ እንታይ ይረኣየኒ ነዚኣ ፊት ስለ ዝሪኣ ዘለኹ እንታይ ኢላታ? ኣንታ ኣነ ናባይ ዘዝመጣ ዓዲ እስኻ እንደ ተሓረቕ ናይ እዋ፣ ብዘይቀልዓለም። እውይ፣ ብዙሕ ኣዘኪርካኒ። ኧረ፣ እዚኣ ትገርመኒ እያ። ናይ ሽዑ መዓልቲ ሲ፣ ሽዑ ጥራይ ኣይኮንኩን ከምኡ ዝገብር። ብብዝሒ ሲ ከምኡ ገብር እየ። መጀመርታ ከምዚ ክንላገጽ ክራሰን ኢለ እየ ከምኡ ዝብል ነይረ። ደሓር ተኣታቲኒ። እወ፣ ሕጂ ደይ ምውሳኸን እኮ ኣይኮነን ዝገርመኒ ዘሎ። ንዕኡ ምን ኣደን ግን የሕርቐኒ። ናይ ብሓቂ ዋላ የድለካ ዘለኹ። የሕርቐኪ? እወ፣ ኣይርዳእንን እዩ ግን ማለት እዩ። ኣብቲ ስራሕ ከለና ሲ፣ ኣብ ስምዒት ኣቱ ድየ ኮይነ ዋላ እንታይ? ክውንነት ሓቂ ገይራ ትሰርሖ ነቲ ስራሕ። ነቲ ስራሕ ሲ፣ እወ፣ ክንሰርሖ ከለናስ እንታይ ይኸውን? ንለማመዶ ኢና፣ ወላ ብፕሮቫ ከለናስ ንውስኽ ኢና፣ ናትናስ ንውስኽ ኢና። እንታይ ክትውስኽ ትኽእል ከ ርዳእኒ ኣነ። ወይ ማይክ እንታይ ክውስኸለይ ይኽእል፣ ወይ ኣነ እንታይ ይህቦ ገለስ ተናቢብካ ኢኻ። እዛ ናይ እንታይ ሽሙ ግን ወላ ንዓይ ትርዳእኒ ናይ ሓደሽቲ ተዋሳእቲ ግን ምፅዋር ትስእኖ። ወላ ነቲ ቆልዓ ኮሚከ፣ ነቲ ቆልዓ ኮሚከ፣ ታለይ፣ ታለይ፣ ተስኢ። እንዳረዳእካ እያ ድያ እታ? እወ፣ ረዳእ ነይረስ፣ ኣብዚሓቶ እሳ ኸዓ። ሕጂ እሳ ኸዓ ኢምፕሮቫይዝ ተላሚዳ እታ ቆልዓ ኸዓ፣ ሕጂ ትብል ነይራ እሳ ኸዓ። ሕጂ የረዳእ ቋንቋ ገለ ሶሻል ገለ ሓይተ የረዳእ ነይረሲ። እዚኣ በዚሑ ዶ ሓቂ ደስ ክብል። ናይ ብሓቂ ኢኻ ዘረዳእ ነይሩ። ናይ ብሓቂ። ናይ ብሓቂ ዘረዳእ ነይራ። ናይ ብሓቂ ኢኻ ዘረዳእ ነይሩ። ተማሃሪት እያ። እንዲ ዘቆተሩ ርዳእኒ እዩ። ሶ፣ ጥዑይ ዝዛረባ ነይራ ሕጂ። ካብቲ ክንገብሮ ድግባና እስከ ኢዳ ቁሩብ በርኪታ ባስታ ሓሳብ ሕጂ። ተሲ፣ ተሲ፣ ተሲ። ሽርሽራኒ በቃ መመፅያ ተሲ። ቆልዓ እንዳተወቀስ ሕጂ ኣብኡ ኣብቲ ስክሪፕት ኣይነበረን። ኣንተ ቆልዓ ኖ፣ ኖ፣ ግረፎ፣ ቆልዓ እንዳበላ እየን ከም ዝገበራ ዘለዋ። ወላ ሳብስክሪፕት ደየለ ገረ። እወ፣ ሕጂ ኣነስ ኣብ ከለኹ ከይደ እያ እታ ዘረባ ምሻለ። ተሲ፣ ተሲ፣ ምሰለ ተሲ። ኣንቲ ንእሽተይ እንዳ ደይ ትገድፍያ፣ ቁሩብ ደይፅን። ተሲ ጥራይ በላ፣ ከምኡ እንዳበላ እንደ ኣትየን ዘለዋ ኣብዚ ገዛ። ሕጂ እዚአን ካብተን እዛ ናይ ኣጋይሽ ምስ ረኣኹዋ እንደ ዘኪረ ሕጂ። እታ ሞመንት ሕጂ ዘይመፅኣትኒ። በቃ ንኻታ ተዘክሮ ዝብላ ብዙሕ ነገራት እዩ ዝስራሕ ነው። እወ። ብዙሕ ዝስራሕ እዩ። ወላ ሕጂ፣ ወላ መንገዲ የሸጉርኻ ከምኡ። ሕጂ ወላ መንገዲ እንዳኸድኩ ከለኹ፣ እዚ ምሒር ድዩ እቲ ሰብ ብጀካ ንቢንያም ካልእ ክስታይ የብላን ኢሉ ገለ ከምኡ የሸግረኒ ሰብ። ከመይ ጌርካ ገዲፍካዮ ወፂእካ? ድሕር መሲ፣ እውይ ቢንያም ክቐትለኪ ሰዓት ክንደይ ኮይኑ ድሕር ኣብ መንገዲ። ዝኾነ ክገዝእ እንዳ ድኳን ተኣትየ ንቢኒ ድዩ? ገለ ምሽ? ከምዚ እቲ ሰብሲ ምሒር ከምኡ ስለ ዝገብር ወላ እቲ ሰብሲ በቃ ክትሰርሖ ከለኻ። ከም ሓደ፣ ከም ሰብ ሓዳር ስለ ዝቐረጸካ በቃ፣ ብምሉእ ኣድህቦስ ሒዝዎ ዋላ ከም ናይ ሲቡ ርዒሞም ዋላ ተኸታተልቲ ማለት በቃ። ከምኡ እንዳበለ ከምኡ ያላ ያላ እንታይ ደኣ? ኣብዚኣ። ቀኒለይ ማይክል። ጽቡቕ፣ ጽቡቕ። ጽቡቕ። እዚ እቲ ጣዕሙ በቃ። ናብ በዓል ተኽለ እውን ተመሳሳሊ ሕቶ እዩ ዘለና። እስኪ ኣብ ፊልም ክንፈትሖ ብዝነበርኩምሉ ቀዳማይ ወቕቲ፣ እንታይ ትዝክሩ? ዝነበርኩሞ ህሞት ኣብ ግዜ ስእሊ፣ ኣብ ግዜ ፕሮቫ እስኪ። ሓቂ ዘረባ ከምዚ ክገልጽዎ ዝጸንሑ እቲ ጣዕሚ ኣዝዩ ምቁር እዩ ነይሩ። ሕጂ ከምዚ ድኻም ናይ ጠቕላላ ኦሬዲ ከማን ክንፈላለ እንደልና ስጋዕ ምሸት ዋላ ስእሊ ወዲእና ብሓንሳብ ንምሳሕ መሽና ኸዓ ነዕልል ከኣ ነምስ ማለት እዩ። ሕጂ ገለ ካብቲ ጦብላሕታት ክገልጾ ከለኹ ግን ናይ ደይርሳዓኒ ናይ መብሬ ምስ መጸ ካብ ዓዲ፣ ሕጂ መብሬ በቲ ዛንታ ዝጸንሓና ከኣ ኣሎ፣ በቃ ብዝሓዞ እዩ ድምስሰካ። የቑርየካ እዩ፣ በቃ ይሽንጉጎልካ እዩ ገለ ስለ ዘሎ፣ ሕጂ ማሙናስ ንገሊስ ክቕበሎ ምዃነይ ኣብ ርእሰይ መፅእ ማለት እዩ። ሕጂ ቆፅሊ ሒዘ እየ ዝፅበዮ፣ ከምዚ ገይሩ፣ ከምዚ ገይሩ ዝመዓት ቆፅሊ ሒዘ እየ ዝፅበዮ። ኣታ ኣቦይ ቆፅሊ ሒዘ እኮ እየ ዝፅበየካ ዘለኹ፣ ቆፅሊ ተራእየካ ስኻ ንዓል ኢሉስ ሕጂ በዚኣ ሒዝኒ። በዚኣ እዝኒ ሒዙ ኸሮ፣ በዓል እዚኦም ከዓ ኣንቶም ንዕባብ እንተበልካ ከዓ ፈሪሖም ንባዕሎም ኣበይ ክቐርቡኒ። ነዛ ከምዚኣ ገይሩ ሕጂ ምስ ስምዒት ንዖም ልሕቲት ዶ ገለ ብሎ ንበዓል መዳኻም። ነዚኣ ከምዚኣ ገይሩ ምስ ሓዛ በቃ ከይዳ ክትቁረፅ ደልያ። ደም ወፅያ በሸሽ ኢላ ደም፣ እወ፣ ደም ብጣዕሚ ደም ወፅያ። በቃ ዋ፣ ሽዑ ምስ ወፃኹ ንሸዊት ግድን፣ ንሸዊት ካብ ሸት ረኽባ እዩ። ሽንጉጎላ እዩ፣ በትሪ ሽንጉጎላ። ኣትጓል፣ ነብስኻ ዓቂብካ ክታሽበጎ። እወ፣ ሽዑ ከይሃርማ ኢለ ከማን፣ ይኹመትኩም ካብቲ ቪድዮ ይረአዩ፣ ኮለል እየ ዘብሎ ከምዚ ገይረ። ሰለስተ ግዜ ከምዚ ንኾልል። ምኽንያቱ ድሕር ፈንዮ፣ ሽንጉጓ እዩ። ሽዑ መጨረሽታ ፈንፂጉ፣ ሽንጉጓ ናብቲ ትሕቲ ማኪና እያ ትኣቱ እታ በትሪ። ሕጂ እቲ ደስ ዝብለካ ማለት ስምዒት፣ ጽቡቕ እዩ ስምዒት፣ ግን ናይ ምብረ፣ እቲ ኣብ ርእስና ሒዝናዮ ስለ ዝጸናሕና ግን እዚኣ እዝኒ ከም ሳክሪፋይ ሽዑ ቆሲላ ቀንያ ማለት እዩ። ሽዑ ደሚኻ ኣላ ኢኻ እታ ሲን። ኣነ እታ ሲን ወላ ባይ ዘ ወይ ነቶም ህድሞና ቲም ከማን እቶም ኤዲተራት ከነመስግኖም ኣለና። ከመይ ገይሮም ኤዲት ገይሮም ከማን እንድዒ። ምክንያቱስ ንሕናስ ኣይነበርናን፣ ምስኡ ክጎራፈጥ ገለ ከሎሲ ክሃርመና ስለ ዝኽእል ንሕናስ ንርሕቕ ኢና ነርና። ከመይ ተሳኢላ፣ ከመይ ኤዲት ኮይናስ ኣይተረዳእትና። ቢኮዝ ህያው እዩ ነይሩ ሽዑ። እቲ ማህረምቲ ዲኻ ትብሊ፣ እቲ ምስሓብ፣ እቲ ገለ፣ እቲ ጸርፊ ኩሉ። ሕጂ ይመጽእ፣ ናብ ሞደሻ ከመጽእ ሓንሳብ ከኣ ናብ መዳ ከኣ መጽእ። ንዑ ከኣ ሞሳ ገብረሉ። ኣነ ከኣ ይርሕቕ። ሕጂ ንመዳ ከኣ ኣቕርብ ኣብሉ ኣነ ከኣ። ንስኻ ሃዳሚ እዩ። ወክዛረብ መዓት ንሱ ከኣ ይዛረቦ ምሽ ሕጂ ወላ ንዑ ከኣ ኣፍ ኣፉ ምስ ተትሓዞ ሲ እንታይ ዝብለ፣ ኦኬ፣ እዚኣ ተረጥራ ኢኻ ዘለካ። መድሃኔ ንኩሉ ሰብ ኣፍ ኣፉ ዶ ትሕዝ? ንመድሃኔ ኣፍ ኣፉ ዶ ትሕዞ ሰብስ እንታይ ዓይነት ሰብ እዩ ማለት? ሕጂ ተቕረብክዎ ንሞዴስ፣ ንዑ ከኣስ ኣፉ ትሒዝዎ። ሞዴ ከኣ፣ ኦኬ። ሕጂ እታ ሲን፣ እወ። ግን ጽቡቅ ገይሮም ኤዲት ገይሮም ማለት እዩ፣ ሓቂ። ሓቂ። ዋላ ሕጂ መዳ ሽዑስ ወዲኤ ኢሉ እዩ ተቐሲኑ፣ በቃ ሕጂ ሓልፈትኒ እዛ ሸገገር ኢሉ ሲ፣ እንዳ ሻኻ ኣቲና ሽዑ። እዋ፣ ሕጂ እታ ኸሽምኻ ጥውይ በለት እያ። እታ በትርኻ ጥውይ በለት እያ። እጸግዒ ዘለኻ። ኣኺልካ ድያ እዛ ነብስኻ ገለ ኢሉስ? እዋ፣ ስዋ፣ እንዳ ስዋ ገለ ኢሉ፣ እንዳ ስዋ፣ እዋ፣ ስዋ ኣለኒ ክወስድ ኩሉ ገለስ። ሽዑስ መሽኻ ኣይበልኩን ኢልዎ። እታ እንዲኺ ለኽጠት ኢኻ። ነኳዕ ኢሉስ፣ ኳዕ ኢላ ኢሉስ። ዋላ ሓንቲ ክገብራ ኣይክእልን እዩ። ተቐቢልዋ። እታ ድምፂ ሽዑ ሰሚዕና፣ ሰሚዕና ተልና እስከ፣ እውይ፣ መዲ ሓወይ ኢልና ተልና እስከ፣ ረኺብያ እንዲ ማይክ ሓወይ፣ ሓንሳብ ጥራይ ግደፈኒ፣ ሓንሳብ ግደፈኒ። ከምዚታት ነይሩ፣ ብሓቂ ደስ ዘብል ህይወት እዩ። ብዙሕ እዩ፣ ብዙሕ እዩ። ብዙሕ እዩ። ምብረ ብዘሎ ምሽንጓግን ምስንዳን። ዋ፣ ዋ፣ 2024 ቆንሶ ኢሉ። ነሽዓ እንድያ፣ ነሽዓ፣ ሕጂ ምናልባት ሽሬ ናብ ዝቕጽል ከኣ። ኣቦይ! ኣቦ! ዋ፣ ኣታ ኣቦ! ብኽልተ ጎንኻ ተሰንጠቕ። እዋ፣ ደም ተሓለቅ። ኣቱም ኣቦ! ተለኻዕ ኢለካ ኣለኹ። ኣንታ ኣቦይ፣ ዝቆጽሊ ሒዘ መጺአካ ከለኹ። ባዕልኻ ትፈልጥ ብቆጽሊ ክትቅበለኒ ንዓ። ኣይተቕብሎ። ኣንታ ኣቦ፣ ዝሕል ንበል፣ ዝሕል ንበል፣ ኣንታ ኣቦ፣ ዝሕል ንበል ኣለኹ። መዋረድየይ። ኣቦ ግደፍ! ኣጨቅል ኣቦ ግደፍ! ኣቦ ግደፍ! ግደፍ ኣቦ ኣጨቅል! ኣታ፣ ኣታ ቢንያም! ኣታ ግደፍ! ንስኻ ዝሰባዕኻ መሲሉኒ እምበር፣ ገና፣ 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 ገና ከምዚ ዓሻ ጉዕ፣ ንእሽተይ ቆልዓ ኢኻ ዘለኻ። ምቑርጣጥ ኣይኮነን፣ ክኹርምጀካ እየ ክጽልበካ። ስቕ በል፣ ስቕ፣ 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 ስቕ። መዓስ እሞ ተጋጊኹም ኣቦይ ሓገምበስ? እምበር ጠላዕ ሰብኣይ ደኣ እሞ ከም ኣረጊት መሸማዕ ኣብ ገዛ ስጎም፣ እዚ ደኣ እሞ ጸያቕ ዓሌቱ መባላሸዊ ዘመዱ እምበር። ዋኣታ መድሃኔ። ሓቂ እንድዩ እሞ፣ ሓቂ እንድዩ፣ ሓቂ፣ ሓቂ፣ ሓቂ። መን ኢኻ ንስኻ? ኣነ? ንስኻ? ኣነ? ኣነ። ስቕ በል። ሓላቕ ሻምብቆ። ሓወይ ደም ምስ ወጸት ድሕርታ፣ ካት ምስ ተባህለታ ስእሊ ምስ ወደት እንታይ ኢልካ? ሶሪ። እወ፣ ክንቅጽል ኢና እታ እወ፣ ሶሪ፣ ከም፣ ማለት ከም ወላዲ ሓቂ ዘረባ ሽዑ ኣብ ኢዱ ምስ ጸንሐት ደም ገለ ሰንቢዱ። ምክንያቱ ብክስታይ ስለ ዘይገበሮ፣ ሶፍት፣ ኣታ ሶፍት ምጽሉ፣ ቀልጥፉ ሶፍት ምጽሉ፣ ገለ ገለ ሶፍት ምጽኦም ሽዑ ክስታይ ገይሮማ ማለት እዩ። እዚኣ እያ እታ እዝኒ ትንክፋ ዘለኹ እያ። ደሓን ኣላ፣ ደሓን። እስከዚኣ ዕጸዋ ተኽሊ ሓወይ ዕጸዋ። ቁሩብ ዳስ ተኸያ፣ ቁሩብ ተዝሩኻ ቃላት ምንታነ። ተድጉሙ እያ። ክስታይ ሕጂ ግዜ ክበሉ ከለኹ ክስታይ ኣሎ። ደሓን እያ። ካልእ ስራሕ ኣለና ደራኽበና ገለ። ተኽልና ኾይና ኣብታ ሓንቲ እሞ ግበር። ሕጂ ብዝሒ እንድሕር ኣድጊምኒ፣ በታ ተዝሩቕ እዩ ዘሎ ማለት እዩ። ቀይዳ እንዳበዛ። ኣኸቢር ተጠንቀቕ ትዛረቢ ከለኺ። እወ፣ ብድሕሪኡ፣ ድሓር ብድሕሪኡ፣ ድሓር ኩሉ ካብ ሓጎት ተወዲኡ ገለ፣ ኣደንጊጸዮ። ኣታ መስፍን ወደይ፣ ኣነ ከምዚኣ ድን ኢለ ጥራይ እየ ዝዛረብ። እንታይ እሞ ምርዳእ እኒኻ ተኣምን እንታ ኣቦይ ገለ መስሉ። ኣነ እኮ ናይ ልቢ ፈትወካ እየ መስለኒ ከዓ ናይ ብሓቂ ማለት። ኣነ እኮ ፈትወካ እየ፣ ውላደይ ስለ ዝኾንካ እየ ክሳዕ ክንድኡ ክሳይ ዝገብረካ እምበር፣ ፈትወካ እኮ እየ። ከምኡ ጌርካ ባይ ትጀጁ፣ ከምኡ ጌርካ ትጀጁ። ደሓን በቃ ሕጂ ኩሉ ክንዓርቀካ ኢና። ውሰደኒ ገዛ፣ ዘሪብና ክንፈትሖ ኢና ገለ ዝብለን እታ ክፋል 29 ገለ ክፋል እያ ነይራ። ሕጂ ኣዝያ ግን ከኣ ንዓይ ዋላ ክሳብ ክነብዕ ዝደሊ እያ ገይራትኒ። ምኽንያቱ እቲ ናይ ወላዲ ነገር ከኣ ይረኣየካ ሽዑ፣ እቲ ሓልዮት፣ እቲ ገጨውጨው ሓሊፉስ መሊሹ ከኣ ደንጊጹ ከኣ መሊሹ ከኣ ከምኡ ክስታይ ክብለካ ከሎ ከኣ እቲ ጦብላሕታታት ይረኣየካ ማለት እዩ። እቲ ዝነበረ ስምዒት ናይ ብሓቂ ኣብቲ ገጸይ ዘንጸባርቖ ሽዑ ምናልባት 29 ክፋል እያ። ብጣዕሚ እዩ ዝስምዓኒ በቃ እቲ ናይ ወላዲ ነገር ክግስጸካ ከሎን ድሓር ከኣ ኣብ ታሕቲ ወሪዱ ከኣ ክብደካ ከሎን ዝመጸልካ ስምዒት ብጣዕሚ እዩ ጦብላሕታ ዝፈጥረልካ ማለት እዩ። ከምዚ ሲልቫና ዝበለቶ ከኣ ነታ ከምቲ እሶም ብሃንቀውታ ዝጽበይዋ ዘለዉ ንሕና እውን ነቲ ስራሕ ንምስራሕ ህዝብና ንምሕጓስ ብሃንቀውታ ኢና ንጽበያ ዘለና። ህድሞና ነባሪት ከኣ ህዝቡ ንምሕጓስ ከኣ ተዳልዩ ይጽበዮ ከም ዘሎ ፍሉጥ እዩ። ስለዚ ህዝብና ንዓኻ ንምሕጓስ ድልዋት ኢና ዘለና። ክንፈትሖም ዶ ኣብ ቀረባ መጻኢ ሹር ኣላ። ጽቡቕ፣ ብሰላም ምጹና። እስከ ክቢረይ ናባኺ ክንመጽእ፣ ኣብተን ዝነበርክየን እዋናት እስኪ ክንፈትሖም ዶ ኣባላታ ስርሓ ከመይ ኣስተማቒርክዮ? ኣነ እንደ ኣይገልጾምኒ። ብሓቂ ኣይገልጾምኒ። በቃ ከምዚ ኣሕዋት ዲኻ ክትብሎም ዋላ ኣነስ ናይ ሓጻር ግዜ እያ ነይራ ናተይ ስራሕሲ። ግን ዋ ኣብታ ስራሕ ከይደ ተኣኪቦም ዝጸንሑኒ ኣጋጣምሲ በቃ ወላ ንእሽተይ ከምዚ ናይ ክልቲኦም ድሕር ንኣብነት ኣላ ሲን ኮይና ክበሃሃሉ ከለዉ ካብ ኣፉ ትቐልቦ ካብ ኣፋ ይቐልባ ገለ ወላ ኣብቲ መጽናዕቲ ገለ ወላ ሓንቲ ኢኻ ንርኢ ኢና ብዙሕ ስራሕ ኢኻ ትርኢ ማሲ ከምዚ እስከ ከምዚኣ በል ኢሉ ይህቦ እቲ ደራሲ እሱ ኸኣ ይብል ከምዚ ድገም ብፓፓጋሎ ስራሕ ከምኡ ኢና በቃ ክንደይ እዩ ከምኡ ስራሕ ደጋጥመካ በቃ ክንታይ የጽንዑ ነዚ ክሰርሑ ኢሎም ከምዚ ኢሎም ተዳልዮም መጺኦም እንታይ ኣጽኒዖም መጺኦም ገለ ትብል ወላ ሓደ ነገር ኣነ ከምኡ ይረኣኹ ከምኡ ዝበሃልሲ ኣይረኣኹን ጠቕላላ ኣብተን ዘለኹወን ሰለስተ ክፋልሲ ብሓንሳብ ተሳኢሉ ወላ ሓደ ነገር ኣይረኣኹን በቃ ወላ ሰጋእ ከማንሲ የለን ተናቢቦም እዮም በቃ ተናቢቦም እዮም እወ በቃ ምሒር ምልምማድ ተናቢቦም በቃ ኣነ እንድዒ ኣሕዋት ከም ኣሕዋት ድየ ክብሎም ዋላ ናይ ብሓቂ ከም ሰብኣይን ሰበይትን ድዮም ገለ ሹር ብሓቂ ኣነ ከምኡ እየ በቃ ተገሪመ እየ ማለትሲ ኣብ ምስኡ ከዓ ፍቕሪ ኣሎ ከዓ ወላ እቲ ካብቲ ስራሕ ወፃኢ ከለኻ ከዓ ብጣዕሚ ፍቕሪ ኣሎ በቃ ፍቕሪ ኣሎ ሽዑ ኣይርስዖን እየ ገዓት ጌርና ገለ በለ ሲልቨይ ዝክርያ ኢኺ ኣነ ግን ኣይበላዕኹን ሽግር ኣነስ በሊዐ ደ ማይክል ኣነ ዘይበላዕኩ ግን እቲ ፍቕሪ ዝነበረ እቲ ሓደ ነቲ የኸልሶ ገለ ንሉኒ ንዒ ብልዒ ንበዓል ሰንቺ ገለ ንዕሞ ብልዑ ገለ ገለ እንዳበልካ ገለ ደስ ይብለካ በቃ እቲ ፍቕሪ ገለስ እቲ ኣብ መንጎኻ ዘሎ እቲ ምክብባር ገለ መለ ደስ ይብለካ በቃ ከምዚ ስራሕ ደብል ነገር በቃ የስርሓካ ደስ ይብለካ ሕጂ ከምዚኣ ማይክ ድበላ ኣነ ሕጂ ኣይወፅእን እምቢ ክብላ እየ። ኣጆኺ። ጓል ሓትነይ ኣብ ጎኒ። ጓል ሓትነይ ኣብ ጎኒ። ግን ኣብቲ ብስክሪፕት ከምኡ የለን ደይብላ። ተሓባበረኒ ትኸውን እምበር ኣነስ ክብል እየ። ጓል ሓትነይ። ደሓን ንግዚኡ ምሳይ ክሕዘልኩም እየ፣ ደሓን ጸገም የብሉን። ስጋዕ ሳምሪ ዘምሓዛ ግብረ ኸይባ። ምፍናው ኢኻ ዘይትፈልጦ እምበር። ኖ፣ ኖ፣ ክልተ እኮ ሒዙ። ክልተ እኮ ሒዙ። ዋ፣ ሕጂ ምስ ሳምሪ ከይትበኣሱኒ። ስምዑ፣ ኣብ ኮይና ከይትሓምም ምስ ሳምሪ ከይትበኣሱኒ። ኣነ ኣብ ቃል ኪዳን እየ ዘለኹ፣ ሳምሪ ቀደም ዝበሃል የለን። ኣኽቢር ሓፍተይ፣ እስኪ ቅድሚ ናብ ክንፈትሖም ዶ ምጽንባርኪ፣ ስራሕ ምጅማርኪ፣ ትከታተልያ ነይርኪ ዶ? ከመይ ትርእያ ነይርኪ? እወ፣ እከታተላ ነይረ። ጽቡቕ። ምስ ሉኒ ኣቐዲሙ ጽቡቕ ሌላ፣ ናይ ሕውነት ሌላ ስለ ዝነበረና፣ መጀመርታ ደቂ ገዛውቲ ነይርና። ጽቡቕ። ምንኣስ ሓፍታ ንዓይ መሓዛ እያ፣ መማህርተይ፣ ጓል ክላሰይ ገለ እያ ነይራ። ጽቡቕ። ብድሕሪኡ ከዓ ኣብ ኮሌጅ ከዓ ብሓደ ነይርና። ብሓደ ነይርና፣ ናይ መድረኽ ድራማ ገለ ንሰርሕ ነይርና። እወ፣ ዓዲ ቀይሕ ከለና ማለት እዩ። ብሓንሳብ ኢና ነይርና። ሕጂ በቃ ካብኡ ዝጀመረሲ ጽቡቕ ሕውነት ነይርና። እንደ ከዓ ካብተን ዘድንቐን ደቂ ኣንስትዮ እያ። በቃ ካብ ቀደም ማለት እዩ። ብብስራት ኣረጋይ ጽልልቲ እያ ነይራ ቀደም። ጽልልቲ እያ ነይራ። ብጣዕሚ እያ ትፈትዋ ነይራ በቃ። እወ። ብድሕሪኡ ሽዑ እቲ ናታ ስራሕ ክጅምር ምስ ጀመረ ከዓ በቃ ሓሳባታ ድዩ ወላ እቲ ቃላት፣ እቲ ኣበሃህላ ምሻሉ ኣበሃህላ ከምዚ ስቕ ኢልካ ሕጂ ንኣብነት እዞም ኣብ ከባቢኻ ትጥቀመሎም ቃላት ጌርካ ስርዕ ስርዕ ኣቢልካ ገለ ትሰርሖ ዲያሎግስ ኣሎ። ንሳ ግን በቃ ኣጽፊፋ ትሰርሖ፣ በቃ ነቲ ዲያሎግስ ኣጽፊፋ እስከ ኣብዚኣ ከምዚኣ ከይትርከበኒ ገለ ኢላ ከምኡ ኢላ እያ ትሰርሖ። ካብ ቀደም ኣብ ኮሌጅ ዝተሰርሐ ስራሓት ኣለዋ። እዚ ኣብቲ መጀመርታ ዝሰራሐቶ ስለ ዝኾነ ብዙሕ ኣይተራእየን ክኸውን ይኽእል እዩ። ግን ጉልበት ኣፍሲሳ ብዙሕ ነገራት ሳክሪፋይስ ገይራ ዝሰራሐቶ ብዙሕ ስራሕ ኣሎ። ኣብኡ ግዜ እየ ዝፈልጣ ኣነ። ናይ መድረኽ ድራማ ከዓ ኣብ ናይ ኮሌጃት ውድድር እንከሎ ከዓ ካልኣይቲ ዝወፀት ናይ መድረኽ ድራማ ነይራ፣ ኣደይ ኮይና ሰሪሓ ነይራ። ናይ መን? ኣደይ ኮይና ሰሪሓ ነይራ። መርሓባ። ሓዳሽ ኢንፎርሜሽን እዚኣ። ተተኻኢሉስ ምመልኣኹ ነይረ በዛ ሞባይል ገይረ። I didn't know. I didn't know. ንፍዕቲ እያ፣ ኣብ ኣክቲ ናይ ረኣኹማ እንደለኹ። ንፍዕቲ ተዋሳኢት እያ። ዓበይቲ ትምስክረላ ኣላ። ተዋሳኢት እያ ነይራ። ጽቡቕ፣ ጽቡቕ። ኣደይ ኮይና ሰሪሓ፣ ሽዑ ግዜያት ካልኣይቲ ኮይና፣ ቀዳመይቲ ኮይና ወፂኣ ድራማ ናትና። ጽብቕቲ ስራሕ ሰሪሕና ነርና። ካብኡ እዩ ድጅምር ናትና ሌላ ማለት እዩ። ደሓር ከዓ ሽዑ ናብ ክንፈትሖም ዶ ይከታተላ ነይረ ጽቡቕ ገይረ። ስራሓት ናታ ከዓ ስለ ድፈትዎ ኣድናቒት ናታ እየ። ከምዚ ምንታይ መተዓቢተይ ጥራሕ ስለ ዘይኮነስ ብስራሕ ኣድናቒት ናታ እየ። ስለ ድነበርኩ ስራሓታ ኣይሕልፎምኒ። ወላ እቶም ኣይተራእዩን ንብሎም ዋላ ንሶም ኣይሕልፎምኒ። ብዙሕ ሾርት ሙቪስ ዝሰራሓቶ ነይሩ። ገለ ንኹሉ ይርእዮ እየ ነይረ። ክንፈትሖም ዶ ምስ ጀመረት ከዓ ናታ ሰዓቢት ነይረ። ብድሕሪኡ ከዓ ከም ገለ ኢለስ ጠንበላ ሓይለ እያ ማለት እዩ። እንኳዕ ተፀንበርክያ እዛ ስራሕ መሊሳ መቂራ። እዋ፣ እዋ። ራካ ሓፍተይ፣ ናባኺ ቅድሚ ምስጋርና ራኪ እውን ኣብኡ ስለ ዝነበረ ጦብላሕታ ኣኻሓታ ክትሓቲ ጥራሕ ዲኺ ደኣ? ዋይ፣ ቅድሚ ሕጂ ኣብ ዝነበረ ስራሓት፣ ኣብ ናይ ህድሞና ነባሪት ምቁር ውድድር ዝነበረ ግዜ ገሊፀዮ ነይረ። ንሓፂር እዋን እየ ምስኦም ፀኒሐ፣ ግን እቲ ዝነበረ ፍቕሪ፣ ምውህሃድ፣ ኣብ መንጎኦም ብፍላይ እቶም ኣወዳት ኣይረኸብክዎምን ነይረ፣ ፍሉጥ እዩ። ብኻልእ ዕርክነት ስለ ዘለዎም ከመይ ክምቅር ይኽእል እቲ ስራሕ። ኣብ መንጎ ሰለስቲኤን ሰብ ሓዳር ዘሎ ፍቕሪ፣ ብዘይ እቲ ስራሕ እውን እቲ ሕውነት፣ ዝዓበየ ምሕዝነት ስለ ዘለወን ኣዝየን እየን ተዋሂደን። ብጣዕሚ እየን ዘቕንኣኻ። ዕድመን ጥዕናን ይሃብክን፣ ምስ ፍቕርኽን ምስ ምሕዝነትክን ከኣ የንብርክን እየ ክብለክን ዝደሊ። ኣኣብ ዘለዎ ተሓይሽ ከም ካራክተር ከኣ ኣዝየን እየን ጽቡቕ ተቐቢለና። ኣብ ተዓዘብቲ እንታይ ዓይነት ርእይቶታት ይመጻኪ ነይሩ? ኣብ ተዓዘብቲ ብጣዕሚ ብጣዕሚ እዮም ፈትዮማ ነይሮም። ኣዝዩ ሰብ ፈትይዋ ነይሩ። ማሰ ኣነ ሓቂ ዘረባ ተሓይሽ ክንፈትሖም ዶ ክሳብ ገለ እዋን ብሬክላም ብገለ ገለ ይከታተላ ኣዝየ እየ ከምዚ መንፈሳዊ ቅንኢ ምሽ ሕዘካ እዛ ስራሕ እዚኣስ ክትጽብቕ ኢለ እከታተላ። ሃንደበት ሉና መጽያትኒ ሽዑ። መጽያ ከምዚኣን ከምዚኣን ስራሕ ኣላ ገለ ኢላ ምስ ሃበትኒ ድማ መሊሰ ፈትየያ እታ ስራሕ። ግን ደሓር ሰሪሕናያ ገለ መለ ከምኡ ግብረ መልሲ ክትህብያ ኣብ ሰብ ኢለ ኣይሓሰብኩን ኣነ። ግን ኣዝዩ ሰብ ፈትይዋ፣ ብጣዕሚ እዩ ፈትይዋ ሰብ። ድህበካ ግብረ መልሲ ከኣ ኣዚኻ ኢኻ ትሕጎስ። እሱ እዩ ሓገዝና፣ እሱ እዩ ደገፍና ልዕሊ ዝኾነ ነገር። ምቁራጻ ከኣ እቲ ገሊኡ ሰብ ኣቢልዎ እዩ። ተኾሊፍዎ ኮይኑ ይስምዓኒ። ግን ናይቲ ስራሕ ባህሪ ከኣ ስለ ዝኾነ ነፍሲ ወከፍ ጋሻ እንዳመጸ እንዳተተክአ ድኸይድ ድርሰት ናይ ውልቀ ሰብ ከኣ ስለ ዝኾነ ኣብ መንጎ እቲ ተኣሽሙኡ ክትኣትዋ ኣይትኽእልን ኢኻ። ግን ከም ርእይቶ ርእይቶኻ ትህብ ኢኻ። እተን ብድሕረይ እንዳመጻ ዝመጻ ተዋሳእቲ ከኣ ካባይ ንላዕሊ ዝበለጻ ኮይነን ጸኒሐን መሊሰን ነታ ክንፈትሖም ዶ ኣመቂረንኣ ምስቶም ዝጸንሑ ኣባላት ጥዑማት ኣባላት ከኣ መሊሳ እንዳመቀረት ክሳዕ ኣብ መወዳእታ ቀዳማይ ሲዝን ወይ ቀዳማይ ወቕቲ ድማ ርኢናያ ኩልና ማለት እዩ። ጽቡቕ ጽቡቕ፣ የቐንየልና ራካ ሓፍተይ። የቐንየልና። ንኩልኹም ነታ ስራሕ ክውንቲ ዝገበርኩም ኣዚና ነመስግን ብስም ተኸታተልቲ። ጽቡቕቲ እያ ትብለኪ ዘላ፣ ከምኡ ኢልና ኢና ክንዛረብ መስለኒ። እወ ሓቅኺ፣ ኣነ ደኣ እወ ጽብቕቲ እየ። ኣያይሲ ሓደ ግዜሲ ስጋዕ ሩባ ምውራድ ከሊኡኒ ነይሩ። ንዓኺ? እሂ እንታይ ኮይኑ ደኣ ከልኪልኪ? እንታይ ኮይኑ ከልኪልኪ? እሂ ስለምንታይ? ዋይ ክስታይ ጸላም ማርያም እንድየ ዝመስል። ንስኺ? ኣቲ ንስኺ ዲኺ ጸላም ማርያም ትመስሊ? ደጊምና ተመሊስናኩም ኣለና ፍቱዋትን ክቡራትን ተኸታተልትና፣ ኣኣብ ዘለኹሞ ሰላምን ጥዕናን ርሑስ ሓድሽ ዓመት እናበልና ምስ ኣባላት ፊልም ክንፈትሖም ዶ ምቁር ውድድር ምቁር ሰንበት ኣብ ምሕላፍ ንርከብ ኣለና። ምስ ምቁር ዕላላትን ምቁር ተዘክሮታትን እስከ ገለ ገለ ዝረስዕዎ ነጥብታት ኣሎ እየ ዝብል ካብ ባሕሪ ብጭልፋ እዩ። ወስኹኒ። እስከ እዩ ዋ ናይ ነዊሕ እዋን ዳ ኣይዓገብኩን። ኢልካ ኢኻ ትሓስብ። ሲቡ ሓፍተይ። ከምዚ እንድሕር ኮይና ክንሓድር እንዲና በብሓደ እንዳዘከርና። ከተወኩም ኢና ውድድር ውድድር ዕላል ውድድር ዕላል ክንገብሮ ኢና። ማለት ሲ ልክዕ ከምቲ እታ ፊልም ዝኸደቶስ ኩሉ ተዘክሮ እዩ ዘሎ ንምባል እየ። ደይርስዓ ግን ካብ ናብ ተሓይሽ ካብ ሰገርካ ኣብ ናይ ተሓይሽ ደይርስዓ ፓርት ነይራ፣ 17 እንዳሰኣልናያ ከለና ማለት እዩ። መበል 17 እንዳሰኣልናያ ከለና ኣብ ገዛ እንዳ መስፍን ክንሪኣ ንተሓይሽ ኢና ንኸይድ። ሕጂ ቅድሚኡ በቃ ከምዚ ጌራ ንሳምሪ ንሰብኣያ ዲል ደይትህቦ ኣብ ስርሓ ገለገለ እያ እታ ካራክተር ከምቲ ኩሉ ሰብ ዝፈልጣ ማለት እዩ። ሰራሕተኛ ምስ መፀት ግን ቶታል እያ ትቕየር። ዋላ ንዓና እያ ትቕየረና። ዋላ ንዓና እያ ትቕየረና ብዛዕባ ሰብኣያ ዘለዋ ተገዳስነት ማለት እዩ። ሰበይቲ ምስ መፀት ክትቀንእ ጀሚራ፣ ንዓና ከዓ ክትቀየረና ጀሚራ። ሽዑ ኣጆኺ ከምዚ ክትኮኒ ንሕና ከዓ ሰቢእና ማለት እንዲ ኣብ ደገ ኮይን ኣጆኺ ከምዚ ትኾኒ ከየድና ከነዋርዳ ኢና ኣነን ብሌንን ማለት እዩ። በቃ ነጋዝኣ ጫማ ክትገዝኣሉ ክዳን ክትገዝኣሉ ገለ ጎና ኮይና ኢና ውዒልና። እወ ድሓር ናብቲ ገዛ ክትወስደና እሞ እንተሓይሽ ዓገብ ከነብላ እያ እታ ሓሳብ። ሓራ ኢልና ከይድና እቱ ምስ በልና ከምዚ ኣብ ህዋ ክገድፈኪ እየ ዝበልካ ኣብ ህዋ ኢና ገዲፍና ንሳምሪ። ኣብ ኣየር ደርቢና። ኣብታ ገዛ እቱ ምስ በልና ሕጂ ምስ ራሄል ናይ ብዙሕ ግዜ ፍልጠት ስለ ዘለና እንታይ ዓይነት ኣክት ተርእየካ ርዱእ እዩ። ግን ኮፍ ምስ በል ቅድሚ ምጅማርና ስእሊ ከዓኒ ከምዚ ቅድም ኣቢልና ከማን ክነዕልል ፀኒሕና ኣብ ካልእ ፀኒሑ ርእስና ከምዚ ተሻላችና ሰባት ደንጊዮም ገለ ገለ ፀኒሕናስ ንጀምር ንጀምር ተባሂልና ኩላትና ምስ ተኣኻኸብና ጀሚርና። ጅምር ምስ ኣበልና ሕጂ ቶታል ኢና ንራሄል ንፈትዋ። በቃ ንሳምሪስ ምሳና ከምዘየላ ኢና ንሓስብ። ካልእ ዘይተፀበቕና ገፀ ፈቲናያ እኒኣ ናይ ብሓቂ ዋላ ናይ ብሓቂ ኢና ፈቲናያ። ኣይትፈትውኒ ነይርኪ ቅድሚኡ? ኣብታ ካስት ኣብታ ገፀ ባህሪ። ኣብታ ካስት ሕጂ እንተሓይሽ እኮ ተላሊናያ ኢና ብስክሪፕት ኣቐዲምና ርኢናዮ ኢና። እወ ኣንቢብናዮ ኢና ትሬን ጌርናዮ ኢና ገለ ስእሊ ምስ ተጀመረ ካሜራ ምስ ተተኽለት ከዓ ናቱ መሊሱ ከዓ ገለ ነገር ውስኽ ግዲ ኮይኑ ሃሂና ኢልና ወላ ደይተዋሃበና ነገር ኢና በቃ እንዳወሰኽና። ሕጂ ጸላም ማርያም እንዲኻ ዶ? ጸላም ማርያም እንዲኻ ሓደ መሲላትና ንስኺ ኢና ንብላ ባኻ ኢና ክንኣቱ እንደላ ሓደ በቲ ሓደ በቲ ኮይና ምስ ምእታውን ምውፃእን ከሊኦምና ዓዲ ክትብል ዛኪተይ ሰብ ኣነ ብጣዕሚ እየ ዝፈትዋን ዘድንቓን ከም ኩሉ ተኸታታሊ። ሓቅኻ እንዲኻ። ሕጂ ተኸፊትኩ ማለት እዩ። ሃየ ምስ ረኸሲ ሕጂ ድሓር ሰሚዕናያ ኢና ኸዓ ከምዚ ግዜ ሂብናያ መስለኒ። ዋላ ኣብቲ ፅሑፍ ከዓ ሉኒ ከዓ ፅቡቅ ገይራ ወቂጣቶ እቲ ፅሑፍ ምሻሎ ዘረባ የድልዮን እዩ። ሕጂ ብዛዕባ ሉና ክዛረብ ደይኮነሲ ብሓፈሽኡ እቲ ሳሽም ጥዑም እዩ። ከምዚ እንታይ ክትብል እንታይ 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 ቆብ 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 ስለ ዝኾነ ዋላ ክትውስኽ ከለኻ እንዳጠዓመካ ኢኻ ትውስኽ። ተረዲእካኒ? ከምዚ ንክትውስኽስ ኣይትሽገርን ኢኻ። ሕጂ ምስ በለትና ከዓ ትውስኽ ከምዚ ምስ በሉኒ ንሕና ከዓ ዓድና ከም ዝተበሉ ንግረመላ ንሕና ከዓ ከም ዝሃበትና ሽዑ ናይ ብሓቂ እያ ትሓርቕ ሳምሪ ዋላ ኦፍ ንስኽን ገይላ ካልኣይቲ ባድለይልና ኢላ ንብላ ሽዑ ተገምጢልና። ካልኣይቲ ባድለይ። ከም ኣባምፅልና። ሕጂ ካብዚኣ ዝነበረት ህሞት ራኪተይ ዝነበረታ ማለት እዩ። ካብተን ኣዝየ ዝፈትወን ስራሓትን ሲንን እያ ከዓ ራእየኒ። ዋላ ተኸታተልቲ ከዓ ከም እወ፣ ተዓዛቢ ዋላ ኮይነ ብቪው ከዓ እታ ዝበለፀት መስለኒ። ደሓን ነዞም ህድሞና ከዓ ክንሓቶም ኢና። እወ። 17 ከዓ እታ ዝበለፀት እያ መስለኒ። እታ 17 ክፋል እወ፣ 17 ዝነበረት ከይዳ ነይራ ህዝቢ። ኣዝያ ዝበለፀት ክፋል እያ ነይራ። ኣዝያ። እቲ ምግናን እንዲገርመካ ምእታውን ምውፃእን ይኸልኡኒ። ዋ፣ እወ። ኣነ እዚ በዓልቲ ቤተይ ማራ እያ ትከታተላ ነታ ስራሕ። እወ። ንዓ ብረኣያ መሳርሕትኻ ኢላትኒ። እወ። ንዓ እሞ ጸላም ማርያምካ ንዓ ርኣያለይ። ጸላም ማርያምካ። ዋ፣ እንታይ ኣስርሓ? ደሓር ዘይቀልዓለም ራካ ሓፍተይ፣ ንዓ ኢኻ መላሊስካ ትሪኣ በቃ። ምእታውን ምውፃእን ይኸልኡኒ። ሩባ በይንኺ ከይትኸዲ? ዋ፣ ኣንታ ኣነ ዋላ ገሪምኒ። ራኪ ወሲኻትሉ እያ ኢለያ ሽዑ። ንእሽተይ ፖርሽን ተዋሂብዋ ወሲኻትሉ እያ። ዋ፣ ራኪተይ ኣብቲ ናይ ባህላዊ ከዓ ዘይቀልዓለም ዋላ ኣብቲ ናይ ማይናስ ትሰርሖ ስራሕ ገለ ክትሪኦ ከለኻ ንፍዕቲ እያ። ዝኾነ ሰብ እኮ ንራሄላ እቲ ዝፈልጣ እዩ ጓል ብጫ ምስ በልካዮ ስታይ ዝኾን እምበር ከምዚ እቲ ገፀ ባህሪ ብዓዲ ዝመፀት ሃገረሰብ ካራክተር ዝዓበየት እዩ ገይሩ እዩ ዝመስሎ። ዝወስዶ። ናይ ብሓቂ ዝፈልጣ እዩ ጓል ከተማ ምዃና። ዋ፣ ራኪ ሓፍተይ። ኣነ ኣይርስዓን እየ፣ ብፍጹም እየ ዘይርስዓ። እታ ሲን ምስ ሲልቮ ተዘይኮይኑ፣ ምስ ሲልቮ ብዙሕ ስራሕ ቅድሚኡ ሰሪሕና ኢና። ኣዝዩ ናይ ነዊሕ እዋን ፍልጠት እዩ ነይሩና። ምስ ሸዊት ዘርኣን ሸዊት ግርማይን ግን ንፈለማ ግዜ እየ ትሰርሕ ነይረ። ከም ሰባት ሲ ኣይፈልጠንን እየ ኣብ ስራሕ፣ ብጀካ ኣብ ካልእ ህይወትና ክንፋለጥ ማለት እዩ ከም ኣሕዋት። ሕጂ ማለት ሲ ትውስኽ እንዲኻ ኣብ መንጎ ነፃነትካ ኣለካ ኣብቲ ስራሕ ክትውስኽ ጥራይ ዝተጋነነ ግዜ ዘንውሓ ይኹን እምበር ክትውስኽ ዕድል ኣለካ። ግን ምስ ተቐባበልና ገለገለስ መሊሰ እየ ፈትየዮ። ብኽንደይ መከራ እየ ነታ ስራሕ ወዲኤያ በቃ ኩልና ኩልና። ምክንያቱ ሲልቫና እንታይ ትብለኒ ቅድመይ መፅያ፣ ንስኺ ንስኺ ምስማዕ እንዲ ኣይሰምዐኒ፣ ንስኺ ፅብቕቲ ውድእቲ ፅብቕቲ ገለ ትብለኒ። እዋ ገለ ከዓ ብላ። ሕጂ ናይ ሲልቫና ኣክት ኣሎ። መሊሱ ሸዊት ሰረቐ ከዓ ክትንእደኒ ፀኒሓ ከዓ ምስ በልኳ እዚ ኩሉ ዝበልኩ ክደግሞ። ሸዊታ ትስሓቅ ብጣዕሚ። ሸዊት ከዓ ሰሓቕ እዩ ዝመልቋ። ሸኽሱ ባዕሉ ምስራሕ ከሊእና በቃ ብሰሓቕ ክርትም። ካሜራማን ማለት እዩ ሸኽሱ። ሸሓር እወ ካሜራማን ካሜራማን ሜሮን ኣይትስሓቅ ከዓ ብጣዕሚ በዚ ኣጋጣሚ እዚ ኣዝዩ ንፉዕ ሰብ እዩ። ብጣዕሚ ነታ ስራሕ ደስ ኢልካ ንክትሰርሓ ካብ ባይታ ዝፈጥሩልካ ካሜራማናትና ኣዚና ድማ ካብ ንሕጎሰሎምን ንምከሓሎምን ሰኣልትና ሓደ እዩ ሜሮን ሸኽሱ። ጽቡቕ ዕድል ይሂብና፣ ይስሕቕ፣ ክርትም ኢሉ ስሕቕ፣ መይሱ ከዓ ይቋርጽ ኣቢሉ ከዓ ኣክሽን ኣክሽን ተዳለዋ ተዳለዋ ሙድካ ስብረ ብሎ። ግን ብጣዕሚ ደስ ትብል ስራሕ እያ ነይራ። ንዕድለኛ እዩ ምሳኻትክን ምስርሐይ። ራካ ሓፍተይ ኣንበሳ ኢኺ ንስኺ፣ ነብስኺ እውን ንፍዕቲ ኢኺ። ኩላትክን ብሉጻት ስለ ዝኾንክን ብሉጽ ስራሕ ትሰርሓ። እቶም ነዚ ስራሕ እዚ ክውን ዝገበሩ ኩሎም ኣብኡ ዝተሳተፉ ከዓ ብዘይቀልዓለም ክምስገኑ ይግብኦም። ኩሎም ኩሉ እቲ ሓሳብ ኣብ ምምንጫው፣ እቲ ድርሰት ኣብ ምውህሃድ፣ ኩሉ ጽባቐ ናይ ኩሉ ስራሕ እዩ። ጽቡቕ፣ ክንቅጽል ኢና ራካ ሓፍተይ ናብ ገለገለ ሕቶታት። ቅድሚኡ ግን ንማይክ ማለት ሲ ናይ ነገር መምህር ተሓተት እሞ ክትዕልል ከለኻ ገሊኡ ዘይግለጽ ነገራት ኣሎ፣ ክግለጽ ዘለዎ። መምህር እየ፣ ዘክሩን እያ ናቱ እምበር። ዘክሩን ኣነ ከዓ መምህር እየ ክብለና ደልዩ። ላ፣ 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 ኣነ ደኣ ይፈልጥ እዩ ተኸታታላይ እዛ ግዜ ስለ ኣጆኻ ሪተይ። ማይክ ኣብ ናይ ዞባ ማእከል ኣብ ዝተፈላለዩ እዋናት ብሉጽ መምህር ተባሂሉ ኣብ 2023 24 ተሰሊሙ እዩ። ብሉጽ መምህር ካብ ዝግባኣካ እያ እዚኣ። Thank you, thank you, thank you. ኣብ 2022 እውን ጌጋ ክልኣለይ ማይክ ሓወይ፣ ቅድሚኣ እውን ልክዕ ከምኡ ብሉጽ መምህር ተባሂልካ ተሸሊምካ ኢኻ ካብ ሙሉእ ዞባ ማእከል ብደረጃ ሚኒስትር ትምህርቲ። እስከ ከመይ ነይሩ? ንእሽተይ መብርሂ ክትበና ማይክ ሓወይ። ብሓፈሻ ሻሂ እንዳሰተና ገለ እንዳትከውን ነይሩ። መምህር ንመምህር ድሕር ተራኺቦም ከዓ ዘረባ ይውድኡን እዮም። ንተኸታተልቲ እስከ ኣነ ስለ ዝፈልጣ እንደ ከም ናይ መምሃራን እንታይ ኣሎ ዕላል መሲልካ? ሓደ ነገር ምሽ ተልዕሎ ድሕሪኡ ኣነ ምሕልካ እምበር ዕላል ክኾነና ሲ ሓደ ተምሃራይ ዝገበረኒ ኢና። ኣነ ምሕልካ እምበር። ሽዑ መምህርና ነበረ ክትቅጽል ኢኺ ንስኺ። ኣብ ሻድሻይ ነገር ከምኡ ትብሊ ኢኹም ሕጂ። ኤኒዌይስ፣ ደሓን ከምዚ long story short፣ long story short ሕጽር ኣቢልና ክሳይ ንገብሮ ማለት ከምዚ ዝበልካዮ፣ ኣብ ምሽላም ብሉጽ መምህር 2022 ተጀሚሩ ካልኣይ ዓመት ኮይኑ ኣሎ ማለት ሕጂ። ጽቡቕ ዕድል ኮይኑ ከዓኒ ኣብ ክልቲኡ ዓመት ከዓ ተዓዊተ ኣለኹ ማለት እዩ። ኣብ ዞባ ማእከል ካብ ንኡስ ዞባ ሰሜናዊ ምብራቕ ኣብኡ ብሉጽ መምህር ኮይነ ምስቶም ብጾተይ ተሸሊመ ኣለኹ ማለት እዩ። ጽቡቕ፣ ጽቡቕ፣ ብጣዕሚ ጽቡቕ። ሕጂ ኣበየናይ ቤት ትምህርቲ ኢኻ ንጡፍ ዘለኻ ማይክ? ቤት ትምህርቲ ኣዱሊስ ኣለኹ። It's been like 14 ዓመት ኮይኑ ካብ ዝምህር። ገዲም መምህር ኢኻ። ደሓን እዩ፣ ብዙሕ ኣይኮነን። ኣዚኻ ገዲም እምበር። ዕድመ ሓደ መንእሰይ እዩ ማለት እዩ። ዳርጋ እያ። ዕድመ ሓደ ኮተቴ በፂሕካ ማለት እዩ። ጽቡቕ፣ ብጣዕሚ ጽቡቕ። እቲ ጽቡቕ ሞያ፣ እቲ ማለት ክብሪ ክወሃቦ ዝግብኦ ክዝከር ስለ ዘለዎ፣ ብጣዕሚ ብዘይቀልዓለም ጎኒ ጎኒ እቲ ሕጂ እቲ ክብደቱ ትርኢ። መምህር ኮንካ ዘሎ ምድላው ናይ ለሰን ፕላን፣ ንጽባሒቱ ክትዳለዎ ዝግባእካ ናይ ፈተናታት፣ ኩሉ ብሓፈሻ እቲ ክትምህሮ ዝግባእካ፣ ነዚ ኩሉ ነገራት ኣብ ግምት ኣእቲኻስ መሊስካ ከኣ ብሉጽ ዝኾነ ስነ ጥበባዊ ስራሕ ከኣ ትሰርሕ። ማዕረ ክንደይ ተወሃህዶ ነቲ ግዜ ሕጂ ኩሉ ሰብ ማዕረ ክንደይ ክብደት ኣለዎ። ኩላትና መምሃራን ኣብዚ ደረጃ ስለ ዘብጽሑናስ ጎኒ ጎኒ ነዚ ስራሕ እዚ ከኣ ቀሊል ኣይኮነን። ማይክ ሓወይ ዓወትን ኣሳልጦን ሃብካ ኣብ ኩሉ ስራሕካ። ኣብኡ ከለኹ ከመስግን ዝግብኦ እንታይ ኣሎ ሕጂ? ከም ዝበልካዮ እቲ መምህርና ምሽ ናይ ቀዳምነት ቀዳምነት እንድዩ። እቲ ጥበብ ከኣ ካልኣይ ማለት እዩ። ሕጂ ኣብቲ ጥበብ ከመይ ኢልካ ንኹሉ ክተወሃህዶ ገለ ክሕግዙኻስ ከምዚኦም ዝበሉ ጥዑማት መሳርሕቲ ክህልዉኻ ኣለዎም። ሕጂ እንታይ ኣብ ግዜ እዩ። ምክንያቱ ነቲ መምህርና ቀዳምነት ኢኻ ትህቦ። ሕጂ እንታይ እዩ ብዓብዪ ነገሩ ኣነ ኣብ College of Business and Economics እየ ተመሪቐ። መምህርና ኣይኮነን ናትና ፕሮፌሽን፣ ግን እቲ ክህሉ ኩነታት ናይቲ ሃገር ኣብኡ ምሽ ተማሂርካስ ክትምህር ስለ ዘለካ እቲ ዘፍቅዶ ኩነቱ ንሱ ስለ ዝኾነስ ኣብኡ ተዋፊርናና ማለት እዩ። ሕጂ እቲ ትገብሮ ዘለካ ግቡእካ ከተማልእ ኣለካ። Yes፣ so ሕጂ እሱ ናይ ቀዳምነት ቀዳምነት እዩ። ከም ዝበልኩኻ ግን እቲ ኣርት ከዓኒ ንፉዓትን ብሉጻትን መሳርሕቲ ኣለውኻ፣ ንዓኻስ ይሕልውኻ እሶም ማለት እዩ። ክላስ መታን ንስኻ ክስታ ከይትኸውን፣ ከይትበኩር ማለት ቆልዑ ገዲፍካ ክስታ ክትገብር ስለ ዘይትኽእል፣ ኣብ ቀዳመ ሰንበት፣ ኣብቲ ክረምቲ ከዓ ብፍላይ ማለት እዩ፣ ገለሲ እወ ብዙሕ ይሕግዙኻ። እሶም ኣብ ናትካ ይኣትዉ ማለት እዩ። ሕጂ ኣብ ኮነ ንኩሎም ማለት እዞም ምሳይ ዘለዉ ጥራይ ዘይኮኑስ፣ ዋላ እቶም ካልኦት ሕጂ በዛ መስኮት ዝርእዩ እንደለዉ ዘበሉ እውን ብልቢ ከመስግኖም ደሊ ማለት እዩ። ይሕልውኻ እዮም። That's why ሕጂ ኣብቲ ኣርት ክትነጥፍ ዝከኣለካ ዓቕምኻ ክተበርክት፣ ከምኡ ከዓ ኣብቲ ክላስካ እቲ ብሉጽነትካ ከተርእዮም ነቶም ተምሃሮ ይሕግዙኻ እሶም ማለት እዩ። ሕጂ ሳላኹም ስለ ዝኾነ ሲ ንኹላትኩም ማለት እዩ። የቐንየለይ። Thank you, thank you። ናይ ብሓቂ። ብንያም ኣብዚኣ ስማዕ ክኾልፈካ። ኣነ ተበዲለ እንዴ? ርኢኻ ኣለኻ ብንያም ሓወይ፣ ንስኻ እንዲኻ ለባም። ንስኻ ኢኻ ለባም። ኣነ ተበዲለ እየ ብልብ። እሞ ቅድሚ ናብ ውድድርና ምእታውና ድምፃዊት ኣላትና እውን ክንብል ፀኒሕና ኢና። እስኪ ሓንቲ ጣዕመ ዜማ ክተእንግደና እሞ ብድሕሪና ውድድርና ክንኣቱ ኢና። ፅቡቕ፣ ኣነ ከዓ እዝነይ ይኹኩዕ። ኮርኩዕ እስከ ኣበይ ሓወይ። ክትፈርስ ኢኻ ኣብ መንጎ ወላ ምስማዕ ክትፈርሰኒ ኢኻ ፈልጠካ እየ። ክትስኣኒ እንዲኻ? ተጣቕዕ እኮ ኢኻ፣ ፈልጠካ ወይ ከተፋጭኻ ወይ ከተጣቕዕ ኢኻ። ፅቡቕ፣ ከበሮ ከማን ኣርሒቐዮ ኣለኹ። ኣኽቢረ እያ። ሕራይ። እዋይ ራካ ሓፍተይ። በሊ ኣነ ድፈትዋ ስነ ጥበባዊት ሄለን መለስ እንድያ። ካልኦት ኣለዋ፣ በዓል ኣበባ ሃይለ ኣለዋ፣ ብዙሓት ኣለዋ። ግን ንዓይ ድፈትዋ ሰብ ከም ኣርቲስት ሄለን መለስ እያ። ናታ ደርፊ ከስማዕኩም ማለት እዩ። ደሓን ግን ሰዓል ሓይሚ ኣለኹም ዶ? እርም ኣቢልኩም ስምዕዎ። ኮኾብ ኢኻ ወርሒ ብቕንዳ፣ መብራህቲ ገዛ ነዛ ልበይ ዓንዳ። መን መሃዛ ሰራም መገሻ፣ ብቋንቋ ፍቕሪ ዘይምዝን ነብሳ። ከቢቡኒ ማዕበል ሳሩ፣ ርድኣኒ ፍቕረይ ስቓይና ኣሕጽሮ። ምስ ድምቀት ወርሒ ባሕሪ ጸጥ ኢሉ፣ ድምጽኻ ዝክር ከይደኸመኒ ሓይሉ። ኣብቲ ረመጽ ዛዕዛዕ ታውሊ፣ ፍቕረይ ዶ ትብል ከምዚ ናተይ ዝኽሪ። ተዓኒደ ነብሰይ ጸሊኤ፣ ከም ተኽለ ሃሩር ፍቕርኻ ጸሚኤ። Thank you. ዋው፣ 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 ዋው። ናብ ካልእ ከይከድና ከለና፣ ተኽለ ሓወይ፣ ደራፊት ምዃና ትፈልጥ ነይርካ ዶ? ወላ ዓንቶይ ንብል ነርና። እወ። ኣብ ባህላዊ እየ። ኣነ ሕጂ ዘመናዊ መራ ሰንቢደ። ምኽንያቱ ዓይንኻሲ ገጽካስ ገለ ክነግረኒ ጸኒሑ። ብራቮ፣ ጽቡቕ ኣለኺ። ኣይጸበቕዋ። ምኽንያቱ እንታይ ሕጂ ከም ስጠን ጸኒሑ ልዕሊ ኩሉ ማለት እቲ ምስ ኣብ ሙዚቃ ዘለናዮ፣ እቲ ኣተኣላልያ ድምፂ ዝበሃል ነገር ሲ ብጣዕሚ እቲ ምቁፅፃር ኣብቲ መወዳእታ ክትዓፅፎ ከላ ትገብሮ ዝነበረ ቴክኒክ ገለ መለ ክትሪኦ ከለኻ ሲ ንሕና ብባህላወት ንፈልጣ ባህላዊ፣ እዚ ግን ዘመናዊ እዩ። እሞ ከዓ ናይ ሓያል ደራፊ ክትደግም ቀሊል ኣይኮነን። ስለዚ ናይ ብሓቂ እንታይ ይረኣየካ ሕጂ እቲ ተመክሮ ኣብቲ ሙያ ዘለዋ ተመክሮ ሲ ተንፀባሪቑ ማለት እዩ። ብጣዕሚ ናይ ብሓቂ እቲ ዝመፀቶ ኣመፃፅኣ ኣዝዩ ሓያል ከም ዝነበረ ምስ ትሕዝቶኣ ከም ደላን ግን ከዓ ጌና ክትጥቀመሉ ዘለዋ ነገራት ሃብታም ተመክሮ፣ ሃብታም ሙያ ምዃኑ ሲ በዚ ኣጋጣሚ ኣኽቢር ብጣዕሚ ገለ ዓይነት ኣተኣላልያ ድምፂ ኣስሚዕካ። ግን ኣብዚኣስ መሳፍንቲ ስኢልካ ተጋንን ኮንካ ኢኻ እምበር፣ ድምፂ ኣነ ሰሚዐዮ እንዴ፣ ሰሚዐዮ እንዴ፣ ግን ማለት ኖ፣ ኖ፣ ኣብዚኣ ከዓሲ፣ ዋ፣ ናይ ሲሙ ድምፂ ካ ይሰማዕኩሞ ኮንኩም እምበር፣ ናይ ሲሙ ድምፂ ሲ ብጣዕሚ፣ ናይ ሲሙስ ብጣዕሚ እዩ። ወላ ኣነ ሓጼ። ኣንቲ ንዓኹም ከይደ ጸበልኩ ዘሎ ክላ። ኣነ ዘይደልን እየ ማይኪ። ሲሙ ሓፍቲ ደርፊ ጀሚርኪ ዲኺ? እወ፣ ኣሎ፣ ኣሎ። ጓልና እኮ ዓብያ ሕጂ ጎቢዛ እንደ ዳርጋ ዓመታን ገለን ጌራ እኮ እያ። ማለት ሕጂ ሃፒ ሪኢኻ በርዝደይ እንዳበልኩ ትርኢ ኣለኹ። በቃ፣ ኣብኣ እያ ትለማመድ። ሕጂ ሳንሕ ስሒቓታ፣ እንታይ ትብለንስ ግና፣ ኣነ፣ እዝኒ የብልኩም ንስኹም ራእይዋ ስምዕዎ። ሙዚቀኛ፣ ሙዚቀኛ፣ ተኽሊና ሓወይ ልክዕ ኣኽቢር ክትጅምር ከላ፣ በቐጥታ በቃ ናብቲ ኢዱ ክስታይ ጀሚራ። ኣትዩ። ግረ በላ፣ ዋ፣ እግሩ እንደ ቴምቦ ጀሚራ። ሕጂ ይሕዞ ነይረ። እግሩ ቴምቦ ብራቮ፣ ጽቡቕ ኣላ፣ ሒዙ ከምዚ ኣብ ስምዒት እያ ጸኒሐ፣ ገጹ ከምዚ ከስተማቕሮ ዝጸናሕኩ ነገራት ደስ ኢሉኒ፣ ብጣዕሚ ኣኽቢር። ቴንክ ዩ፣ የቐንየልና። ኣኽቢር ማለት ንሕና ኸኣ ኣብ ጎድንኺ ኣለና ማለት እዩ። ምኽንያቱ ኣብ ዓዲ ጓዕላ ድዩ፣ እሳ እውን ዓዲ ጓዕላ ድያ። ካባና ዝድለ ናይ ትሬኒንግ ነገር ተድላይ ተኾይኑ እውን ጸገም የለን ማለት እዩ። እዋ፣ ኣብ ክንፈትሖም ዶ ጓልና ኸኣ ጎቢዛትልና እያ፣ ከምዚ ጌራ እንዳዘመረት ተደቅሰልና ገለ ምሻ ኣለካ። እዋ፣ ጓል ሓትና እንደ ንዓ። ኣሎ። ነታ ጓልና እሳ እያ ጎቢዛታ። ክብረት ሃበልና። እንዳስምዐት። ባህላዊ ደርፊ ኸኣ ተዳለዊ ኢኺ ጽንሕ ኢልኪ፣ ቅድሚኡ ግን ውድድር ክንኣቱ። ቀዳመይቲ ውድድርና ክትጅምር። ግርም። ተመሊስናኩም ኣለና ዝኸበርኩምን ዝኸበርክንን ተኸታተልቲ፣ እዚ ትከታተልዎ ዘለኹም እዞም ብሉጻት ስነ ጥበበኛታት ወይ ድማ ተዋሳእቲ ናይ ፊልም ክንፈትሖም ዶ እዩ ዘሎ ሎማዓንቲ ምቁር ውድድር። ኣዝዩ ምቁር ሰንበት ተሕልፉ ትህልዉ ተስፋ ንገብር። ሕጂ ናብ ውድድር ኢና ክንከይድ። ቀዳመይቲ ውድድር ኣላትና። ብመን ኢና? ወይ ኣነስ መናቆቲት ኮይኑ ካልኣይ ሽመይ። ናባይ ግደፍያ። ኣይ፣ ደሓን ኣይትሰከፊ። ኣብታ ፊልም ከኣ ክትራኸቡ ስለ ዝኾንኩም ኣይትሰከፊ። ኣይ፣ ዋ። ተኽሊኖ ጀሚሩ ኣሎ። ጀሚሩ። ራሄል ሓፍተይ ዘለዎ ውህሉል ተመክሮ ተጠቂሙ ወይ ኣብ 300 ወይ ኣብ ካርድ። ኣጆኺ በልዋ፣ ኣጆኺ በልዋ። ስዕረኩም። ኣነ እኮ እዛ ክቢ እዚኣ ኣብ ኣሸኻኻት እኒ ተዓዊተላ ነይረ። እዚኣ ብድሕሬና ዝማዕበለት እንድያ። ሕጂ ከኣ ንዓይ ግን ወላ ሓንቲ ጸገም የብሉን። ኩሉ ትኽእሎ ኢኻ። ኩሉ። እንታይ ደኣ? ኣትኽእሎ ከዓ ናይ እሞ ንኺድ ዶ? ኣይ፣ ሓዚ። የብሉን ደሓን። ሒዘልካ ኣለኹ። ሓዚ። ኣራይ። ንጀምር ዶ? ኣጆኻ፣ ተበገስ። እስከ በል፣ ብሩኽ መዓልቲ ውዕልና፣ እስከ ብሩኽ መዓልቲ ንውዓል፣ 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 ንውዓል። ሂብናዮ ኣለና። ሰንበትና። ሰንበትና እዩ። ተክሊኖ፣ ተክሊኖ። ብሊኮታ 500። ኣብ ቀይ ነትረ ምፅዓን ኢኻ። ኣብ ቀይ ነትረ ምፅዓን። ሃየ። ሕጂ መምህርና ድዩ ከዋፅእ ዋላ ምርስራስ ከዋፅእ ክንሪኦ ኢና። ንሪኣ ኢና። በቃ። መን ይስዕር? መምህር ድዩ ክስዕር? ሙዚቀኛ ድዩ ክስዕር? ኣብዚኣ። ክንርኢ ኢና። ዋ፣ ሰሚዕካ ዲኻ? ደሓን ንሱ እዩ፣ ኣጆኻ ጥራይ በሎ ዝበል። ቢነይ ክስከም። ድሕሪ እዛ ሓፃር መሰጋገሪት። ዳብል መሳፍንቲ። ጽቡቕ ዕድል። ትፈርስ ግበርካ። ኣይፈርስን እዩ። ኣጆኺ። ደቡ ከይብልናን ሃደሽደሽ። ርግእ ኢልና ኢና ንገብሮ። 30 ነጥቢ ኣለዋ ምርስራስ። ስለዚ ቀዳመይቲ ዕውቲ ጋንታ። ግዜ የብላን። ግዜ የብላን። ክሳዕ እታ ናይ መወዳእታ ጫፍ ዝሰርሐ እቲ ቁፅሪ እዩ ዝቁፅር። ኢልና ኢና ንገብሮ። ዝለዓለ ቁፅሪ። ጽንሒ ደኣ። ቀዲምካ ተዘየዕሪኻ። እወ፣ ቤምቦ፣ ኦይ፣ ተመክሮ ኣለኒ። ቤምቦ ርኢኻ እዩ። ጽቡቕ ኣላ መስለኒ። እወ፣ ጽቡቕ ኣላ። ጽቡቕ ኣላ። ተጋጊ። ተኽሊና ሓወይ፣ ኣብ መወዳእታ ተረኳሕ ሃርማይ። በዚ ተቃውሞ ተረኳሕ ሃርማይ። ሓንቲ ኢድ እያ ትፍቀድ። ኦኬ፣ ሓንቲ ኢድ እያ ትፍቀድ። እወ፣ ሓንቲ ኢድ እያ። እያ ትፍቀድ። ኖ፣ ኖ፣ እዚኣ ክዕርያ ክእል እየ። እወ፣ እታ ላዕለይቲ ክዕርያ ይኽእል እዩ። ትሕቲኣ ዘለዋ ጥራሕ እያ ክዕርየን ዘይፍቀድ። ቤምቦ ርኣየለይ። ቤምቦ ርኣየለይ። ኣነ ጽቡቕ ኣለኻ። ጽቡቕ ኣለኻ። ጽቡቕ ኣለኻ። ጽቡቕ ኣለኻ። ሪጋ ትርአ፣ ሪጋ። ጽቡቕ ኣላ። ቀስ ጥራይ። ቀስ። ራይ ኣርባዕተ። ሕጂ እታ ታሕተወይቲ ክዕርያ ክእል እየ ገለ። ኖ፣ ኖ፣ ኣይትዕረይ፣ ናይ ታሕተወይቲ። እሞ ደሓን ደላ? ቀስ ጥራይ። እዚኣ ታሕተወይቲ፣ እዛ ላዕለወይቲ ክዕርያ። እወ፣ ዕርያ ላዕለወይቲ ቀስ ኣቢልካ። እወ፣ ሕጂ። በቃ ጽቡቕቲ ኣላ ሕጂ። ርእያ ኣለኺ ዲኺ? እወ፣ እወ። ርእየ፣ ርእየ። ጽቡቕቲ ኣላ። ናነይ። ጽቡቕ ኣላ። ከምዚ ከላ ከመይ ኢና ክንስዕሮ? ሓንቲ ረጋ ናይ ብሓቂ ተመክሮ፣ ተመክሮ። ዋ፣ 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 ዋ። ናይ ብሓቂ፣ ናይ ብሓቂ። ናይ ብሓቂ መሳፍንቲ በቃ ብሓቂ። እወ፣ እወ፣ ናይ ብሓቂ። ብጣዕሚ በቃ ኣዝዩ ጽቡቕ ኣለኻ፣ ቀጽል እባ ግዜ ትብሰለና። ንእሽተይ። እስከ በቃ። እዚኣ ቁሩብ ደሓን ኣላ ዶ? ደሓን ኣላ፣ ጽቡቕቲ ኣላ። ኣራይ። እስኪ፣ እስኪ፣ እስኪ። ቀስ ጥራይ። ሃህ ኣቢልናዮም እንዳ ቢንያም። እወ፣ ገና ሃህ ክብሉ እዮም። ሃህ ኣቢልናዮም። እወ፣ ጽቡቕቲ። ስማዕኒ መሳፍንቲ፣ ክንደይ ዓመት ኢኻ ኣይስክሬም በሊዕካ ዘለኻ ክንድዚ ትጽብጽብ ዘለኻ? ኣይ፣ ወሪድኒ ኣይስክሬም። ክንደይ ዓመት ኣይስክሬም በሊዕ ማለት እዩ? ናበይ ገዛ? ኣረይ ንዓኒ። በዚኣ እሞ። ሽዱሽተ በጺሖም ኣለዉ። ዋ። ወይ ድማ ኣብዚ ከላ ከላ ክፈጥፈጥ ኣነስ ክሓዝኮ ከለኹ። ኢድካ ፈጥፈጥ እዩ ዝብለካ እኮ። ኢድካ፣ ኢድካ። ዘይዲ ማራ ኣስተያ ትንሽ ገጽ። ቀስ። ኦ፣ በቃ። ንፉዕ፣ ጽቡቕ ኣላ። ጽቡቕ ኣላ፣ ጽቡቕ ኣላ፣ ጽቡቕ ኣላ። እንካ ጥራይ። እንካ እዚኣ። ሸውዓተ። ከቢድ እዩ። ቀሪብና። ቀሪብና። ኣቤት፣ ኣቤት፣ ኣቤት። ክፋእ ንግደፍ። እንዳ ኣይስክሬም ዳ ሕጂ ክጠልብዎ እዮም በቃ። ኣሪ ሓወይ። እንዳ ኣይስክሬም በቃ ዲዛይን ጠለብ። ገይረልና። ኖ፣ ኖ። ኣድቨርታይዝ። ጃጉዋር ከማን ክተውልድ። ሸሞንተ። በቃ፣ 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 በቃ። ታሽዐይቲ? ሕጂ ተኽለ ሓወይ ኣብኡ ከለኻ ንሓበሬታ። እንዳ ቀረበት ክትከይድ ከላ፣ እዚ ገርተልኩም ትወድቁኩም ትኸዳ። ኣብኣ ትንፋስኩም። ኣይትንገረልና እባ ሞት ስትራቴጂ እንታይ እዩ? ኣብ ናትና ደይ። ኣብ ናትና ደይ። ኣጆኻ፣ ኣታ ንዓና ይጥረሰልካ። ንዓና ይጥረሰልካ። ላ፣ ላ። ዋው። ኦይ፣ ዋ፣ ሰባይ፣ ሰባይ። ዓይነት በቃ። ናይ ብሓቂ፣ ናይ ብሓቂ። ዋ። ጸጋም ከሎ ኢዱ የማን። ዋ። ዋ። ኣተዘክሮ እባ። ምስ ኩነታት እዩ። ምስ ኩነታት እዩ ዝኸይድ። ኣይተስተንፍስ። ሓሲብ ኣይተስተንፍስ። ኣጆኻ፣ ኣጆኻ። ህድእ። ዋ፣ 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 ዋ። ስነ ስርዓት። ኦሚንዋ። ናይ ብሓቂ ተኽሊኖ ሂበካ ነው እዚኣ። Jesus, bro. ኮፍ ኢልዋ። ኮፍ ኢልዋ። ኮፍ ኢልዋ። ካብዚኣ ናዕሰራ ትረፍካ። ሓደ፣ ክልተ፣ ሰለስተ፣ ኣርባዕተ፣ ሓሙሽተ። ተኽለ፣ ተኽለ፣ ተኽለ። ንስኻ ኣይደልየና፣ ኣይትዕርያ። ኖ፣ እዚኣ ትኸይድና። ሕራይ። ኣልዒልካ ደኣ እሞ ትኽእላ ዲኻ? ኖ፣ ይኽእላ ድዩ መልሳ ማለት እዩ። ኣይ፣ ኣኽላ፣ ኣኽላ። ግን፣ ሰለስተ፣ ኣርባዕተ፣ ሓሙሽተ፣ እዚኣ ዝጸንሐት እያ። ሽዱሽተ፣ 10፣ 10። ሓንቲ ኸዓ 11 ኣልዒልዋ፣ ኖ፣ ኖ። ኣሬታት ሓንቲ ቢዳ ጸኒሓ እንድያ? እዚኣ 11 ገይሩ እዩ። ተመሊሰ። ናብ መበል 11 እዩ። ክንደይ? መበል 11 ወዲቑ። ስለዚ 10። 10። ሓንቲ ኽሲርካና። ሓንቲ ኽሲርካና ተኽሊኖ። ጽናሕ እንዲ ሪስክ። እዋ፣ ሕጂ እታ 11 እታ ሒዛ እታ መውደቒት እንድያ እቲኣ። እታ ሒዛቶ ዝወደቕ ስለ ዝኾነ 10 እያ። ጽቡቕ፣ ንኺድ እንዳ ማይክ። ንኺድ። ንዑናይ በሉ እንዳ ማይክ። እንዳ ማይክ ንዑናይ በሉ። በተይ ኢና ንኸውን ሕጂ ንሕና ኸ? እዋ፣ እዋ። እሺ። ክትዕዘብዎ እምበር። ኧረ። ንዓኹም ኣማስለን ናብ 10 ኣብጽሓና። ክንክሽክሾ ፍቀድ ድዩ? እወ፣ ታሕቲ። ታሕቲ ንላዕሊ። እተን ክሰርሓ ዝጸንሓ ከይዳ ከማን። ሕራይ፣ ከም ድላይኩም። እተን ዝሰርሓ ዝጸንሓ። ናጻይ ድያ፣ ከሽክሾ፣ ካርታ ተረኺቡለይ፣ ነገር እስከ ድያ መኸሽክሾ። ብዓይነት ፍሉይ ዝኾነ ምኽሽካሽ ናይ ከምዚ ዓይነት ተራእየ ድየ በል። እዋይ፣ እዋይ፣ እዋይ። ዋ፣ ንኺድ ማይክ። ንኺድ በል፣ እንታይ ኢላ እዚአን ሲ፣ እንታይ እዩ? ሲቡ እንታይ ትብልዮ? ሞራል ቅድሚ ውድድር ምጅማሩ። እዋ፣ ቢኒ ኩሉ ግዜ ዕዉት። እዋ። ቢኒ ኩሉ ግዜ ቅድሚት። እዋ። እዋይ፣ በቃ። ንኺድ። መጽያ እንታይ ኸዓ እዚኣ። እዚአን? ፍንጃል ድየን? ሕራይ። መለክያ ድየን? ዋላ ናይ ተኽለ ስታይል። ተኽለ ስታይል። ተኽሊለ። መሰረት ጥራይ የጸብቕ ተኽለ እምበር ስታይል። ዋላ ሓንቲ። ቢነይ ትብላ ኣላ፣ ዓወት ናይ ቢንያም ግርማይ መቸስ ኣብዚኣ ክርኢ ኣለኒ። ልክዕ ጠያኻ ገይረ መጽየ ኣለኹ። ቀጠልያ ክዳን። መሳፍንቲ ከመይ ገይሩ ነይሩ? ኖርማል። መሳፍንቲ ስታይል። እስከ ቢኒ ኸ? ኣይተዛረብ። ሓንሳብ እሞ ሓንሳብ፣ ሓንሳብ ግን ኣለኻ ክሳብ ሕጂ። ኣይትሸርሽርኒ። ከምታ ኣብታ ገዛ ትገብርኒ፣ ኣብዚኣ ኸ ኣይትሸራሽርኒ። ኣስርሐኒ፣ ኣስርሐኒ ይብለኪ። ግን ጥዕማ ግን እተን ዓበይቲ። እወ። እዚ እኮ ደቂቕ። ኣልዒልካ ክትዕርያ ትኽእል ኢኻ ማይክ ሓወይ። እዚ ኸ ፍሪ ስታይል ማለት ናይ ቢኒ። ኣጆኻ። ኣለና ዶ? ኢኻ ዶ? ተመክሮ ወሲዱ ካባኻ እኮ። እዋ። ተመክሮ ወሲዱ። ቀስ ኢልኩም ዕልም ክትርብሹና ኣለኹም። ወይ ብሓቂ ወይ። ኣይትተርብሹ ጥራይ። ንእሽተይ ማይክ። ንእሽተይ። ሓንቲ ሾት በፀነላ። ሕጂ ተባኣ። ሕጂ ትሽፍነካ ማይክ። እንታይ ሓንቲ ሾት በፂካ ሓፍ ኣቢልካ ተዓርያ ማይክ። ማይክ ሓወይ ከማኣ ትገብር ከማኣ ግን ክወድቃ ክእል እየ። ሓፍ ኣቢልካ ዓርያ። ወዲካ ወዲካ። ሓፍ ኣቢልካ ዓርያ። ማንስ የለን። ኣረ ሓፍ ኣቢልካ ዓርያ ትኾንካ። ዋ፣ ኣብዛ ንላዕልሲ። ኣነ እውን ከብዲ ሓቒፈ ኣለኹ። ሰይ። ዋ፣ ዋ፣ ኣታ፣ ኣታ፣ ሰጊእና እምበር። ጽቡቕ እያ ዘላ። ሰጊእና እምበር። ተዓቐቢ ደሎ እኮ ሽዱሽተ። ተዓቐቢ ደሎ። ሓደ ግዜ ክዕለኩም ሲ። ዋይ። ቁሩብ ነርቨስ ኮይና። ማይ ተዛረብ ኣብዚ ኾንካ። ትንፋስ። መርሓባ፣ መርሓባ። ከምቲ ናተይ ኡፍ ኮይትብልካ። ክዕልበኒ ኩለን። ሽዑ እኮ ሕሱር እንዳ ተኸ ሽዑ እኮ ሸውዓተ። በቃ። ሕጂ ትወድቕ። ክንደይ በፂሑ መሳፍንቲ? 11። 10 ዋ። ሓንቲ ኸዓ መውደቒት ማለት። መውደቒት እያ። ቡቻ፣ ቡቻ እያ። ቡቻ እያ። ኣረ ንገረኒ። ኣላ። ሲቡ ደኣ ከመይ ደኣ ኮይና? ከምዚ ኣሰልጠንቲ ምሻ ኣለዉ፣ ሪጎሎ ዶ ይርእዩ? ኣሰልጠንቲ ኮይኖም ሪጎሎ ዶ ይርእዩ? ሶሪ፣ ሶሪ። ቲፎዞ ኣይትውሰደልና። ይቕሬታ። መበል ካልኣይ ጸወታ እኮ እዩ እሱ። ቲፎዞ ኣይውሰድ። ክስታይ እኮ እዩ። ናብዚ ክትመጽእ ኣለዋ፣ ድሕሪት እያ፣ ናብቲ ክትከይድ ኣለዋ። ሶ እዚአን ከምዚ፣ ከምዚ ትኺለን ድሕሪ ከይደን ግበር፣ በል፣ ሓራይ ግበር። ድሮ ሸሞንተ መስሪስካ ኣለኻ። ክልተ ተሪፈና ኣለዋ። ሸሞንተ። ከምዚ ብኸሊልዋ። ከምዚ ብኸሊልዋ በል ነዛ ጣውላ። ትሽዓተ። ወይ ስጉዳይ። ሃዊፃቶ ዘላ ዘላ። ምስ ነውሓት ክትከፍእ። እታ ምልዓል ጸገም ተምጽኣላ። ሰነጸት ሌላ። ትሽዓተ። ዋ፣ ምናልባት እጃኻ ዓስረይቲ ደኣ እሞ። ሰበይቲ ኣላ፣ ከዛ ሰብኣይሲ ኣርኪብና እንዲዳ። ሰበይቲ ድላእኸቶ ሰብኣይሲ በቃ፣ ኣንበሳ ምርስራስ ነይፈርህ ድበሃል ነገር። ሓዳሽ። ሓዳሽ እያ። ማዕረ ኮይንና ኣለና። ሓሳብ ክንቅጽል ኢና። ዋ፣ እታ ቀጽሉ። ማታ፣ ባዕ። ስጋብ 20 ክትቅጽል ትኽእል እዩ። እዚኣ ጣዕተ ቢልያስ? ሰዒርናዮ። ኖ፣ ኖ። ክትቅጽል ትኽእል ኢኻ ማለት እዩ። ክትቅጽል ትኽእል ኢኻ። ማዕረ ኣለና ክሳብ እዛ ሰዓት። ክሳብ እዚኣ ማዕረ ኣለና። እዚኣ እንድሕር፣ እዚኣ ግን እንድሕር ኣውዲቕዋ ግን ማዕረ ኣለና ማለት እዩ። እዋ። ሽዑ ሪጎላ ክነካይደልኩም። እዋ። ና፣ እዚኣ ንሸርተተ ዳሩለይ ዝጣዕ ገለ ሰለብሬሽን ከለከ ናይ ድሮግባ። ማዕረ እንድሕር ጌርኩም ደቂ ኣንስትዮ እየን ክወዳደራ ነዛ ውድድር። ገለ ደይ። ጽቡቕ። ጆኻ ሚኪ። ቀጽል። መሳፍንቲ፣ ቀጽል በላ። ቀጽል ትኽእል ኢኻ። Oh my God. For the record. ንሪከርድ። ኣራይ። ንክብሪ መዝገብ ሓዘለይ። ካብዚ እንዳሓር ክብሪ መዝገብ። ኣራይ። ጆኻ ማይክ። ኣቦይ ቀሺ ዝበልዖ ኣደይ ዘይብዝሖ። እቲ ኣብ ሱሱ ለለለ ዘይበዝሕ ጓል እዩ። ምድሪ። ምስ ሱሱ ለው። ሓሳብ እስከ ናይ መወዳእታ ርእየኒ እስከ። እዚኣ ሕጂ እስከ፣ እዚኣ ክትፃወት ኣለካ። ጣዕ ከብለ። ብቴስታ። ተሓዘልካ፣ ቀጽል። ከም ሪከርድ ተሓዘልካ እዩ። እዋ። ድሓር ኣብዚ መጽእ ዘሎ ውድድራት ናይ ምርስራስ ቻምፒዮን እንድሕር ክንፅውዕ ኮይና እቲ ቁፅሪ ኢና ንርኢ። ክላ፣ ክላ። ኣታ ሓንሳብ በጃኻ። ስሚ ሓንሳብ። ስሚ ሓንሳብ። ኣብዚ ዘሎ እቲ ምስጢር። ቀጽል፣ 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 ሓራይ፣ ቀጽል። ገና መጀመርታ እኮ ኢና ዘለና። እዚኣ ኣታ መጀመርታ። ሓንሳብ፣ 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 ውድድር ገና እዩ ዘሎ። ሓንሳብ፣ ሃብኒ። ውድድር ገና እዩ ዘሎ እኮ። ገና እዩ ዘሎ እቲ ውድድር ኣሎ። ጸርክም ዘይኮን። ናብዚኣ እንዳተኸይደላ፣ ናብዚኣ ሽውያ ክንገብረላ ኢና። ስልቲ ገለ ዓይነት ስልቲ እዩ። ተጠንቂቑ ኣታ! ክላ! እንታይ ይበሃል ኮይኑ? በስ ማዕለሽ። በስ ማዕለሽ። 13 ኣዝዩ ብሉጽ ዝኾነ ሪከርድ እዩ። 10 ድዩ ኮይኑ? 13። ቴንክ ዩ መሳፍንቲ። ናይ፣ ንበርለይ፣ ንበርለይ። ወይ፣ ቴንክ ዩ፣ ቴንክ ዩ፣ ቴንክ ዩ፣ ፕሊዝ፣ ፕሊዝ። ቴንክ ዩ፣ ቴንክ ዩ፣ ቢኒ። ሎሚ ሳዕሪ ንርስራስ። ፈጺምና። ቴንክ ዩ። ኤኮ፣ ኤኮ። ዋ። 13 ብ10 ተዛዚማ ኣላ። ኣዝያ ብልጽቲ እያ ጸኒሓ። ሓፈሻዊ ትዕዝብቲ ውድድር ክንወስድ ኢና። ድሕሪ እዚ ሓጻር መሰጋገሪ ክንምለሶም ኢና። 30 ነጥቢ ምጺኹም ኣለኹም፣ 15 ነጥቢ ፍርቂ። መርሓባ፣ መርሓባ። መርሓባ፣ 30 ንግበሮ። ኣጆኺ። እዚ ትከታተልዎ ዘለኹም ምቁር ውድድር ኣብ ህድሞና ነባሪት እዩ። ቀዳመይቲ ውድድር ድሮ ተኻይዳ ኣላ። ብዓወት እንዳ ቢንያም እያ ተወዲኣ ዘላ። ደሓን፣ ደሓን፣ እግሪ ቆልዓ ይጎይ እምበር ኣይቅድምን እዩ። ይጎይ እምበር ኣይቅድምን እዩ እግሪ ቆልዓ፣ ገለ እዩ ዝበሃል። ብደለኩም ዓቕሚ ክድህልዎ እንታይ ደኣ ደልዩ ክዳ። ደሓን፣ ደሓን። ከመይ ጸኒሐ ውድድር? ውድድር፣ እዎ፣ ከቢድ ነይሩ ኣዝዩ። ከቢድ ሻቕሎት ነይሩ። እንታይ ስግኣታት ነይሩ? ከምዚ ትምለስ ነይሩ። ውይ፣ ኦ፣ ትጥወ ኸዓ ናብዚ። ዋ፣ ሓፍተይ። እዎ፣ ሽወያ ላዕሊ ምስ በለሲ ክስታይ። ልብኻ ኸዓ። እዎ፣ ኣሬ ንገረኒ፣ ኣቐሚጥዋ ዶ ምሽለካ? ጽቡቕ፣ ግን ብቢነይ ማራ እየ ዝተኣማመን ነይረ። ኣርእኒ ኸዓ ማለት እዩ። እዎ። ከመይ ጸኒሓ ውድድር? ወላ ሓንቲ እንታይ መሲልኩም ሕጂ፣ ማለት ከከብዳ ወላ ከፋኽስ? ንሕና ትቅድስ ኣሎ። ከና፣ ኦኬ፣ ወላ። ሕጂ በቃ ደሓን። ከምታ ነበረት ክንነግረኩም ማለት ርኢኹማ እንዲኹም መሳፍንቲ ሓሪቑ ገለ፣ ዕንጨይቱ ካብዚ ኢና ሂብናዮ ኣጋጣሚ። ሕጂ ዓንቶ ወይ ምስ ደርበያ እዩ። I don't know። ጥንቅቕ በሉ። መብሬ ክብል ጸኒሕ እሞ ካብ መብሬ ዝገደ ኮይኑ ጸኒሕ። ደርብያ ጸኒሕ። ወላ ሓንቲ ደሓን፣ ደሓን፣ ኣብ ደብዛሕ ኣይኮነን። ንሱ መሳፍንቲ ኣይደርበየን እንዲ ንዓኻ ግን ታብቲ ኣሰቒልካያ ዘለኻ ጃኬት ከነደርብየካ። እዚኣ ወሲዳ። ፍለጣ። ብዕላማ ኢና። ግለፍ፣ ሕጂ እዚኣ ኣላ፣ ደሓር እዚኣ ከውፅኣ። በቃ። ገና እቲ እግሪ ኣብ ከምዚ ዘሎ። ጽቡቕ፣ ጽቡቕ። ሓቂ ሓደ ዘረባ። ስጉምቲ ዘሎ። ቁሩብ ድቕቕ ኢለን እንዴን፣ ከምዚ ፎከስ ይዓዋት፣ ከምዚ ኣተኩሮ የድልየን እዩ። ኣተኩሮ የድልየን እዩ። ክስታይ ከ የድልየን እዩ ኸዓ። እቲ ህድእ ኢልካ፣ ምሻሎ። ስቕታ። እዋ። ስቕታ። እቲ ኢንጂነሪንግ፣ መሳፍንቲ፣ በቃ፣ በቃ፣ ሒዝካ ኣለኻ። በቃ፣ ሕጂ ኔክስት ታይም ጽበየ፣ ካብዚኣ ዝተመኪሩ ኣሎ። ጽቡቕ። እስኪ እንዳ መስፍን ከ ከመይ ጸኒሓ? ወላ ሓንቲ ከምዚ እንታይ ድዩ? ትፍትን እሞ፣ ሓደ ኢድካ እንታይ ድበሃል፣ ኣብ ባሕሪ ተእቲኻስ ወይ ተሓጺብካ ትወጽእ፣ ወይ ዓሳ። ተሓጺብና ወጺና ኣለና። ተሓጺብና ወጺና ኣለና። ሕጂ ኣይርዋ፣ ሕጂ ኣይርዋ እምበር ዓንተ እንታይ ኢሉ መሲልካ? ቁሩብ ወይዘርካ ሓጊዝካ ኢልና። ኣብ ዕጹ ገዛስ እንታይ ወይዘር ይሕግዘና? ህቦብላ ድዩ ጸኒሕካ ንዓኻ? ኣነስ ከይተረዳእኒ ኦፍ ኢለስ ኣነቓኒቐ እየ። እሳ እያ ሕጂ እታ ጠንቂ ክትኮን ትኽእል ኢለ ሓስባ። ትጀርር። ዝርዋ። ጆኺ። ክመዝና ይጸኒሑ። ጽንሒ፣ ሲሙ፣ 300 ኣዋድቓ ራእያ፣ ኣጋውላ። 300 ዋላ ካርድ እንታይ ትሕሸካ ቢኒ? ትጥምተኒ 300። 300 ትሕሸካ? እወ። ሒዝኪያ ኣለኻ ሕጂ? ጠምታ እስከ ጠምታ። ኣረ። ተዳለዊ፣ ጀምሪ ብዝመችኣኪ። ብሽም ቢና እያ እዚኣ። ይኸው ከይተደክመና ጥራይ። ውይ፣ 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 ውይ። ኣንበሳ፣ ጽማቕ ጅርጅር። እንታይ ድዩ? ቀደሙ ጅርጅር ዝመስል ክዳን ጌርካ መጻ ጅርጅር። ጠምየን ግድል ነው። እታ ክረምቲ ውድእ ከብላ ደልየ። ሓራይ በላ፣ ሓራይ ተዳለዋ። ኣጆኽን። እዚ ጽማቕ እዚ 30 ነጥቢ። ትብልዎ ዘለኩም። ቅድሚኡ ኣነ ማሰ ክብል እየ። ትብልዎ እወ። ስኽና ትኽላ። ማሰ ክብል እየ። በለላ። ኣኽበረት ዶ ክብለክ ክበረት? የስ፣ የስ፣ የስ። ኣቐዲማ ስዕረታ ዘበሰረት ክብል እየ ኣነ። እወ። ኣሰይ፣ ኣሰይ። እወ። እወ፣ ዳይ፣ ዳይ፣ ካይትሓባ። ዝበልከያ? ክገብረላይ። ዝበልከያ? ሰዓረት ዲኻ ኢልካ እዚ ሓቀይ? ሰዓረት እወ። እወ፣ ተወስኸላ ኣብ ቅድሚት ኢለካ ኣለኹ ኣነ፣ ወዲ ሽዑ ንዓና። ተሰዓረት። ሓንቲ ቃል፣ ሓንቲ፣ ሓንቲ፣ ሓንቲ ፊደል እያ ተድልየና። ሓንቲ ፊደል ተወስኸልካ። ዕልል እሞ፣ ተዕልል እሞ፣ ተዕልል፣ ዕልል እሞ፣ ኣሰይ፣ ኣሰይ። ዕልል፣ ዕልል እሞ፣ ተዕልል እሞ፣ ተዕልል፣ ዕልል እሞ፣ ዓወተይ ራእያ እሞ ንኺድ እስኪ። ወ፣ ወ፣ ወ። እንታይ ክትብል ጸኒሓ ሲልቫና? ይትረፍ ጥራይ ስቕ በሎ። ኩስቶን ቴብ ገዝእ ለባም ከዓ ተጸጊዑ ሰምዕ። እዋ። ከምኡ ገይሩ ኣሎ ደሎ ዓዚዙ። ዓዚዙን ደንዚዙን እንደለ ንኺድ ጥራይ። ሰለስተ። 30 ነጥቢ። ተዳለዋ? እዋ። 30 ነጥቢ መን ወደአቲ? እዋ። ሰለስተ። ክጸፍፍ ኣለዋ። ክልተ። ሓደ። ኣጆኽን። ጮብ! ኣጆኽን። ጭብላ! ውይ! ጭብላ! ኣኽበረ። ኣኽበረ። ጭብላ! ወይ ጽምኢ። ኣኽበረ፣ ቤት ክለብ ጽምኢ። ታወት! ኢለ እንዴ! ታዕልሌ፣ ዕልሌ እሞ፣ ታዕልሌ እሞ፣ ታዕልሌ፣ ዕልሌ እሞ፣ ሳለ ዘርኣያ እሞ ኢለ፣ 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 ሓቂ። ተዓዊትና፣ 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 ተዓዊትና። ክስታይ መሳፍንቲ፣ ታንከር ሓጊዝካ። ታንከር ይሓጊዝዎ። ታንከር ብኢሹ ናት። ና፣ ኣርያ፣ ብልቓሕ ክወስዳ ነገር። ታንከር፣ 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 ሓደ። ዋ፣ ሓደ፣ እዚኣ ማይ ነይሩ ኣለ እንታይ እያ? እዚኣ ባርያ ተረፍ። ታንከር ይሓግዝ፣ ንዕና ደሓን ቤብና። ተዓወት። ታንከር። ሓንቲ፣ ሓንቲ። ከመይ ጸኒሓ ውድድር? ተዛረበ ቢራ። ቅድሚ ውድድር ዘስነቑኩም መን? ሜላ ወይ ድማ ቅድም ንዕኦም። እዋ። እንታይ ኣስኒቕኩም? እዋ፣ ኣነ እኳ ኣብቲ ተዓዘብትና ሪኦም ኣለዉ፣ እቲ ቅድሚ ክስታይ፣ እቲ ማሰ ሞራል እዩ ንባዕሉ። እወ፣ ካልኣይ ከዓ ኣብቲ ውድድርካ እንታይ ኢለ? ሕጂ ክገልጾ ተኮይነ ማለት እዩ። እዚ ድፍኢት ትገብር ከም ዘለዋ፣ ኣብቲ መጀመርያ ጸቕጢ ገይራ ክትስሕቦ ከም ዘለዋ ኣረዲኤ እየ። እወ። ወላ ከምቲ እወ። ስኻ ዘይሰማዕካዮ እንቋዕ ሽዑ ምስ ረኣያ ትልደሃል፣ ዋላ ስሒባ ስሒባ ክትርከብ ኣይትኽእልን እያ። እቲ መስርሕካ ጽቡቕ፣ ኣብ ግብሪ ውዒላት ማለት እዩ። እቲ ኣኽቢር። ብጣዕሚ ፈርጉሰን ኣኽቢረ። ንፉዕ ኣማኻሪ እዩ። እወ፣ ብጣዕሚ፣ ብጣዕሚ፣ ብጣዕሚ። ጉራ ብርካ ኣይቅይሮ። ዋዕ። ትድህሎ ምሽ ኣይቅርባ። በቃ። ማይ ገገ። ወላ ሓንቲ ከም ዝረኣኻዮ መጀመርያ እቲ ናይ ቴክኒክ ጉዳይ ኣጋጢምና ማለት ከመይ? ሕጂ እንታይ ኢልካ መኺርካያ? ዝነበረ ምኽሪ እንታይ ነይሩ? ከይተስተማቕርዮ ማለት ኣብ ውሽጢ ጀስት ርእስኺሲ ፎካስ ናቱስ ንምስትምቓር ደይኮነስ ንምስሓብ ክኸውን ገለ ተባሂልና፣ ግን ኣጋጣሚስ ኣብ መጀመርያ ጽቡቅ ከይዳስ ኣብ ፍርቂ ግንሲ ዘኪራቶ እቲ ምስትምቓር። ሕጂ ኣብ መንጎ ምፍሳሕ ሽው ያቕርብ ኣምጺኣ። ደሓርካ እዚ ናይ እንዳ ሻሂ ኣመል ንቡር ከይተርፍ ከኣ ከም ጽሟቕስ ንእሽተይ ኣትሪፋትላ። እታ ውድድር ግን ከምኡ ኣይኮነን። ወላ ግን ደሓን። ንስእሊ ግን ጽብቕቲ መጺኣትና። ንስእልስ ከምኡ እዩ ኩሉ ግዜ ጽሟቕ ገለ እንዳ ሻሂ ትውድኦ እንዲኻ ንእሽተይ ትገድፈሉ እንዲኻ። ስክፍታ ርኢኻ ኢኻ። ዋናይ ምንታይ ትገድፈላ ሕንኩ ከቢልካ ዘይትመጽእ? ኣሕሊፎም ከይወሃቡ ምሒሎም እዮም እኮ። ምሒሎም እዮም። እውይ፣ ኣረ ሓወይ፣ ተራር እያ እዚኣ። ቅድሚ ሕጂ ጽሟቕ ጅርጅር ኣዝያ ጥዕምቲ እያ እኮ። እዋ፣ ራሄለይ። ጽሟቕ፣ ኣነን ኣሮንን ክንዕልል ከለና ኣብ ድሕሪ ስራሕ ወይ ቅድሚ ስራሕ ምስ ኣባላትና ኩልና ኮይንና ንሰትዮ ኢና፣ ንጥቀመሉ። ዋ። ኣነ ይበልዕ እንደ ጅርጅር ይበልዕ እየ፣ ከም መግቢ ማለት እዩ። ከም ጽሟቕ ግን፣ ክንሰትዮ ኣለና። ብሓቂ እዮም ዝሰትይዋ? እዚ? ቸርስ። እወ፣ ኤክስትሪም ኣትኩም ኣለኹ። እወ፣ መፀ፣ እወ፣ ኦ ማይ ጋድ። እዚ ኣብነታዊ ስራሕ እዩ። ኣብነት። እዋ፣ ንዓይ ክሳብ ሕጂ ትመፀኒ ኣላ። ኣብነት። ኣብነት እዚ። ኣብ ነብስና ስለ ንፍትኖ፣ በዚ ግዜ እወ። ኣሸጋሪ ከም ዘይኮነ፣ ንጥዕና እወ። ኣስጋኢ ከም ዘይኮነ። ብኸመይ ኢና ሸጥ ኢልና? ሸጠ? ሕጂ ሸጠ። ዋ። ዋ። ዛጊተ እያ። ካብቲ ነበርኪ እኮ ጥቡቕ ሸጥ ትብል ኣለኺ። ኣነ ነዚ ክሸጥ ኣቢልኪ። ኣነ ሸጥ ኣለኺ፣ ሸጥ ከይብለካ። ስራሕ ሸጥ ተብል ኣበይ ተብሎ እዩ እቲ ምስጢር። እወ። ኣነ ዝኾነ ነገር ተሓሪቐ ኣብ ስቴ ከይሕርሕረን ኣብ ስቴ ሕንቕ ኣቢለ እየ ሸጥ ተብል። ብጣዕሚ ኣድኒቐኩም፣ ኣድኒቐኩም። ምኽንያቱ እቲ መርኣያ ምዃንኩም ንባዕሉ ሓደ ዓቢ ነገር እዩ። ቀጻሊ እንድሕር ከም ሰትዩ ኮንኩም ከኣ ኣብ ነብስኹም ዘሎ ጥዕና ከኣ የቕንኣካ። የቕንኣካ። ንዓይ እውን ሓደ ትምህርቲ ሂብኩም ኣለኹም፣ ካብ ሕጂ ክጥቀመሉ እየ። ጽሟቕ ሓምሊ፣ ጽሟቕ ቆስጣ። እዋ፣ ጽሟቕ ሓምሊ ከ ከመይ እያ ጥዕምቲ ድያ? ብጣዕሚ ኣዝያ። እዚኣ ሕርኽርኽ ከማን ኣላ። ሸር ኣቢለ ከምጽኣ እየ። ሕርኽርኽ ኣለዋ እዚኣ። ሕርኽርኽ ኣላ። ተዳሊኻ ኣለኻ ዲኻ? ተዳሊኻ ኣለኻ ዲኻ ሸር ኣቢለ ከምጽኣ ጽሟቕ ሓምሊ? ኣቤት? ተዳሊኻ ኣለኻ ዲኻ? ኣይሰማዕኩኻን። ኣይሰማዕኩን። ተዳሊኻ ኣለኻ ዲኻ ንጽሟቕ ሓምሊ? እሞ ኣይሰማዕኩኻን እብለካ ኣለኹ። መሳፍንቲ ሓወይ። ጆርጅ ስለ ንጥቀመሉ ኣብ ክረምቲ ብብዝሒ ኣብ ደገ ኣይንርከብን ኢና፣ ኣይንወጽን ኢና። ኦኬ። ማይ ህርም ተቢልና በዚኣን ግድን እዩ ክበቑላ። ግድን ጆርጅ ክበቑላ። እስኪ ናይ መጀመርታ ስራሕኩም፣ ናብ ህዝቢ ዝተላለኹምላ ስራሕኩም ነፍሲ ወከፍኩም ንድሕሪት ምልስ ኢልኩም ዘኪርኩም ከመይ ነይሩ ኣሰራርሓኣ፣ ሽዑ ዝነበረኩም ኣበርክቶ ወይ ገጸ ኣበርክቶ ባህሪ። ወይ ከኣ ኣብ ህዝቢ እንታይ ዓይነት ተቐባልነትን ንዓኹም ድማ እንታይ ዓይነት ሓገዝን ፈጢራትልኩም ኣብ ቀጻሊ ስራሕኩም ኣስፍሕ ኣቢልኩም ነናትኩም ክትነግሩና። ብመን ኢና ክንጅምር ዕላል? ሕጂ በቶም ሲኒየርና ዳ ክንጅምር። ሕራይ፣ ብጥበብ ሲኒየር። ተኸይድናስ ሲኒየር። ዓበይቲ። ያ፣ ሲኒየር። ኣኽቢርካናስ ክትሞት። የቐንየልና፣ ክብሪ ሃብካ ዝሓወይ። ክብሪ ሃብካ። ክብሪ ሃብካ። ሕጂ ኣብ ፊልም ኢና ክንኣቱ ማለት እዩ። ምኽንያቱ እቲ ናይ መድረኽ ድራማ ከምቲ ኣብ ትምህርቲ ንጅምሮ፣ ከም ነፍሲ ወከፍ ሰብ ኣብ ትምህርቲ ጅምሮ፣ ኣብ ትምህርቲ ኢና ንጅምሮ ነርና እቲ ናይ ድራማ ነገር። ኣብ ባርካ፣ ቤት ትምህርቲ ባርካ ከኣ ከም ዘይርስዓኒ ሸቃ ደርሆ ኮይነ እየ ሰሪሐ። ከምዚ ሸቃጢ ደርሆ ኮይነ እየ ዝኣቱ ናብቲ ስታይ። ሕጂ በዝን በዝን መስርዕ ኣለዉ። ሸቃጢ ደርሆ ኮይነ እየ ዝኣቱ። ሸቃ በርሀ እያ ከኣ እታ ስታይ። ሕጂ ኣብ ባርካ ኣብቲ ዝገርመኩም ዋላ ዕልየ ነይረ ቅድሚ ሕጂ ኣብ ካልእ ኦኬዥን፣ ግን ኣብ ባርካ 62 ተምሃሮ ጥራይ ኢና መጺና ካብ ጎዳይፍ። 62 ሕጂ ፋሕ ምስ በልካ ኣብ ባርካስ ንጣብ ኢኻ፣ የለኻን። የለኻን። ሕጂ ውጽእ ኢለ፣ ምሽክናይ፣ ኣብታ ዕረፍቲ ውጽእ ኢለ፣ በይነይ እየ ኮፍ ድብል ነይረ። እሞ ድፈልጦም የብሎም፣ ፋሕ ኢልና ኢና፣ እቶም ንፈልጦም የለውን፣ ናይ ምሸት ናይ ንጎንጎ ኢና ገለ። ዋላ ሕጂ ደንጊጽካና መሳፍንቲ እወ፣ ሓወይ፣ ዋላ ሕጂ። እወ፣ ኣብታ ጉጅለ ባህሊ ናይ ቤት ትምህርቲ ባርካ ምስ ኣተኹ፣ ግን እዛ ሸቃ በርሀ ትብል ምስ ሰራሕኹ፣ ዳርጋ ምስ ሙሉእ ናይ ቤት ትምህርቲ ባርካ ተምሃራይ ኣላልያትኒ ማለት እዩ። ብድሕሪኡ ከኣ ዓርኪ ኩሉ ኮይነ ማለት እዩ። እወ። ካብኡ ናብ ፊልም ክመጽእ ተኾይንና ግን፣ እዚ ኮሜድያዊት በዛ ናይ መርሃዊ ተኸስተ መኽባዕቲ ትሪባ ትብል ነይራ። ክጅምር ከለኹ፣ እወ። ትሪባ ትብል ነይራ። ሕጂ ከም ትሪባ ኮይነ ከኣ ዝዋሳእ ነይረ። እሳ እያ ናብ ህዝቢ ኣቢላትኒ። ብድሕሪኡ ምስ በዓል ዳዊት፣ ዋላ ቅድሚ ክንፈልጥ ተኾይንና፣ ብድሕሪኡ ግን ምስ በዓል ዳዊት ቀጺልናዮ ማለት እዩ። ከም መጀመርያ ናብ ህዝቢ ድምጸትኒ ግን እዛ ትሪባ ትብል እያ። ካብቲ ዝገርመኩም ነገር ግን ከምዚ ንሓጎስ ኢልና ኢና ሰሪሕናያ። ዝኾነ ክፍሊት የብላን፣ ኣይተዋሃብኳን። ኣይተዋሃብኩን። ቀጺለ ክሓተካ ሓሲበ ነይረ፣ ክንደይ ተኸፊልካ ሽዑ ክብለካ። እወ፣ ኣይተኸፈልኩን። በቃ፣ እቲ ዕጋበት ነቲ ህዝቢ ገዲፍናሉ ማለት እዩ። ሽዑ፣ ኢንፋክት ግን ከምዚ ጽሩይ እኽሊ ዝዘራእካያስ መሕፈሲ ስለ ዘይሰኣኑ ከኣኒ፣ እታ ሽዑ ዝዘራእናያ ናይ ጥርሑ እኽሊ፣ ሕጂ ከዓቢታ ኣብዚ ሕጂ ኣምላኽ ይመስገን። ብዙሕ እኳ ሰሪሕና ተደይበልናስ፣ ኣምላኽ ይመስገን ግን ነእትወሉ ኣለና ማለት እዩ። ቆፎታት ኮይና መፅያ። ጽቡቕ፣ ጽቡቕ፣ ጽቡቕ። ሕራይ፣ ኣኽቢረ እስኪ። ጎኒ ጎኒ ከኣ እታ ዝተኸፈልኩምላ ናይ መጀመርያ ስራሕኩም። ክፍሊት ከኣ። ዋይ፣ ኣነ እኮ ናይ መጀመርታ ስራሐይ ብመልክዕ ፊልም እንድሕር ኮይኑ ፍርዲ መሬት እያ። ኣብዚ ዓንቶይ ከማን ዕልለኩም ነይረ፣ ምስ ሉና ዘፋልጠና ከምዚ እዩ ገለ ብለኩም ነይረ። እሳ እታ ናይ መድረኽ ስራሕ እያ፣ ናይ መጀመርታ ስርሐይ፣ እታ ናይ መድረኽ ድራማ። እው፣ ኣብ ኮሌጅ ዓዲ ቀይሕ ከለኹ ማለት እዩ። ሽዑ ብደርፍን፣ እቲ ናተይ ቀንዲ ሞያሲ ደርፊ እዩ ነይሩ። እወ፣ ደርፊ እዩ ነይሩ። ደርፍን ኣክቲንን ሽዑ ሒዘ ነይረ። ኣብ ክልቲኤን ኣጋጣሚ ብደርፊ ካልኣይቲ ወፂአ፣ ድራማ ኸዓ ቀዳመይቲ ወፂና ማለት እዩ። ብመልክዕ ፊልም እንድሕር ኮይኑ ከዓ ፍርዲ መሬት እያ ናይ መጀመርታ ስራሐይ። ናይ ስነ ጥበበኛ ሽሻይ እወ፣ ሓይለኣብ። ናይ ስነ ጥበበኛ ሽሻይ ሓይለኣብ ኣብ ኤሪ ቲቪ ትረአ ዝነበረ ንሳ እያ ነይራ ናይ ፈለማ ስራሐይ። ቅድሚ እቲ ኣብ ክሳይ ኮይንካ ትሰርሖ ገለ ደሓን ክፍሊት ደይብሉ ማለት እዩ። ከምኡ ኣሎ። ግን እወ፣ ናይ የቐንዴልና። እወ። ክንተሓጓጎስ ኢና ካላታ። ክንተሓጓጎስ ኢና ካላታ። እወ፣ ኣብ ጽቡቕ ግዜ ክንተሓጓጎስ ኢና። እወ፣ እዚኣ ካላ። ፍርዲ መሬት በቃ ናይ መጀመርታ ስርሐይ ማለት እዩ። ናይ ሽሻይ ሓይለኣብ እዛ መጀመርታ ስርሐይ። ኣብ ስራሕ። ኣዝዩ ዓቢ ስራሕ፣ ኣብ ቀረባ እዋን ዝተሰርሐ ድማ። ሒዝኪ ቀሪብኪ፣ ንህልኺ ድማ ኮኾብ ኮይንኪ ትቕጽልልና ኣለኺ። ዕድመን ጥዕናን ይሃብኪ፣ ብዝቕጽል ስራሓትኪ ከዓ ዓወት። ኣሜን፣ ኣሜን፣ ራሄለይ። ኣሜን። ልዕሊ ዝኾነ፣ ልዕሊ ዝኾነ መረዋሕ ዝኾነ ድምፂ። ክብረት ሃብኩም። ክብረት ሃብኩም። ናይ ትልሂትን ኩሉ ብሓፈሻ ድሕረ ባይታን ጽቡቕ እዩ። ኣብ ባህላዊ ከዓ ንፉዓት ድምፃውያን ስለ ንደሊ፣ ኣብኡ ከዓ ጽቡቕ ኣድህቦ ሂብኪ፣ ንኹሉ ማለት ዘይኮነስ ብልጫታት ስለ ዘለኪ ማለት እዩ። ምስቲ ጉጅለ ባህሊ ናይ ዞባ ደቡብ ነዊሕ ዓመት ስለ ዝመጻኺ፣ ኣይትሽገርን ኢኺ። ኣብ ዙርያኺ እውን ብዙሓት ዝሕግዙ ሰባት ኣለዉ። ጽቡቕ ኣኽቢረ፣ ኣጆኺ። ጽቡቕ ኣኽቢረ ሓፍተይ። ቀዳመይቲ ስራሕኪ እውን ድምፃዊት ኮንኪ ዘፍረኽያ ኣብ ህድሞና ነባሪት እያ ተጻዒና። እስከ ኣርእስቲ ናይታ ስራሕ፣ ዓመተ ምህረት ዝነበረትሉን ካብኣ ከዓ ተስምዐናን ከመይ ዓይነት ስራሕ ነይራ፣ ደረስቲ፣ እቶም ገጠምትን ዘየምትን ከዓ ክረዲት ክትህቢ። እቲ ግዜ እኮ 2017 እዩ ነይሩ። ብናይ ኢንተር ኮሌጅ እያ ተጀሚራ፣ ብናይ ውድድር እያ ተጀሚራ እታ ስራሕ። ንዓይ ኢላ ኣይኮነትን መፅያ ነይራ። ንዓይ ተባሂላ ኣይኮነትን ተሰሪሓ ነይራ። ኣነ ኣይሰርሕን እየ፣ ኣብ ትምህርቲ ጥራሕ እየ። ኤንድ ከዓ ኣብዚ ናይ ድራማ ከዓ ስለ ሒዘ ዝነበርኩ ሜን ካስት እየ ነይረ። ኖ፣ ኖ፣ ኣይጥዕመንን እዩ፣ እቲ ናይ ትሬን ግዜ ዋላ ገለ ኣይጥዕመንን እዩ ኢለ ንኻልእ ሰብ እዮም ሂቦማ ነይሮም። ክልተ መዓልቲ ምስ ተረፈ እታ ውድድር ግን እታ ሰብ ኣደይ ሓሚማ ኢላ ንገዛ ምስ ከደት ብኡ ገይራ ጠፊኣቶ። ሽዑ መፂኦም ነቲ ኣላይና ዝነበረ ኪዳነ ግርማይ ወዲ እንጉር በዚ ኣጋጣሚ ከመስግኖ ይፈቱ እየ። ሽዑ ከም ዳይሬክተር ኮይኑ እዩ ደኣልየና ነይሩ ብታ ስራሕ። ንዕኡ መፂኦም ካብ ግዜኻስ ንእሽተይ ምቐለና በቃ። ስራሕ ዝተወደአ ስራሕሲ ከመይ ጌርና ኢና ክንገድፎ ኢሎም ኣብ ክልተ መዓልቲ ሒዝናያ ኣቲና ናብ ውድድር። ኣይሕፈረትናን ከዓ ካልኣይቲ ወፅያ። ድሕሪኡ ካልኣይቲ ምስ ወፀት፣ ኣጋጣሚ ኣብ ህድሞና ነባሪት እየ ዘለኹ። ህድሞና ነባሪት ባዕሎም ሰሪሖማ ማለት እዩ። ብክሊፕ ተሰሪሓ ተዘርጊሓ ማለት እዩ። ኣሽዑር እየ ትብል። እወ፣ ኣቤል ኤፍሬም ዝበሃል እዩ ግጥሚ ገይርዋ። ወዲ ኩሕላይ ከዓ ዜማ ገይርዋ። ብርሃነ ኩሕላይ ማለት እዩ ዜማ ገይርዋ። ኣብ ኢንተር ኮሌጅ ዝተሰርሐ ስራሕ እያ። ህድሞና ሽዑ ሰሪሖማ ተዘርጊሓ ማለት እዩ። ዋ፣ እሞ ምስ ሓንቲ ዓባይ ድምፃዊት ኢና ፊልም ንሰርሕ ነርና ማለት እኮ እዩ። ድሕሪ 17 ገለ ዝሰርሕ ግሲ፣ እ? ህንጢኽና፣ ኣስምዐና በጃኻ፣ ኣስምዐና። ትርጉሙ እንታይ እዩ ኣሽዑረ? ኣሽዑረ፣ መጀመርታ እኮ ደስ ኣይብለትን እንድያ ነይራ። ዋላ ካብ ኣርእስታ ገለ፣ እንታይ እዩ ኣሽዑረ ኢልካ ገለ፣ ሕብሪ እዩ። ከምዚ ደስ ዘይብል ሕብሪ ምሽ ኣሎ? ከምዚ ረባሺ ንክትሪኦ ደስ ዘይብለካ ሕብሪ፣ ከምኡ እዩ እቲ ሕብሪ። እቲ ሓሳብ ናይታ ስራሕ እውን ካብ መጀመርቱ ከምዚ ናይ ደቂ ሕድርትና ገለ እዩ እቲ ሓሳብ። ሓንቲ ጓል ሕድርትናስ ንሓደ ህያው ሰብ ትፈትዎ ማለት እዩ። ክልቲኦም ይፋተዉ ብሓፈሽኡ። ክልቲኦም ይፋተዉ። ሕጂ ንሶም በቃ ወድና ከምዚ ኮይኑ እዩ ተጸሊሉ እዩ ገለ ይብልዎ። እሳ ሽዑ ህያው እያ ትኸውን ንሳ። ህያው ትኸውን ምስ ተንከፋ ማለት እዩ። ትትንከፍ እያ ብገለ እዮም ይትንክፋ። ኣብ ግዜ ድራር ሕጂ መኣዲ ልቻ ኣይተጥፍእ፣ መብራህቲ ኣይተጥፍእ ገለ ይበሃል ይመስለኒ። ኣብ ግዜ ድራር እንዳተደረርካስ መብራህቲ ተጥፍእ ይበሃል እዩ። መብራህቲ ምስ ኣጥፍኡ ንሳ ተቐሪቦም ከሎ መኣዲ መብራህቲ ምስ ጠፍአ ክትበልዕ ኢላ ትመጽእ ማለት እዩ ንሳ ካብታ መኣዶም። ኢዳ ምስ ሰደደት እቲ ኣዳም ይትንክፋ ማለት እዩ። ሽዑ እሳ ህያው ትኸውን። ህያው ትኸውን። ሕጂ ንዕኡ ንምክልኻል እያ ሽሙ ሓቢኣ ኣሽዑር እየ ሽሙ ትብሎ። ትብለን ንዐአን ማለት እዩ። ብሽም እየን ዘጥቅዓ ገለ መለ ገለ ከምኡ ይበሃል እዩ ይመስለኒ። እወ። ሕጂ እወ፣ ከምኡ ይበሃል እዩ። እወ፣ ብሂል እንድዩ፣ ከምኡ ይበሃል እዩ። ግን ሕጂ በሽም እየን ዝብላ ገለ ምስ በላ ናቱ ሽም ሓቢኣ እያ። ኣሽዑር እየ ትብሎ። እያ ከምኡ ትብሎ። መን ሽሙ እንድሕር ኢለን ኣንሰን ከምዚ እዩ ሽሙ ገለ ትብለን። ሕጂ ብኸምኡ እያ፣ ከምዚ ደስ ዘይብል ሕብሪ እዩ። ወላ ንዕአንሲ ከምዚ ደስ ኣይብለን እዩ እቲ ሽም ገለኒ ማለት እዩ ከምኡ ኢላ ትፅውዖ። ኣዝዩ ዝኾነ ስለ ዘለዎ ትርጉም እዩ ዘለዋ። እወ፣ ሓቀኛ ታሪክ እዩ ገለ እዩ ዝበሃል። ፅቡቅ፣ ካብ ሓቀኛ ታሪክ ዝተመርኮሰ ማለት እዩ። ዝተመርኮሰ እዩ እዩ ዝበሃል። እወ። እሞ ሰማዕ በል። ኣሽዑሪ ለሽዑሬ ኣብ ደረት ካሪዒመ ኣሽዑሬና ኣሽዑሬ እምኒ ሩባ ጉዑሬ ዘይንካእ ወዲ ኣዳም ፀቢቕካ እምበር ምሒሬ ናብ ቁሉዓት ኣስጊሩኒ ዝፍጥረትካ ዘይምሕሬ። ኣስጊርዋ ናይ ብሓቂ። ናብ ቁሉዓት ኣስጊሩኒ ፍጥረትካ ዘይምሕሬ ትብሎ ማለት እዩ። ናይ ብሓቂ፣ ናይ ብሓቂ። ገላፂት እያ። ፅቡቅ፣ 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 ፅቡቅ። ግርም። ስለዚ ብድሕሪ እዚኣ ክንደይ ስራሕ ሰሪሕኪ ትኾኒ ኣብ ደርፊ? ወይስ ሓሚቐ ኣለኹ ክሰርሕ ኣለኒ ትብልና ኣብዚ ኣጋጣሚ እዚ? እወ፣ ሓሚቐ ኣለኹ። ከምቲ ዝፈትዎ ኣነ ደርፊ እዩ ዝፈትዎ፣ ግን ብዝተፈላለየ ምኽንያታት ኣይሰራሕኩሉን። ብናይ ዞባ ደቡብ መሰረት፣ ብድሕሪኡ ኣርሓ ኩማ ትብል ስራሕ ምስ ኤላ ዘርጊሐ ኣለኹ። ምስ ኤላ ቻነል ማለት እዩ። ብድሕሪኡ ከዓ እዚ ኣብ ነካይዶ እዚ ናይ ዓመታዊ ናይ ፌስቲቫል ስራሓት፣ እወ፣ ኣብ ሲኔማ ሮማ ዝተሰርሐ ማለት እዩ። ኣብ ሲኔማ ሮማ ናትና መደብ ንገብር ኢና። ፌስቲቫል ምስ ወዳእና ናይ ዞባ ደቡብ መደብ። እወ፣ እወ። እወ፣ እወ። ሕጂ ንሕና ንገብር ኢና ከምኡ ኣብ መወዳእታ ኣብኡ ብኡ ተቐሪፁ ዝተሰኣለ ከዓ፣ እቲ ዝተዘርግሐ ከዓ ክልተ ደርፍታት ኣለዋ። ናይ ሃገራዊ ደርፍታት ከዓ ክልተ ኣለዋ ኣብ ዞባ ደቡብ ኣብ 24 ጉንበት ዝሓለፈ ማለት እዩ። ኣይሓመቕትን፣ ናይ ብሓቂ ሓመቕ። እሞ ደሓን ዘለኺ? ኣለኺ፣ ኣለኺ። ኣጆኺ፣ ኣብ ስራሕኪ ዓወትን ኣሳልጦን፣ ህድሞና ነባሪት ከዓ ንዓኺ ንምሕጋዝ ድልውቲ። ኣቤት፣ ይኣምን፣ ይኣምን። ፅቡቅ። እስኪ እንዳ ቢንያም። ዋይ፣ ብነብስኹም። ኣቐብል። ኣቐብል ኢኹም። ኣዋይ፣ ምዛ በሊዎ። ምዛ በሊዎ። ተደቢፀ እዮም ፀኒሖም። እዋ። ሪኦም እንዲና ኣለና። እዋ። እሞ ማይክ ስለ ዘቐበለ፣ ሄይ ማይክ፣ ፍቓድ ዲኻ ሓታ ቅድም ሲቡ? ማይክ የተዛለይ። ና፣ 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 ግድን እየ። በቃ፣ ሕራይ። ሲቡ ቀዳመይቲ ስራሕኪ። ኣብ ዝተፈላለየ ናይ መድረኽ ድራማታት፣ ኣብ ሲኔማ ኣዝመራ ዝነበረ እውን ስራሓት ኣጋጣሚ ይኣቱ ስለ ዝነበሩ ክከታተሉ ነይረ። እታ ቀዳመይቲ ናብ ተኸታተልቲ ዝያዳ ንሲቡ ከም ሲቡ ዘፍለጠታ ስራሕ ኣየነይቲ እያ? ኣበየናይ ዓመተ ምህረት ነይራ? ኣብ ርእሲኡ እታ ቀዳመይቲ ዝተኸፈልክላ ኸ ምስ ሰራሕክስ እዋይ ሲቡ። ደሞዝ ኣቲኺ። እዋ፣ ድበልክላ። ብዙሕ ነገር ገዚአ ሽዑ ተማባፂዓ ነብሳ። ከምዚ ገዚአ፣ ከምዚ ገዚአ፣ ከምዚ ገዚአ። እዋ። እቲ ገንዘብ መጀመርታ ሰሪሕካ ገንዘብ ትኽፈል ማለት ኣይኮነን። መጀመርታ ገለ በበይኑ እዩ እቲ ክስታዩ። እዎ፣ ትኽፈሎ ዋጋ ካልእ፣ እቲ እዋ፣ ወላ ኣነ ኣብ ደርከብ ኩሉ ብዚ ናይ ፊልም ሲ ብዙሕ ንኽፈለሉ ግዜስ ነይሩ። ተኸፈልኩሉ ኣነ ማለት እዩ። ኣብዚ ግዜ እዚ ከዓኒ ብመንፀሩ እቲ ገንዘብ ጉድል ይብል፣ እቲ ስራሕ ከዓ በልፅ፣ ወይ ከዓ ኣብቲ ዝሓለፈ ከዓ እቲ ገንዘብ ይበልፅ፣ እቲ ስራሕ ጎድል። ፈላለዩ እዩ ንምባለይ። ቀዳመይቲ ስርሐይ ግን ሕጂ ምስ ሰብ ዘፍለጠትኒ እንተ ደኣ ኮይኑ ኣብ ህድሞና ነባሪት እያ፣ ወላ እዛ ናተይ እውን እንተቢላ ህያብ ፍቑራት ትብል እያ። ምስ ህዝቢ ዘፋለጠትኒ ማለት እዩ። ደራሲ ሃብቶም ዓንደ ብርሃን እዩ። በዚ ኣጋጣሚ ኣዝየ ዘድንቖ ደራሲ እዩ። ህያብ ፍቑራት እያ ምስ ህዝቢ ዘላለየትኒ። ኣብ ስራሕ ግን ምስ ጉጅለ ባህሊ ማእገር ከለኹ ማለት እዩ። I don't know፣ ከምዚ ብትምህርቲ ብገለ ብገለ ስለ ዝመፀና ንሕና ደሓር ናይ ወዲ ኻዳ ትምህርቲ ኣትየ 2013 ክሳብ 2016 ምስ ወዲ ኻዳ ተማሂረ ማለት እዩ። ኣብዚ እውን ነይሩ። ሕጂ ምስ ህዝቢ ዘፋለጠትኒ ትሕሸና ግን ካብ ኣብ ስራሕ ዝተሳተፍኩላስ ክዝክሮ ኣይክእልን እየ። ሕጂ ናይ በዓል ትንሳኤ ናይ መድረኽ ድራማ ተባሂሉ ከዓ ኣብ ናይ 2017 ብበዓል ጀማል ሳልሕ። ክልተ ሓንቲ ንክልተ። ሓንቲ ንክልተ። እዋ፣ እሱታት ነይሩ። ንክልተ ነይራ። ብጣዕሚ ፅቡቕ ዝኾነ ውህደት ዝነበራ ስራሕ እያ። ልዕሊ ዝኾነ ድማ ኣብኣ ኣዝየ እየ ደድንቓ። Thank you፣ ራሄል ማዕረ። ምክንያቱ ፅቡቕ ገይራ እያ ነቲ ገፀ ባህሪ ተላቢሳ። ምስቲ ጎረሮኣ ሲልቡስ ከምዛ ንሪኣ ፅቡቕቲ ንእሽተይ ጓል ገለሲ ሲነማ ኣዝመራስ ንቕንቕ። ናታ ተዘክሮ ዝገርም። ኣታ ንዑናይ እንዶ ፖርቲኮ ኮይና ንስማዓያ እዛ ሰብ ንብል። ኣነን ማይናስ ነፍስኻ። ኣነን ማይናስ። በጃኹም ፖርቲኮ ኮይና ንስማዓያ። እንታይ ዓይነት ድምፂ ዘለዋ? ብድሕሪት እያ መፅያትና ሻዕራ ካሓትያ ንሪኣ እንዴ። ካብ ኦዲየንስ እያ ወፂኣ። ካብ ብድሕሪት ፀኒሓስ ማስቲካ ሶፍት ሽጋራ እያ ትሸይጥ። ሽዑ ኩሉ ሰብ ኣብዚ ይከታተል ሰብ ዘሎ ድራማ። ማስቲካ ኣለና ሶፍት ግራ፣ እታ ደደደዩ ዳዕር ተረኣ ሲቡ ዘይሕዘስ ማስቲካ ሶፍት ግራ። ባይዘይ ብዛዕባ ከማን ምዕላል ሕሸን፣ ቴንክ ዩ ኣዘኪርኩም ማራ። እሳ ናይ ጀማል ሳልሕ ድርሰት ዳይሬክተርካ ናይ መምህር ጠዓመ ኣረፋይነ ማለት እዩ። ሕጂ ኣብ ናይ ምክልኻል፣ ኣነ ምክልኻል ትምህርቲ ኮርስ ከይድናሉ ዝነበርና ኢና ምስ መምህር ጠዓመ ተላሊና ማለት እዩ። ሕጂ ኣብኡ እዩ ከም እስራኤል ንገለ ከምዚ ሓንቲ ስራሕ ኣላ እሞኒ ናይ መድረኽ እያ። ሕጂ ድምፅኺ ከዓስ ፅቡቕ ክብል ይኽእል እዩ እሞ ላይቭ ስለ ዝኾነ ከዓኒ ማይክሮፎን ንኹን ወላ ቪድዮ ሪከርድ ጌርካ ኣብ ገለስ ዝስማዕ ኣይኮነን። ገለ ብለኒ ምስ በዓል ኣያ ዘርኣይ መጀመርታ ክሰርሕ ንዓይ ክኸብደኒ እዩ ብጣዕሚ በቃ። እወ። ብፍላይ ሽዑ ሲ ናይ ወዲ ኻዳ ትምርቕ ኣቢለ እየ ክዕለም ከይደ ብኣ ከለና ካብ ናይ ምክልኻል ኮርስ ኣቲና ዘለና ትምህርቲ ማለት እዩ። ብስክሪን ጥራይ ዝፈልጦ ኣያ ዘርኣይ። ኢቨን ጀማል ሳልሕ ዋላ ሲ፣ እወ፣ ንዓይስ ኣዝዩ ከቢድኒ ሽዑ። ኖ፣ ኖ፣ ደሓን እየ፣ ገለ ኢለ። ኖ፣ ኖ፣ ደሓን ደይኮነ። ከምዚኣ፣ ከምዚኣ ኣላ እሞኒ፣ ከመይ ኢኺ ዘለኺ ምስቲ ናይ መንግስታዊ ስራሕ ክሲ ገለ መለ ብለኒ። ደሓን ተባሂልና ኣስመራ መፂና፣ ኣብ ከረን ነይሩ እቲ ትምህርቲ። ኣስመራ መፂና የራኽበኒ ማለት እዩ። ኩሎም እዮም ዓበይቲ። ንዓይሲ ኩሎም እዮም ብኩሉ ነገር ዝዓብዩኒ ማለት እዩ። ብተመክሮ፣ ብዕድመ። ኣነ ክውለድ ከለኹስ ይዕለና ነይሩ። ሽዑስ ናይ መድረኽ ድራማ ሰርሕ ነይረ ኣነ ኣብ ሲኔማ ኣስመራ ኢለኒ 97። ሕጂስ ማራ እዩ ዝኸብደካ። መፂአ ፕሮቫ ክገብር ከለኹስ በቃ ዳርጋ ሰሙን ክልተ ሰሙን ሲ ርእሰይስ ምቕባል ኣብይዎ። ልዕልነት ስክሪፕት ምስኦም ምስራሕ ሲ ከቢድኒ። እሞ ከም ዝብሎ ዘለኹም ናይ መድረኽ እዩ። ሸዓ ተጋጊኻ፣ ተጋጊኻ እያ። ሸዓ እንድሕር ወፂኻያ ከዓ ወፂኻያ ማለት እዩ። ተሰሪሓ። ኣዝያ ፅብቕቲ ስራሕ ማለት እዩ። ማራ ካብ ዓቐን ንላዕሊ ወላ ኣነሲ ኣብ ስርሐይ ዝዓገብኩላ ክሰርሕ ዝኽእል እየ ማለት እዩ ዝበልኩላ እያ እሳ። እሱ የኽብዶ ነይሩ። ኩሉ ሰብ ብቕድሚት እናተፀበየካ ከሎ ምስ ህዝቢ ኮፍ ኢልካ ፀኒሕካ ሃንደበት ተሲእካ ከም ካስት ናብ ስቴጅ ክትድይብ ገለ ኣብ ሓንሳብ ከዓ ምስራክ ከዓ ናይ ማይናስ ነይራ ስራሕ ሰሪሕና ከዓ ከም ሰብ ኣብኣ ሽዑ ኢና ከዓ ተፋሊጥና። 2017 እዩ ነይሩ። በቃ ማራ ፅቡቕ ክስታይ ረኺበላ ዋላ ኣብ ቪኦኤ ዝተዛረብሉ ምሽ ገዛ ምስ ከድካ ገለሲ ሓንቲ ቆልዓ ነይራ ምስኦም ከምዚ ከምዚ ዝኣመሰለት ገለ ብዛዕባይ ድዮም ዝዛረቡ ዘለዉ ክሳብ ትብል ኣብ ገዛ ኮፍ ኢልካ ፅቡቕ ድሕር ክስታይ ረኺበላ። ብዘይ ቀልዓለም ከዓኒ ነታ ኣብታ ስራሕ ዝነበሩ ማለት እዩ ካብ ዝዓበየ ክሳብ ዝነኣሰ ኣነ ከምኣ ኮይነ ንክወፅእ ኣብዛ ደረጃ እዚኣ እውን ንክበፅሕ ብዙሕ ኣበርክቶ ነይርዎም። በዓል መምህር ጠዓመ፣ ጀማል ሳልሕ፣ ኣያ ዘርኣይ ኩሎም ኣብቲ ስራሕ ዝነበሩ ማለት እዩ። በዓል ቴዲ፣ በዓል ኬንያ ኩሎም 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 ኣብታ ስራሕ ዝነበሩ ከምዚ እዩ ከምዚ ክትገብርለኪ ከምዚ ክትገብርለኪ እንዳበሉስ ኣብዚ ኣብፂሖምኒ። ኣብኣ ምስ ረኣየ ሕጂ ህያብ ፍቑራት ከዓ ተጀሚራ ነይራ ከም ስራሕ። ሃብቶም ዓንደብርሃን ከዓ ነታ ከም ሰቡ ማለት እዩ ናይ መድረኽ ድራማ ክዕዘብ ኢሉ ምስ መፀ ንፋለጥ ኢና ናይ ወዲ ኻዳ ተማሂርና ኢና ብሓንሳብ ደቂ ክላስ ነይርና ኢና ግን I don't know ሽዑ ምስ ረኣየ ግዲ ዘኪርኒ ኮይኑ እንታይ ይገብር ንዓ ምስ ረኣየ እዩ ህያብ ፍቑራት ፀዊዑኒ ካስት ገይርኒ። ኦልሬዲ ጀሚራ ነይራ እታ ስራሕ ኣነ ብራብዓይ ሓምሻይ ክፋል እየ ኣትየ። ልክዕ እሳ ምስ ሰራሕና ከዓ እሳ ከዓ ህያብ ፍቑራት ከዓ ፅቡቕ እያ ተራእያ ኣብ ህድሞና ነባሪት ተዘርጊሓ። ብድሕሪኣ ከምኡ እናበልና ክስታይ በፂሕና ማለት እዩ። መቸም ሕጂ ርኢኻ ኣለኻ ብወርቂ ብሓዊ ዝሓለፈት ወርቂ እያ ዘላትኒ። ንዓ ሒዘ እየ መፂአ ዘለኹ ኣብዚ። በርትዒ ካብ ዘለኽዮ ኣብ ርእሲኡ ናይ ሲቡ ሓፍተይ ኣብኡ ከለኹ ምልእ ከብለላ ዝደሊ ኣብዚ 2024 ሓድሽ ዝጀመረቶ መደብ ኣሎ። እዚ መደብ ጀሚራቶ ዘላ ካብ ናይ ስነ ጥበብ ካብ እዚ ናይ ምውሳእ ዓለም ፍንቲ ዝበለ ኣብ ዝተፈላለየ ናይ በርዝደይ ይኹን ናይ ትውልዲ ዕለት ይኹን ኣነ እውን ርእየ ካልእ ኣለኹ። ካልእ ዘሎ መደባት ተዳሉ። ንዕኡ ዘድሊ ኩሉ ቀረባት ልክዕ ከምዚ ናይ ፕሮዳክሽን ማናጀር ተባሂሉ ዝፅዋዕ። እስከ ብዛዕባ ንእሽተይ መብርሂ ክትብልና ኣብ ከመይ ደረጃ ትርከቢ? ኣብ ኩሉ እያ ትፍትን ትፅዓር። ኢስታ ሰርፕራይዝ ሾው። Thank you. Thank you. Thank you ኣረ ሓወይ ራሄለይ thank you። ፒታ ዴሊቨሪ ሰርፕራይዝ እያ ትብል። ፒታ ዴሊቨሪ ከዓኒ ዝኾነ ኣገልግሎት ሲ ዴሊቨር ገብረሎም ኣነ ማለት እዩ። ኣብ ከመይ ዘተኮረ? ኣብ ዝኾነ ኢቨን ሰንበት ቡን ክሰትዩ ዝደለይዎም ስድራ ቤት ኣሎ ኣብዚ። ከመይ እያ እዛ ፕሮግራም? ዝኾነ ሰብ ኣብ ዝኾነ ኣጋጣሚ ንስድራ ቤቱ ዴሊቨር ክገብረሎም ተደልዩ ዴሊቨር ይገብር። እታ ብሓፈሻኣ ግን በርዝደይ ዝኾነ ሓራስ ገለ እንድሕር ኣለዎም ኮይኑ ፓኬጃ ተዳልወሎም ማለት እዩ። ሓራስ ተኮይና ፍላወር፣ ኬክ፣ ዝተኸኮሰ ኣሎ፣ ሻምፓን ናይ እንቋዕ ሓጎሰኪ ማለት እዩ። ጓል ተኮይና በብሕብሮም፣ ወዲ ተኮይኑ ናቱ ሕብሪ ገይረ ክዳን ዘለዎ ከም ምርጫኦም ማለት ከም ዓቕሞም ገይረ ፓኬጅ ኣዳልወሎም። ኣብታ ዝደለይዋ ቦታ። ራሄል ሓራስ ተኾንኪ እስኺ ከይነገርኪ ምስ ኣሕዋትኪ እየ ዝዘራረብ። ናይ ኣሕዋትኪ ቴሌፎን እዮም ዝቡኒ ብደገ። ምስ ኣሕዋትኪ ተዘራሪበ ንዓኺ ሳርፕራይዝ ገብረኪ ማለት እዩ። በርዝደይ ከዓ ከምኡ ማለት እዩ። እቲ በዓል በርዝደይ ኣይፈልጥን እዩ። ሓዉ፣ ሓፍቱ፣ መሓዝኡ ገለ ፈልጥ። ምስኡ ተረዳዲአ ከዓ በርዝደይ ሳርፕራይዝ ገብሮ ከም ዓቕሞም ማለት እዩ። ኢቭን ኬክ ጥራይ ዓቕመይ ተይሉ ኬክ ጥራይ ገይረ ሳርፕራይዝ ገብሮ። ብዓብዩ ሳክስፎኒስት ኣለኒ፣ ስዒድ ዝበሃል። ሃፒ በርዝደይ ይብሎ ኣሎ፣ ምስ ሳክስ ሒዘ ይኸይድ። ካብኡ ፍልይ ዝበለ ከዓኒ ኣብ ዝኾነ ኣጋጣሚ፣ ሕጂ ሓድሽ ዓመት ንመፅእ ኣለና፣ ናይ ሓድሽ ዓመት ኣሎ ፓኬጃት፣ ልደት ኣሎ ብድሕሪኡ። ኣብ ቀዳመ ሰንበት ከዓኒ ዝኾነ ናይ ቁርሲ ቡን፣ ቁርሲ ቡን ንገዛና ፅሕና ኣብ ከምዚኣ ቦታ እያ ገዛና ተኢሎም ንኻ ከምኡ ከብፅሓሎም ማለት እዩ። ዝደለይዎ ዓይነት ህያባት ማለት እዩ። ከከም ዓቕሞም ካብ ዝዓብየ ክሳብ ዝነኣሰ ማለት እዩ። Thank you. ንሳምሪ ሳርፕራይዝ ክኾና ዳሕራይ ርኸብኒ ኢኺ። ደለይክ ኣለኹ። ኣጆኻ፣ ኣጆኻ። ደሊኒ ኢኺ። ኣዝዩ ዓቢ ስራሕ፣ ብጣዕሚ ዓቢ፣ ሰፊሕ እሞ ኸዓ ኣዝዩ ባህታ ዝፈጥር ስራሕ እዩ ሲልቫ ሓፍተይ። ሓጎስ ዝፈጥር። ሓጎስ፣ ባህታ፣ ናፍቖትካ እውን ብመጠኑ ዘውፅእ ክኸውን ይኽእል። ከምቲ ዝበልክዮ ኣብ ርሑቕ ዘለዉ ኣሕዋትና ከዓ ደስ ንኽብሎም ስድራ ቤቶም ናይ ብሓቂ። ተብፅሕዮ መልእኽቲ። በዚ ኣጋጣሚ እሙን ሰብ ነዞም ማለት እዩ። ዝድውሉለይ ከመስግኖም ይደሊ። ሕጂ እየ ጀሚራ፣ 3 4 ወርሒ እየ ገይረ ካብ ዝጅምራ። ኣብዘን 3 4 ወርሒ ግን ብዙሕ ሰብ ትኸስብ ማለት ሲ፣ ክስታዮም ትፈልጦም። ኣቦይ ኣሎ ከምዚ ቦታ ከምዚ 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 ኮይኑ ኣሎ እሞ ከምዚ እባ ግበርለይ ይብለካ። ሕጂ ምስ መን ተላለየ ኣለኹ? ምስቲ ብደገ ዘሎ ሰብ ተላለየ ኣለኹ። ኢቨን ምስ ኣስመራ ዘሎ ሰብ ከዓ ተላለየ ኣለኹ። ስድራ ትፈጥር ኣለዉ። ኣሕዋተይ ኮይነን ኣለዋ ካልኦት ሰባት ዋላ ይድውላለይ። ኣውደ ዓመት ዝሓለፈ ቅዱስ ዮሃንስ ማለት እዩ ዝገበር። ብድሕሪኡስ ወላ እሶም ደው ኢሎም እዮም፣ ከምዚ ምሽ ጌርክና ነርኩ ኣውደ ዓመት፣ እወ በቃ ከምዚ ኮይና ኣላ፣ ሓይማ ዝነበረት ድያ፣ ሓሪሳ ዝነበረት ድያ፣ ጥምቀት ሓሪሳ ከይደየንሲ ጥምቀት ዕድማን። እወ ሓቀን እንዴ ሓፍቲ ኮይንክየን። ሓፍቲ እወ ማሲ። ሲልቡኻ ኣቲኻ መርዓ የርእየኒ ኢልካ ክትወፅእ ማለት እዩ። እወ እንታይ ደኣ ናይ ታቐላ። መርዓ መፂ። Anyways, thank you, thank you, thank you. ኣጆኺ፣ ጀሚርክዮ ዘለኻ መፈፀምታ የብፅሓያ። ፅቡቕ፣ ንዓወት ንምነየልኪ። ኣሕፅር ኣቢልና እስኪ ኣብ ከምዚ እዋን እንታይ ኣጋጢሙ ክፈልጥ ደይትርስዕዮ ኣጋጣሚ ኣብዚ ሰሪሕክየን ዘለኺ እዋናት ደይትርስዕዮ ነገር? ፍሉይ ደስ ዘሕጉስ ዘብል። ይኹን ደሕዝን ይኹን ደሕርቕ ይኹን ፍልይቲ ኣጋጣሚ ትብልያ እስኪ? ካብ ዘብፃሕኩሎም ማለት ድዩ? ካብ ዘብፃሕክዮ፣ ካብ ዘብፃሕክዮ ወይ ግዜያት ሲ? ኣብኦም ዝረኣኽዮ ፍሉይ ነገር። ተሐጉሰኪ ክኸውን ይኽእል፣ ደንበዓኪ ክኸውን ይኽእል። ምሕጓስ ኩሎም እዮም ዘሐጉሱኒ። ምሕጓስ ምሽ፣ ልዕሊ ዝኾነ ነገር ከዓ እንታይ ይኾኑ መሲልኪ? ኣነ ምስ ፀናሕክዎም ሲ ሲሞና ሲሞና ዳታ ክትገብር መፂ ክብለኒ ዝበዝሐ ሰም ስለ ዘይፈልጡ ካብ ገዛ ኢኻ ተውፅኦም። ኣብ ገዛ ብፍላይ ተኮይኑ፣ ኣብ ደገ ተኮይኑ ከዓ ገዛ ሸሊምካ ትፀንሕ። ምስ ኣተውስ ኣነ ምህላው እዩ ዝስንብዱ። ሲሞና ኣብ ልምሽ ፀኒሖም ሪኡ ኬክ ገለ ሳክስፎኒስታ እንድሕርታ ናይ በርዝደይ ኮይና ገለ ይሕጎስ እየ። ብዘይ ቀልዓለም ይሕጎስ እየ። ብፍላይ ናይ ሓንቲ ሰሊሆም ትበሃል ቆልዓ መራ ደስ ዝበለትኒ ነይራ። ኣብ ናተይ ኣብቲ ናይ ቲክቶክ ናይ ኢንስታግራም ታሽሙ ከማን ዘርጊሐያ ነይረ። ኣሕዋታ እዮም ገይሮምላ። ምስ ነገርክዋ እያ ትበኪ። መጀመርታ ሰንቢዳስ ምስ ተኮስናላ ገለ ትው ኢላ ትርእየና እሞ ገና እንታይ እዩ ኢላ እንዳሓሰበት ከላ ሰላም ትብለኒ ንዓይ። ሰላም ሰደትንስ ኣሕዋትኪ በዓል ክስቶ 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 እዮም ገይሮምልኪ እንኳዕ ተወለድኪ ምስ በልኳ ኣሕዋታ ናፊቓ እያ ትኸውን ፊቕ ኢላ እያ ትበኪ። ሕጂ ወላ ንዓይስ ከምዚ እወ ብዙሕ ኣለኹም ሙላ ሓንቲ ኣሎ ብዙሕ ብዙሕ። ሓንቲ ግን ከዓለኩም ትሕርቐኒ ማለት እዩ። ከምኡ ጌርና ዳሊናስ ተሸንዲሕና ሓንቲ ግዜ ተጠሊምና ንፈልጥ ኢና። ንነብስኺ ዶ ሳርፕራይዝ ጌርክያ ደገ ወፂ? ንባዕለይ ኬክና እንዳበልና ከምኡ የጋጥም እዩ። ግን ዝበዝሐ ኩሉ ግዜ ወረ ኩሉ ግዜ ካብተን ዝሰራሕክወን ማለት እዩ ማራ ማራ ደስ ዝብለኒ፣ ማራ ሕጎስ፣ ሰብ ከሲበ ወፅእ። እቶም ወላ እቶም ዝድውሉ ቴንክ ዩ ክብሎም ደሊ። ምክንያቱ ወላ ደው ኢሎም እዮም ፅቡቅ ከምዚ ዓይነት መደብ ብምጅማርኪ ኣብ ዓድና ሲ ክእዝዙ ዘይኮኑስ ቴንክ ዩ ክብሉ ዝድውሉ እውን ኣለዉ። ሕጂ ሲ ኣጆኹም ኣለኹልኩም ኣነ ከዓ ኣለዉ። ሓየት እያ፣ ሓየት ሓየት እያ። ቴንክ ዩ፣ ቴንክ ዩ። ትፀንሕ ኣብቲ ትፀንሕ ዓለም ቃልሲ እያ። ኣጆኺ ፅቡቅ። እምነት እንዳለሓለሓሉ ብድኸይድ ዘሎ ግዜ እሙን ኮይንካ ሰብ ከተሐጉስ ኣምላኽ ሓግዘኒ። ኣጆኺ። ዓወትካ ንምነየልኪ ስራሕ። ቴንክ ዩ ራሄል። ማይከይ ናባኸ ኢና። ንኺድ እስከ ኣሪሐ ንኺድ ንኺድ። ማይክ ሓወይ እስከ ናይ መጀመርያ ስራሕካ ማይክ ሜርሲ ኣብ ተዓዘብቲ ከም ባና ኮሊዓ ዘውፀት ስራሕ ቀዳመይቲ ስራሕ ኣየነይቲ እያ ማይክ ሓወይ? ኣረ ሓወይ፣ ሕጂ ማለት ሓቂ እንዲና ክንዛረብ ዘለና። ሕጂ እንታይ እዩ፣ ብተኽለ መፂና and then ኣኽቢራ ኣላ and then ሲልቫና ገለሲ ምስ ናቶም ኣዋዲድካሲ ፅቡቅ ኢና ሓሊንያ እታ ክስታይ። እታ መሳልል ፅቡቅ ሓሊንያ። ኣነ ብዙሕ ኣብ ምውሳእ ገለገለ ብዙሕ ተመክሮ የብለይን። ኣብ ስነ ጥበብ ተይልና ግን ደሓን ንእሽተይ ምልስ ኢልና ብሞዴሊንግ ገለ ይነጥፍ ነይረ መጀመርያ። ሓንቲ ከምዚ ምሻሎ ዳርጋ ሓደ ሓውኻ ክኸውን እሞ ንዓስከ ግድን ኣብዚኣ ምሳይ ክትኣቱ ኣለካ ትብለካ ሓንቲ ፊልም ከዓ ኣትየ ነይረ ማለት እዩ። ኣብ ዘየለናሉ ትብል ናይ መርሃዊ መለስ 2016 ማለት እዩ። ከምዚ ትሕተውኖ ናቱ ኮይነ ሰሪሐ ማለት እዩ። መርሃዊ መለስ እቲ ቀንዲ ካራክተር እዩ። ናቱ ትሕተውኖ፣ ትሕተውኖ ማለት ሳብኮንሽስ ናይ ሓደ ሰብ እቲ ቅኑዕ ኣካል ናትካ፣ እቲ ንሕና ደይ ንሰምዖ ምሻ ኣሎ ከይትኸይድ ብለካ እሞ ንስኻ ግን ዕምፅፅ ኣቢልካ ሕጂ ንሱ ማለት እዩ። ናይ ውሽጥኻ ፅባቐ ማለት እዩ ብሓፂሩ። እቲ ዘማኽረና። ከምኡ ኮይነ ምስኡ ሰሪሐ ነይረ 2016። ንሳ እታ ቀዳመይቲ። ብሞዴሊንግ ነይሩ እንድዩ፣ ግን በዚ ናይ ፊልም ግን 2016 ንሳ ቀዳመይቲ ነይራ ማለት እዩ። ብጉዳይ ክፍሊት ክብሉ ጸኒሖም፣ ኣጋጣሚ ኣነ ዕድለኛ ኮይነ ኣብ ኣፍታ ቀዳመይቲ ስራሕ ብሞዴሊንግ ከዓ ስለ ዝፈልጡ ነበሩ ሲ፣ እወ፣ ጽቡቅ ገንዘብ ተኸፊለ እየ ማለት እዩ። እዚኣ ቀዳመይቲ ናይ ኩላትና ተመክሮ ዳርጋ ዝተፈላለየ ማለት እዩ። ኣብኣ ጽቡቅ ተኸፊለ ጀሚረ። ድሕሪኡ ግን ኣክቲንግ ገለ ኣይቀጸልኩዎን። ከምታ ዝበልኩም ሽዓ ናይ ኣሕዋት ኢና ክስታይ ኢልና ጀሚርና። ጽብቕቲ ፊልም ግን ነይራ፣ ናይ ብሓቂ እያ። ውስጠዘ ዘለዋ፣ ብጣዕሚ ዕምቆት ኣለዋ፣ መልእኽታ ከዓ ብጣዕሚ ብዙሕ እዩ። እቲ ብፍላይ ከዓ ተኸታቲልካ ስቕ ኢልካ እንድሕር ርኢኻያ፣ ግዜ ተሂብካያ ማለት እዩ። ብጣዕሚ መሃሪት እያ እታ ፊልም። ብድሕሪኡ ኣብ 2020 ኣብ ኮሮና ከሎ ከዓ በቃ ሽዑ ናብ ፊልም ተመሊሰ ማለት እዩ። ኣብዚ ስቡር ዝምድና ትብል ናይ ሚካኤል ሙሴ፣ ሚካ ኣዛን ፊልም ብኣ ጀሚረ። ሕጂ ከዓ ኣብዚ ኣለኹ፣ እግዚኣብሔር ይመስገን ማለት እዩ። ኣብዚኣ ከመስግና ደለኹ ከለኹ ሕጂ እንታይ እያ፣ ኩሎም እቶም ሲኒየር ናትና ኣክተራት ዝበሃሉ፣ እቶም ሌጀንድ ዝበልካዮም ናይ ዓንተወይ ገለ መለ፣ ደስ ትብለና ናቶም ባህሪ እንታይ እያ፣ ኩሎም ኣብ ደረጃኻ ይወርዱ ምዃኖም። ክትመጾም ከለኻ ጋሻ ኮንካስ ኣብ ደረጃኻ ወሪዶም ሲ ይረዳድኡኻ። ሕጂ ኣብቲ መጀመርያ ኣነ ሕጂ ዝጀመርኩሉስ ዓበይቲ ተዋሳእቲ ምሳይ ነይሮም፣ ግን ኣብቲ ናተይ ደረጃ እትው ኢሎም ኣስሪሖምኒ። ሳላ ከምኡ ዝገብሩ፣ ዋላ ሕጂ ኣነ ስቲል ንኣብነት ተኽለ ክብል ጸኒሐ፣ ዋላ ሲልቫና ገለ ተማሂሮም እዮም፣ ትምህርቲ ኣለዎም፣ ገለ ኣለዎም። ሕጂ ከምኡ እንዳተማሃርካ ኢኻ ትኸይድ። ሕጂ ንሶም እንታይ ይገብርሉ ማለት እዩ መሲልካ? ኣብቲ ደረጃኻ ሲ ለጠቕ ኢሎም ሲ ሓፍ ኣበሉኻ ማለት እዩ። ስለዚ እዚ ኩሉ ዘለኹስ ናታቶም ጻዕሪ እዩ። ሶ ንኩሎም እቶም ኣርቲስት ናይ ሃገርና ከመስግኖም እደሊ። ብዘይ ቀልዓለም ማለት እዩ። ቴንክ ዩ። ጽቡቕ። ጽቡቕ ሚካ ሓወይ፣ ኣነ ኣቐዲመ ኣብ ለሚነይ ትብል ናይ ሰናይት ኣሚነ ደርፊ እየ ዝፈልጠካ። እሳ ግን ኣቐዲማ ድመጸት ስራሕ ስለ ዝኾነት ኣብኣ እያ ተመኩሮይ ናይ መጀመርታ ክትብል ተጸብየካ። ኣነ እኮ ሓቂ ዘረባ ብፊልም ገለ እየ ከይደ፣ ብተዋስኦ ከይደ። ከምቲ ዝበልኩኺ ሞዴል ስለ ዝኾንኩ ኣብቲ ናይ ፋሽን ሾው ወይ ከዓ እቲ ናይ ካልእ ነይረ እንደ ሽዑ ከም ሓደ ወድስ ከም ሞዴልስ ነይረ እየ። ሶ ኣብኡ ሽዑ ቅድም ለሚነ እየ ሰሪሐ። ሕጂ ኣብ፣ ኣም ሶሪ፣ ቅድም ኣብ ዘየለናሉ እየ ሰሪሐ። ደሓር ሽዑ ካብ ዘየለናሉ ከዓ ናብ ለሚነ እየ ኣትየ ማለት እዩ። ሕጂ እዎ፣ ካብቲ ናብቲ ኣትየ ማለት እዩ። ክልቲኤን መርሃዊ መለስ እዩ ዳይሬክት ዝገብረን። ሕጂ ናብቲኣ ከዓ ግድን ክትኣትወሉ ኣለካ። ከምዚ ምሻሎ ሰናይት ኣሚነ እታ ለሚነ ትብል ደርፊ ከዓ ክትጥዕም መዓት እያ። እዎ፣ ሕጂ ከምዚ ዋላ እቲ ትሕዝቶኣ እቲ ኩሉ እቲ ሙዚቃ ገለ መለ ኩሉ ነገራ። ሶ ሽዑ ክሊፕ ናይ መጀመርያ እዩ ሽዑ። ኣይፈልጦን እየ ክሊፕ ገለሲ ክሰርሕ ከማን ሓሲበ ኣይፈልጥን እየ። ሕጂ ናብታ ፊልም ኖ ግድን ከምዚ ከምዚ ሽዑ ከዓ ሞዴላት እዮም ነይሮም ኣብታ ፊልም ዝበዝሑ። ኣቲና ሓራይ። ድሕሪኡ ናብታ ክሊፕ ምስ ተባሃልና ከዓ፣ ቧ፣ ከመይ ገይሩ ምሻሎ ከምዚ እታ ካሜራ ከዓ ናይ ገዛ ርእሳ ጸቕጢ ኣለዋ እንዲ። ኣይደለኽዎን ነይረ ኣነ ሓቂ ዘረባ፣ ግን ኣምላኽ ከዓ ብናቱ መገዲ እንዲ ዝሰርሕ፣ ነዚ እንጌራ ዝኸፍቶ ስለ ዝደልየ፣ ሽዓ በቃ፣ ተሓራይ ዝበልክዎ መዓልቲ ሽዓሲ፣ ብጣዕሚ እዩ ደስ ዝብለኒ። ምክንያቱ ብድሕሪ ለሚኔስ ብዙሕ ስራሕ ስለ ዝሰራሕኩ፣ ናይ ሚለን ሃይሉ ዋላ ካልእ ብዙሕ ገለ ስጋብ ሕጂ ዘለኹ ማለት እዩ። ኣድፊርን ድዩ ዝበሃል? ኣትቢዕኒ እዩ ሽዑ፣ ያ። እዋ፣ ሕጂ ከምኡ እታ ቀዳመይቲ ግን እሳ እያ። ናብ ካሜራ፣ ናብ ህዝቢ ዘቕረበት ንስ፣ እዋ፣ ለሚነ እያ፣ ግን ብፊልም ተኸይድና ግን ኣብዚ የለናሉ ትበሃል ማለት እዩ። ያ፣ ቴንክ ዩ፣ ቴንክ ዩ። እሞ ናብ መን ኢና ክንወስድ ሕጂ ናብ ማይክ፣ ውድድር? ናብ ማይክ። ማይክ ሓወይ ምሳይ ዲኻ ትኸይድ? እዋ፣ እንተ ወሲድክኒ ዝመሃርክዎ እንታይ ደኣ ክብለኒ ደኣ? ናበይ? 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 ናብዚኣ እኮ እያ። ናብ ጅርጅር። ናብዚኣ እያ። ናብ ጅርጅር ገለ ሓሊፍና ኢና። ንዓና በል ማይክ ሓወይ። ናበይ? ምስ ኣሬስ ኪዳ። እ? ምስ ኣሬስ ኪዳ። ምስ ኣሬስ ኪዳ። ቀይረ። ኣሕምልቲ ወዲ ኣሕምልቲ ቀይረ። ዓቀና ማይክ ሓወይ፣ እታ ዝደለኻያ። እዋ። ኣነ ሳብ ኣብ ካልእ ተኸወት። ንኺድ ዶ? ካብታ ንኺድ። ንኺድ። ንጀምር። ኦኬ፣ እዚኣ እንድያ እታ ታርጌትና ትኸውን ደላ? እዋ። 110 ክላብ እየን ዳኣ ኣላታ። ኣንጻር ኣድቂቕኩማ እምበር ኣንታ። ኣንጻር ኦኬ። ናታ ማይክ። ዋላ እታ ድብን ዝበለት ሕብሪ እዮም ገይሮማ። እወ፣ እንታይ? እወ፣ ኮነ ኢሎም እንድዮም ከይንሪኣ። ከይንሪኣ። ትኺድ ዶ? ትኺድ። ብሩኽ ሰንበት እዩ። ኣሜን። ኣይ፣ ኣይ፣ ኣይ። ተዛሪብና እኮ ደካልናያስ ብባይንታ ክንረድእ። ሕራይ መፂና ኣለና። ሕራይ ኣሪታ። ቅድም ንካሜራ ክንሪኣ ኢና። ፅቡቕ። ሕራይ። ሲልቫና በዚ ኩንለይ። ናብዚ ጠምቲ። ንድሕሪት ጠምቲ። ድሕሪት ጠሚትኪ ፀንሒ ትኽእሊ ኢኺ። ሕራይ ፅቡቕ። ተኸታተልትና ሪኦማ ኣለዉ። ግርም። ሕራይ። እንታይ ደኣ ትስሕቁ? ደሓን ደኣ ትስሕቁ ኣለኹም ደኣ? ወላ እታ ካሜራ ስሒቓ እንታይ ኢላ እዩ ዝዳ? ግዜ 30 ሰከንድ። በቃ ደሓን ፈትን። ተዳለዊ ሲቦ ሓፍተይ። ሲቦ ተዳለዊ። ክትወ? ጀምሪ። ግዜ ሓዝለይ ዲያኑ። ኣፍንጫ። ነፊጠ። ኣሃ። እንታይ ንፋጥ ሲ ኣፍንጫይ፣ ጭሕመይ ገለ? ኣፍንጫ። ጭሕሚ። ኣፍንጫይ፣ ኣፍንጫ ጭሕሚ፣ ጨጉሪ ኣፍንጫ? ኣፍንጫይ። ጭሕሚ። ኣፍንጫይ ሲ ነፊጠስ ጭሕሚ ይፅየቑ። ኣፍንጫይ ጭሕሚ። ኣፍንጫይ ጭሕሚ እንታይ እሞ? ኣፍንጫይ ጭሕሚ፣ ጭሕሚ ለዲኡ? ምንፋጥ ኣሎ? ሰዓት ኣኺላ እዩ። እንታይ እዩ ዝውሽጠ? ማይክ ሓወይ ማራ ቤላ ገይራ ኣትካ። እንታይ? ከምዚኣ ቀላል መፅያትኒ ትፈልጥ እያ። ኣይርድእን ድየ ዝበሃል? እዚኣስ ኣብ ኣፍንጫይ ጭሕሚ ቦቒሉኒ። ቦቒሉ ከምዚ ገይራ ተሪእካ ነይራ። ማራ ቤላ ሪኣትካ ማይክ። እሞ እንታይ ድዩ ዝበሃል እዚ? ኣፍንጫ ኣይኮነሲ? ኣብ ኣፍንጫ ገለ ትብልኒ። ጨጉሪ ቦቒሉ ዋላ ጭሕሚ ቦቒሉ? ንኺድ ተኸሊና ሓወይ። ከንፈር ክዕፀው ኢኻ ብሕጂ ጀሚርኪ። ኣጆኺ። ውይ፣ ክላእ። ኦይ፣ ኦይ፣ ኦይ። ዋይ፣ ተኽለ ሓወይ። ኣኽቢረይ ተዳለዊ። ምስ ዘውፅአ የውፅእካ። ተዳለዊ። ደሓን ተጠወይ፣ ፀገም የብሉን። ኣዚዞም። ጀምሪ። ዋ፣ ኣፍኪ። ሕረ፣ ደሓን ክሕልዋ። ፈትን፣ ስቕ ኢልካ ኢኻ ትፍትን፣ ሽዑ ክትሕዝ። ከብዲ፣ መዓንጣ፣ ሳምቡእ፣ ልቢ። ኩሉ ናውቲ። ኩሊት። ኩሊተይ። ኩሊት። ኩሊት። ኩሊት ፀፀር። ኣቤላ። ተኽሊና ሓወይ። ቅጥብ ቅጥብ ኢልካ ኢኻ ትፍትና እዛ። ሕራይ ተዓዘቡ። ሕራይ። ሕረ። እዋይ፣ ምስ ዘውፅአ የውፅእኩም። 50 ሰከንድ ተዋሂባትኩም ኣላ ንክልቴኹም። ሰለስተ፣ ክልተ፣ ሓደ። ኣክት እንዲ፣ ኣክት ጥራሕ ክዛረብ የብሉ። ከልቢ ጨንዩ። ከልቢ ጎዩ። ክልተ ከልቢ። ከልቢ። ሓረ። ቁሩብ መንገዲ ውስኽ። ኣንጭዋ። ድሙ። ድሙን ከልብን ተፋቂሮም። ድሙን ከልብን። ቁሩብ ናብ ቦታኦም እቶ። ድሙን ከልብን። ከልቢ ኢለካ ድሙ ግን ከይዳ ኩሉ ከልቢ ድሙ ኣፍቂሩ። ዋ፣ እሱ እንድዩ ተፋቒሮም። እወ፣ ተፋቒሮም። ኣንተ ያው ቢያሲ። ከልበይ ድሙ ኣፍቂሩ። ከልበይ ድሙ ኣፍቂሩ። ከልብን ድሙ ተፋቒሮም። ከልብን ድሙ ተፋቒሮም። ፍቕሪ ይፈሩ ኩሉ። ኣይ ዝነብካ ሃብቲ ጎረቤትና፣ ኣይድሃልካ ሽሻይ ጎረበና። ተኣኽለኒ፣ ተኣኽለኒ ንስኻ፣ ኣንጽፈለይ ማሙቕ ነጸላኻ። ተኣኽለኒ እያ ነጸላኻ፣ ተኣኽለኒ እያ፣ ተኣኽለኒ እያ፣ ታሕቑፎኻ፣ ተኣኽለኒ እያ፣ ተኣኽለኒ እያ ነጸላኻ፣ ተኣኽለኒ እያ፣ ተኣኽለኒ እወ፣ ታሕቑፎኻ። ኣራይ፣ ተዳሎ ተኽሊና ሓወይ፣ 50 ሰከንድ እያ። ደሓን፣ ኣምላኽ ተዳሎ፣ ሓግዝኪ ክቢረይ። ደሓን፣ ተተወ ተኽሊ ሓወይ ናብዚ። ብቁጽሪ ከነበግሰካ ኢና። እዋ፣ እዋ፣ እዋ። ረካ ሓፍተይ ቁጸሪ። ሕራይ። ሓንሳእ። ሕራይ። ሕራይ። ሓደ፣ ክልተ፣ ሰለስተ ተኽሊ ሓወይ። ፈረስ። ፈረስ። ፈረስ ነፊሩ። ፈረስ ነፊሩ። ፈረስ ኣንፈጥፊጡ። ብኻልእ ኣረዳእያ፣ ብኻልእ። ወሶ እንደ በሊ። ፈረስ። ወላ ይንገርግር። ፈረስ። ሰዓት ባ፣ ሰዓት፣ ሰዓት። ከፈረን። ፈረስ። ምፍጣጥ ሒዞ። ሰዓት። ኣርእያ። እዚኣ ዘላስ ኣርእያ፣ ኣርእያ ሓወይ። ሓንሳእ ተኽለ፣ ሓንሳእ። ምንቅጥቃጥ ሒዞ። ፈረስ ምንቅጥቃጥ ሒዞ። ዋላ የንገርግር። ጉዳይና ኮነ። ሓንሳእ ተኽለ ሓወይ። ተኽለ። ነዚ ክትኽእሉ። ኣስተብሂልኩምሉ? ምስ በርትዓቶስ ደርሆ ክሳብ እዚኣ ትቕርብ። ጸብሒ እኮ እዩ። ጸብሒ እኮ። ኣርእያ እስኪ፣ ኣርእያ ደሓን። ኣይንዛረብ። ፈረስ ግን ኣምፅኡ። ፈረስ። እዋ። ነጊርኩም ኣለኹም። ፈረስ። ነጊርኩም ኣለኹም። ደርሆ። ከማይ በለክ፣ ፈረስ ደርሆ። እዋ። ኣርእያ። ብልዒ ዳ ዋላ ሓንቲ ፍልጥ እንድያ። ፈረስ ደርሆ ብልዒ ዳ፣ እዋ። Oh my God! እታ ፈረስ ዋሕድ ብላ ኣምፅኽኒ። እታ ደርሆስ ምምፃእ ኢኻ። ደርሆ ሕጂ። ኣይ ዝነብካ ሃብቲ ጎረቤትና፣ ኣይድሃልካ ሽሻይ ጎረበና። ተኣኽለኒ፣ ተኣኽለኒ ንስኻ፣ ኣንጽፈለይ ማሙቕ ነጸላኻ። ተኣኽለኒ እያ ነጸላኻ፣ ተኣኽለኒ እያ፣ ተኣኽለኒ እያ፣ ታሕቑፎኻ፣ ተኣኽለኒ እያ፣ ተኣኽለኒ እያ ነጸላኻ፣ ተኣኽለኒ እያ፣ ተኣኽለኒ እወ፣ ታሕቑፎኻ፣ ተኣኽለኒ እያ። ተኽሊኖ፣ ሕጂ እዚኣ ተዓዚብኩማ ዘለኹም እንኮላይ ንዓኹም ሂንት ክወሃበኩም እዩ። ምኽንያቱ ንወፅእ ስለ ዘለና ካብቲ ካልእ ናይ ማሂም ኣብ ፊልም ተጠወይ። ዘተኮረ እዩ። ሕራይ? ተጠወይ። ዋላ ንዓኹም ከዓ ክነግረኩም እዩ። እዛ ሕጂ ሲቡ ተርእየካ ኣብ ፊልም ዘተኮረ እዩ። ዋላ በዓል ተኽሊኖ ከዓ ነታ ናትኩም ከዓ ክነግረኩም እዩ። ኣብ ከምዚ ዘተኮረ እዩ። ንኣብነት ድምፃውያን ናይ ሃገርና ንኩስቶ ኢላ እንድሕር ኣክት ከተርኢ ኮይና ኣብ ደርፊ ዘተኮረ ኢልካስ ሓበሬታ ይወሃብ እዩ። ሕጂ እዛ ሕጂ ብዛዕባ ኣክተር እያ ክሳይ ትገብር ሕጂ? እዛ ሕጂ ትደልያ ማይክ ሓወይ ኣብ ፊልም ዘተኮረ እያ ከተርኢ። ኣክተር ዲኻ ክትገብር ሕጂ? እንታይ? እሱ ዶ ንዓኻ ምልከት? ስራት። እሞ ንገረኒ። ማሕዳፊቱ ዳ ኩላ ንገር። ዋ። ተዳለዊ ሲሙ። ያይሽ፣ ሬዲ። ሓራይ፣ ተዳለዊ ሲመይ። ሓደ፣ ክልተ፣ ተዳለዊ። ሬዲ። ሰለስተ። 50 ሰከንድ እያ። ሰለስተ። ሰለስተ መሓዙት። ኣነ ንሱን። ኣርእስቲ ፊልም ድዩ ዋላ እንታይ እዩ? ኣብ ፊልም ዘተኮረ እዩ። ዘተ? ትሬኒንግ? ኣነ ንሱን ኣለና። ሰለስቴና? ሰለስተ ኣዕሩኽ። ሰለስተ ኣዕሩኽ። ሰለስተ ኣዕሩኽ ይዛረቡ፣ ይላዘቡ። ሰለስተ ኣዕሩኽ እንታይ? ኣይተረደትካን እምበር ሳልሳይኩም ንዓኻ ሳልሳይኩም ተዛራባይ መዳ ክብለካ ደልየ። ኣይ ዝነብካ ሃብቲ ጎረቤትና፣ ኣይድሃልካ ሽሻይ ጉርብና። ተኣኽለኒ፣ ተኣኽለኒ ንስኻ፣ ኣንጽፈለይ ማሙቕ ነጸላኻ። ተኣኽለኒ እያ ነጸላኻ፣ ተኣኽለኒ እያ፣ ተኣኽለኒ እያ፣ ታሕቑፎኻ፣ ተኣኽለኒ እያ። ተኣኽለኒ እያ ነጸላኻ፣ ተኣኽለኒ እያ፣ ተኣኽለኒ እወ፣ ታሕቑፎኻ፣ ተኣኽለኒ እያ። ትዝተረፈ ፍቕረይ፣ ትዝተረፈ ጽባሕ ይመጽእ ሎሚ እንተሓለፈ። ብዝተሳነ ፍቕሪ ኣይንስኣኖ፣ እንታይ ንፈልጦ ጽባሕ፣ ጽባሕ ንኾኖ። ንኺድ። ሕራይ፣ ሰለስተ፣ ክልተ፣ ሓደ። ኦይ። መን እዩ? እታ ሰዓት ጥራይ፣ እታ ሰዓት። ሸዊት ተረቐይ፣ ብሌን ማለት እዩ። ብሌን። ኩሩምታ ሓሚማ። ብዘረባ ጸሚማ። ኩሩምታ ተቐንዝያ። ዋ። ናይ ደርሆ ተኻሒሳ። ናይ ደርሆ ተኻሒሳ። በቃ፣ ተረኦ ዳርጋ ሰሪሑ ዘብልዓኪ። ልክዕ። ተሓጎስ እዩ። ተዘይተሓብሰ ቀውዒ ፍቕርና ኣይትበል ይምሰ። ኣማሙቐኒ ብነጸላኻ። ኣማሙቐኒ፣ ኣማሙቐኒ ነጸላኻ ኣይትኽለኣኒ። ተኣኽለኒ እታ ነጸላኻ። ኣሙቐኒ ኣብቲ ሓውኻ። ኣሙቐኒ፣ ኣሙቐኒ፣ ኣሙቐኒ። ቀጺልኪ ኣብ ዝተዳለኽሉ ከተዝርያ ትኽእሊ ኢኺ። ዝበጽሓት ቃጫ ድማ ደጊምና ክንሪኣ ኢና። ሕራይ። ንኺድ። ሕራይ። ንግበርላ። ዓቅን እያ። ኣብ ዝበጽሕ ትብጻሕኩም። ዋ፣ ዋ፣ ስኢልካ ዲዳ? ምናልባት ስእልካ ኣይኮነን። ስእልካ ኣይኮነን። ስእልካ ኣይኮነን። ዋ፣ እሱ እንድዩ። ማይም ከይትመጽእ እንዲ ወደ ጸለይታ። እስኺ ጽባሕ ኣንግስቲ ኸና። ንሕና ኸዓ ሰለስተ ቢራ ሸሊምናኪ። ኣንበሳ፣ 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 ኣንበሳ። ኮይኑ ኣኺላ ድዩ? ተዓዊቶም በቃ። ኣይትበልዓት ነኝ እንጂ። ተቓልያትልኩም ሕጂ። ተዓዊታትልኩም፣ ተቓሊላትልኩም ንዓኹም። ራብዐይቲ ውድድር ተቓልያትልኩም። ከምኡ እዩ ዝኸውን ዘሎ። እሞ ካብተን ሃገራውያን። ብዘይ ክስታይሲ ኣይንሰዳን ኢና። ዋ፣ ዋ፣ ዋ። እ? ሰለስተ ቅልጥ ኣቢልና እንዳሃብናያ ሲ ከይደረፈት ክትከይድ? ናይ ምንትኒ? ክደርፍ እያ። ናይ ምንትኒ? ዋላ ካብተን ሃገራውያን ደርፍታት። እሰን እንድየ ደኣ ደለልኩ። ባህላዊ ደርፊ ተኾነ ተመራጺ፣ ተዘይኮነ ኸዓ ሃገራዊ ደርፊ ደስ ምበለና ነይሩ። ጽቡቕ። ኣኽቢረ። ዝመረጸት። ንበሩ በሉ። ንበሩ። ብኹሉ ትሪኹም ደው ኢልኩም ጸኒሕኩም። ዋይ፣ ዋይ፣ ሰለስተ ኣሕዋተይ፣ ሚእቲ። ክብሪ ሃብኩም። ክብሪ ሃብኩም፣ ክብሪ ሃብኩም፣ ብሓቂ ክብሪ ሃብኩም። ተኽለ ሓወይ፣ ሓወይ። ግባኣኩም እንድዩ። ልክዕ ከምዚ ዋንጫ ዓለም ሸቶ ምስ ተመዝገበት ከኣ ኣሰልጣኒ እዩ ከይዱ ድሓቕፎ እኮ እንዲኻ ከይድካ ሓቒፍካዮ። ዋ፣ ዋ፣ ብኬርና፣ ሓጎስ እንድዩ። ብኬርና። ሓጎስ እንድዩ። ኣነ ከይወድቕ በየን ዓሊ ደሓር መን ይኸልዕሎ ካብ ኩላትና? ዋ። ስታይ ክተሓሳስበን ጸኒሑ። ዋ፣ ወይልዎ ቢነይ። ዋ። ኣነስ ክስታይ ኮይነ ጸኒሐ። ዋይ። ኣስተኽሊና ሓወይ፣ ክፈትወን ንተዓዘብቲ ኣርእይዎም። ኣብ ውሽጢ ኣለዋ። 300 ናቕፋ ተሸሊምና ኣለና። ዳግም። ጽቡቕ ኢና። የቐንየልና ህድሞና ነባሪት፣ ጽባሕ ጽባሕ ጸውዑና። እንታይ መሲልኪ ህድሞና ነባሪት ኣዝዮም እዮም ዝሓልዩ፣ ኣዝዮም ኣዝዮም ሓልዩ። ስምዒት ሰብ ይሕልዉ እዮም። ደሓር ክንዕወት ከለና እቲ ከበድቲ ሽልማት ስለ ንወስዶስ ኣብዚ ከላምድኹም ኢሎም እዮም። ተለማመዱ። ገና ኣለኹ፣ ትግጥም ኣለኹ፣ ተወደአ። ኣብዚ ዘሎ መፋሊ። ቅድሚ እታ ደርፊ ምስምዑ ተኽሊኖ ግን ኣሪታ ሓወይ፣ ብዛዕባ ኣብ ስነ ጥበብ ናይ ደርፊ ወይ ድማ ሙዚቃ ኣተኣትውኡ ገለ ዕላል ኣሎ ተኽሊ ሓወይ ትዝክሮ? ኣሎ። ኣሎ። ገርመኩም፣ እወ፣ ክጅምር ከለኹ ሲ ኣብ ሙዚቃ ዝነበረኒ ድሌት መጠን ኣልቦ እዩ። ሓደ ግዜ ዒለ ነይረ ኸውን ኣብ ሓደ ቃለ መጠየቕ፣ ግን ክቱር ድሌት፣ ኣቦይ ክቱር ድሌት መካኒክ ነይርዎ። ክኾነሉ መኪና ክዝውር። ተኽለ መካኒክ ንክኾነሉ። እወ፣ ድሌት ነይርዎ። ኣቦይ መሓሪ። ኣነ ከዓ ክቱር ድሌት ሙዚቃ ኣብዚ ሕጂ ተጋራጫዊ ነገር ኮይኑ። ወትሩ ሓኾት ኣሎ ኣብቲ ገዛ ማለት እዩ። ክራር ምስባር ኣሎ። ኪድ ኮምቡላኻ ጌርካ ዕጠቕ ነይሩ። ኣነ ከዓ ናብ ሙዚቃ ክጎይ። ሓደ ግዜ ግን ሓደ ዓርከይ ናብ ሸዊት ኣትየ መሰለኒ፣ ቅዱስ ቅነ ሓቢሩኒ። ምኽንያቱ ሸዊት ሽዑ ይሪኦም ነይረ፣ ኩለን በዓል መሰረት ዓይኖም፣ ሽሮ፣ በዓል ጀማል ሮሞዳን፣ ኩሎም ምሻለካ፣ እዚ ኢሳቅ ንባዕሉ ሕጂ ናይ ዋልታ ዘሎ ሓላፊ ኦርጋኒስቶ ነይሩ ሽዑ። ኮታ ድሌት ስለ ነበረኒ፣ በጃኻ ውሰደኒ ኢለዮም። ሕጂ ሕራይ ወስደካ ኢሉ ወሲድኒ፣ መካኒክ ኣብ ኪሮ እየ ትኸይድ ኣለኹ። እወ፣ ወሲድኒ፣ ክፍትን ኢኻ ኣለኒ። ሕራይ፣ እሞ ደርፊ ጽኒዕካ ምጻእ ተባሂለ፣ ጎበዝ ተሻሞ እየ ጽኒዐያ። ሽዑ 97 ጎበዝ ተሻሞ ወንጭፍ እያ ነይራ። ወንጭፍ እያ ነይራ በቃ። ጎበዝ ተሻሞ ደይብላ ኣይነበረ። ሕጂ እንታይ ኢኻ ትደርፍ ኢሉኒ ኢሳያስ፣ ነብሱ ይምሓሮ ምሽክናይ ኢሳያስ ጸጋይ። ኣነ ኸኣ፣ ዋዕ፣ ጎበዝ ተሻሞ እየ ደርፍ ኢለዮ። እቲኦም ካልኦት ከኣ ከምኡ ደሪፎም። ሕጂ እንታይ ሜላ ነይርዎ ደይርስዓ፣ ኤርትራ መዝሙር እዩ መጀመርያ ድፍትነካ። መዝሙር ኤርትራ። ሃገራዊ መዝሙር። እወ፣ ሃገራዊ መዝሙር። ሕጂ ኣብ ክሮቸ እዩ፣ ገፊሕ እቲ ስቴጅ፣ ናይ ሲነማ እዩ እቲ ስቴጅ፣ ገፊሕ እዩ። ሕጂ መጀመርያ እቲ ሓደ ተፈቲኑ፣ ኤርትራ ኣብዚኣ ጀሚርዋ፣ በዓል ድማ እንዳልቀሰ ኣብቲኣ ገይርዋ፣ ተደምሲሱ ኣብቲኣ ገይርዋ። ነበለት ኣያ፣ እታ መዝሙር ተወዲኣ ማለት እዩ። እንዳኸደ እንዳመፀት፣ እወ። እቲ ካልኣይ ከዓ ካብኡ ቁሩብ ክሳይ ይግበር፣ እሱ ከዓ ናብ ዝገፁ ከዓ ናፅነት ዘውፅእ፣ እወ፣ ናብ ዝገፁ ከዓ እሱ ከዓ ክሳይ ገይርዋ። ሕጂ ኣብ ተደምሲሱ ደምሲሱ። ሽዑ ኣነ ቆብ ኣቢለያ ነዚኣ። እዚ ደይበል ተባሂለ ደይበ፣ ከምዚኣ ገይረ ሃገራዊ መዝሙር ብግቡእ ደው ኢለ፣ ከምቲ ንዝምሮ ከምኡ ገይረ ዘሚረያ፣ ሓደ ዓወዲ ጨቢጠ፣ ድሕሪኣ ከ ኢሎምኒ፣ ድሕሪኣ ከዓ ጎበዝ ተሻሞ ኢለዮም። ሕራይ ኢሎምኒ፣ ጎበዝ ተሻሞ፣ እሶም ከዓ እዞም ኩሎም ተዓዘብቲ ኣለዉ። እቶም ብምሉእ እቶም ኣባላት ሸዊት ኮፍ ኢሎም ዝዕዘቡኻ፣ ምኽንያቱ ክትደፍር ኣለካ፣ ዓይኒ ሰብ ከዓ ንባዕሉ ገለ። ሕጂ ከምዛ ዘለኹዋ እያ ሸዓ ነይረ። ደሓን እየ፣ ብዙሕ ኣብ ዓይኒ ሰብሲ ደሓን እየ፣ ይኽእል ስለ ዝነበርኩ፣ ይራስኑኒ ከዓ እሶም። ጎበዝ ተሻሞ፣ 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 ጎበዝ ተሻሞ፣ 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 ተሻሞ ኢለ ንኩላ ነገር ኣሻሚያ። ኣሻሚያ። ሸዊት ነበረ ሻማ ተቐይራ። ተሸይሙ ከይዱ። ተሸይምካ ደሞ? ካብቶም መማሰልቲ ተሸይሙ ከይዱ። ተሸይሙ። ተሸይምካ ደሞ ሸዊት? ሽዑ ወረድና፣ ኩሉ እቲ ጌጋታት ኣረዲእዎም ማለት እዩ። እቲ ናይ ሃገራዊ መዝሙር፣ እቲ ኣገዳስነት ናይቲ ዕላማ ናይቲ መዝሙር፣ ከመይ ኢልካ ትዝምር፣ ከምዚ ንኣብነት እቲ ብልጫ ናይ ሳልሳይ ኩሉ ነበረ፣ ከምዚ ገለ ኢሉ፣ ሕጂ ግን ዋላ ሓንቲ ጸገም የብልኩም፣ ጽቡቕ ከም ዘለኹም ኣጆኹም። ሕጂ ተኽለ ክራር ክእል ኢልካ ንሓቀይ ኢሉኒ። እወ፣ ክራር ክእል ኢለ። ንስኹም ግን ሕጂ ፈስቲቫል ነዳሎ ዘለና፣ ሽዑ ነሃሰ እዩ ነይሩ፣ ከምዚ ክረምቲ ነይሩ፣ ኣብ ክረምታዊ ስለ ነበርና፣ ፈስቲቫል ስለ እንዳሎ ዘለና፣ ምርኢት ኣለና፣ እወ። ሕጂ ንስኹም ድሕሪ ፈስቲቫል ተሪፍኩም ግደፉለይ፣ ክድውለልኩም እየ። የድልዩኒ ይኸውን ብሎ። ንስኻ ግን ክራር ስለ ኢልካ እንደለኻ፣ ሰሉስ ክፍትነካ እየ፣ ሰሉስ ምጻእ ብለኒ። ሓጒሰ፣ ከበሮ ሓማሕም እንዳወቃዕኩ ገዛይ ከይደ፣ ምስ ተመለስኩ ሰሉስ ወረቓቕቲ እዩ ዳለለይ ጸኒሑ። ሸሞንተ ዝኾና ወረቓቕቲ መዛሙር እየን። ሕጂ መብዛሕትኡ ሽዑ እቲ ዝረኣየካ፣ ነቲ ቴንሽኑ ናብ ህጻናት እዩ ኩሉ ግዜ። ሕጂ ንህጻናት ከኣ እንታይ ጌርካ ታሽሙ ዝገብሮ? መብዛሕትኡ እቲ መዝሙራት ሃገራዊ እዩ ነይሩ። ሓንቲ ካብተን መዝሙር ሽዑ ብዝገርመኩም ነገር ኣብ ሓጺር ግዜ ቴብ እንዳመላእኹ የጽንዖ ነይረ። ቴብ መልኦ፣ እንዳረኣኹ ምሽ ቴብ መልኦ፣ ሽዑ ምስኡ ዝዘርፍ። ካብቲ ዝገርመኩም ሓደ ግዜ ኣቦይ ሓዳሽ ኣምጺልና፣ ፓናሶኒክ ትብል ናይ ቀደም፣ በዚኣ ሓንቲ ስፒከር፣ በዚኣ ከዓ እታ ሪከርድ ተእትዋ፣ ፓናሶኒክ ትብል፣ ሳምቲ ኢልና ሓዳሽ ገዚኡ፣ ምሳኣ ከዓ ናይ ኢንጂነር ራስ ጎረም ወልደ ሚካኤል እዛ ቆልዓ ናይ ሳታት ትብል ነራ ሓዳሽ ካሴት። ካብ ተሻሙ ተገላጊልካ። ጽናሕ እንዶ። ሓዳሽ ሴብሲ ምሳሕ ሒዝልና ወፂኡ። እታ ካሴት ሽዑ ወፂኣ። ሕጂ ኣምፂልና ንዓዩ ዝሰምዕ ነይሩ ቦይ። ዘገርመኩም ነገር እቲ ዓቐል ፅበት ወይ ከዓ እቲ ኩቱር ድሌሲ እታ ካሴት እኮ ሓዳሽ እያ። ናይ ኢንጂነር ሓዘለይ ሕጂ ሪከርድ ገይረ፣ ነቲ ሪከርድ ገይረ ሲ። እምበር ተሻሙ፣ እምበር ተሻሙ። ተሻሚዋ። ወላ እታ ካሴት ተሻሚዋ እያ። ደምስሰ ኢልካይ፣ ነቲ ድምፀይ ይመልእ። ኣበይ ዝሰምዕ ዝመፀ በየን። ድምፀይ ጥራይ ይመፅእ። በቃ እምባጋሮ ኮይኑ ገዛ። እንታይ ምኽሪ ምሳለካ ቆልዕነትካ ኣሎ። እቲ ዝዓበየ ዓወት ክንነግረኩም፣ ኣብ ሸዊት ምስ መጻእኩ ኣይሓፈርኩ። ማዕሪኦም ኮይነ፣ በዓል መሰረት ኣለዉ፣ ኩሎም እዚ ማዕሪኦም ኮይነ ክደርፍ ጀሚረ። ሽዑ እሲያስ ደሓን ተሓጒሱ፣ ዋላ ገጹ ርእየዮ፣ ተሓጒሱ። ናይ ብሓቂ ሕጒስካኒ ኢሉ። ምኽንያቱ ኣብ ውሽጢ ሰሙን ዝኣክል ማዕሪኦም ደው ኢልካ ክትዝምር እሞ ከዓ ክንዱ ዝኣክል መዘምራት ትኽተል ድሌት እዩ። ሓንቲ ካብተን ሽዑ ደስ ዝብላ ዝነበራ ሰለጣሽ ምዃን ክዝምረልኩም እየ ማለት እዩ። እዛ ዓመት እዚ ዓመተ ሰላም፣ ዓመተ ራህዋ፣ ዓመተ ቅሳነት ክኾነልና ሰላም ሰላም እያ ትብል እታ መዝሙር ማለት እዩ። ሰላም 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 ንኹሉና፣ ሰላም ሰላም ንጎረቤት ርሕቋና፣ ንሳ ስንቂ ንሳ ፍቕሪ ዕላማና፣ ኩሉ ይትረፍ ይተሓጎስ ኣብ ጎንና። ሰላም እያ ልዕሊ ኩሉ ነገር፣ ሰላም እያ ምንባኳ መሳልል፣ ክንምዕብል ንቕድሚት ክንቅጽል፣ ነፍቅራ ኣብ ትሕቲኣ ንጽልል፣ የዕዋፍ ሰማይ ሰላም ሰላም ዘምራልና። ኣዝዩ ፍቱው መዛሙር እዩ ነይሩ። እቲ እዋን እቲ ዝፈሪ ዝነበረ ኣብ ቴሌቪዥን ክትሪኦ ከለኻ ብዘይቀል ዓለም መሳጢ እዩ ነይሩ፣ መሃሪ፣ ክሳብ ሕጂ ኣብ ርእስና ኣሎ። ኢሳያስ ጸጋይ ከዓ ብጣዕሚ ንፉዕ ቃላይ እዩ ነይሩ፣ እግዚኣብሔር። ዓይኒ ከፊተ ስእልኺ ናብ ቅድመይ ከመይ ሓዲርኪ ክብርቲ ሃገረይ። መሰረት ዓይኒ ብጣዕሚ ዝፈትዋ። ሓቂ። እዚአን ካብቲ ሽዑ ዝነበራ ደርፍታት። ኣዝያ ፍትውቲ። ንኩሎም ኣባላት ሸዊት ብጣዕሚ ብሓፈሻ ኣብ ኩሉ ኣብ መላእ ዓለም ዝርከቡ ብዘፍረኹሞ ኣዝዩ ብሉጽ ዝኾነ ስራሕ ተዘካሪ ነባሪ ክሳብ ሕጂ ኩሉ ግዜ ኣብ ዝኽርናን ኣብ ትዝታናን ኣለኹም። ኩሉ ተኸታታሊ ኣብ ዘለኹሞ ሰላምን ጥዕናን ንዓኹም። ምስ መላእ ስድራ ቤትኩም ድማ ርሑስ ሓድሽ ዓመት፣ ናይ ዓወት፣ ናይ ሰላም፣ ናይ ስኒትን ናይ ፍቕርን ኣውደ ዓመትን ሓድሽ ዓመትን ክኾነልና ድማ በዚ ኣጋጣሚ እዚ ንምነ። ኣብ ዝሃለኹም ሃሊኹም። ጽቡቕ፣ ጽቡቕ። ኣኽቢረ ናባኺ ኢና። ኣይትጠምትኒ፣ ናባ ኣዳለይክ እየ ጸኒዐ። ሃገራዊ ድዩ? ወላ ባህላዊ? እዚኣ ተዘይተጋግየ ማለት እዩ፣ ናይ ለቲና እያ እዛ ደርፊ፣ ለይለቱ እያ ትበሃል። ብዝያዳ ዛንታኣ ምስ ሰማዕኩ፣ እፈትዋ እንደ ነይረ፣ ብዝያዳ ከዓ ዛንታኣ ምስ ሰማዕኩ፣ ብኸመይ ኣገባብ ተሰሪሓ ምስ ሰማዕኩ ከዓ ዝያዳ ዝፈትዋ ደርፊ ማለት እዩ። ናይ ሰውራ፣ ካብ ሰውራውያን ደርፍታት እያ ማለት እዩ። ናይ ቅድሚ ናጽነት። እወ፣ ካብ ሜዳ ካብ ዝፈረዩ እያ። ፍቕርን ገድልን ተፈራሪቑኒ፣ ኣሚነይ ደሃይ ክሃበኒ። ፍቕርን ገድልን ተፈራሪቑኒ፣ ኣሚነይ ደሃይ ክሃበኒ። ከም ኢሉ ደሎ፣ ከም ኢሉ ደሎ፣ ከም ኢሉ ደሎ፣ እቲ ኢድካ ውሕሉል ዓያይ። ከም ኢሉ ደሎ፣ ከም ኢሉ ደሎ፣ እግርኻ ስሉጥ ጎያይ። ፍቕርን ገድልን ተፈራሪቑኒ፣ ኣሚነይ ደሃይ ክሃበኒ። ደስ ትብለኒ። ዓይነት ግጥሚ። ብጣዕሚ ንዘለኣለም ዘይመውት ስራሓት እዩ እዚ ናይ ሜዳ። ዋላ እውን እቲ ዛንትኡ ክሰምዖ ከለኻ ከዓ ከምዚ ክስታይ የብለካ። ሕጂ ከም ዛንትኡ ከም ዘዕለሉኒ ንዓይሲ ማለት እዩ። ኣብቲ ቀደም ግዜ ሲ ኢላትኪ፣ ኣብቲ ግዜ ሰውራ፣ ብፍላይ በዚ ገጠራዊ ዓድታት ብኢታት ዝነበሩ ስድራ ቤታት ብፍላይ ማለት እዩ። ሕጂ እትዝክሩ ድሕር ኮንኩም ወይ ከም ክሳይ ከም ዝረኣናዮ ብንኣሽቱ እንከለዋ እየን ድምርዓዋ ነይረን ደቂ ኣንስትዮ ናይ ሽዑ ግዜ። ብንእሽኣ ጓል 16 ዓመት ገለ ትምርዖ፣ ሰብኣያ ካብኣ ዝዓቢ እዩ። ከይወለዱ ከለዉ ገዲፍዋ ንገድሊ ይኸይድ። ንዑ ክትጽበ ሙሉእ ህይወታ ትሕልፎ ማለት እዩ። ክንደይ ኣለዋ ብኸምኡ ስቲል ደይወለዳ፣ ገለመለ ዕድመ ንእስነተን ሲ ንዕኦም ክጽበያ ዘሕለፎ ገለመለ ኣሎ። ኣይምፈተኹን ኣብ ኣካላትካ ክርኢ ሓንቲ በሰላ ገለ እያ ትብል ኣሎ ብድሕሪት ግጥምታት ሰንኪሎም ዝመፅወን፣ ወላ ናይ ምውላድ ፀገም ገይሮም ድዮም፣ ወላ ኣእጋሮም ሰንኪሎም ድዮም ገለ ዝመፅወን፣ ዘይተመልስወን ብዙሕ ነገራት እዩ ነይሩ። ሕጂ ትትንክፈኒ እያ እታ ደርፊ ብሓፈሽኡ ማለት እዩ። ብጣዕሚ ከቢድ እዩ። እወ፣ እወ፣ እወ። ጀጋኑ ስነ ጥበበኛታትና ድማ ዕድመን ጥዕናን ይሃበልና። ኣሜን። ንወለዶታት ንዘመን ዘመናት ዝወራረስ ስራሕ ስለ ዘበርከቱልና የቐንየልና፣ ክብረት ሃበልና ክንብል ንደሊ። ጽቡቕ። እሞ ኣሪታ። ናብተን ዘይተርፋ ክልተ ውድድራት ኢና። ክልተ ምቁራት ናይ ምቁር ውድድር ውድድር። እንታይ ዓይነት? ድሮ ኣርባዕተ ኣካይድና ኣለና። እንታይ እዩ እዚ? ወይ ሚክሲ። እዚ ስማት ወይ እዚ? ሚክስ ዝገብረና ደሎ። ክንትኩሰሉ ዶ ንሚኪ? ወይ ይተኮሱ ሕጂ። ክልቲኤን፣ እታ ሓንቲ ባምያ፣ እታ ሓንቲ ጉዕ። ጉዕ። መዓት ሸታሕታሕ እዩ። መዓት ባናና። መዓት ባናና ምርጋጥ። ሓምሸይቲ ውድድር ባምያ ኣይኮነን፣ በላ። 30 ነጥቢ ዘለዋ። እታ ናይ መወዳእታ ሻድሸይቲ ውድድር ከዓ ጉዕ ኮይና 40 ነጥቢ ዘለዋ። እዚኣ ናይ መወዳእታ ውድድራት ክልተ እየን ዝተርፋና፣ ንሰን ድማ ዘይተርፋ ናይ ምቁር ውድድር ኣዝየን ምቁር ዝገብርኦ ምቁራት ውድድር እየን። እሰን ከዓ ባምያን ጉዕን እየን። ክፅውዖ ሽሙስ የንግህ። ከምታ ደርሆ ቀዝሒ፣ ቀዝሒ ምሽ፣ ቀዝሒ። እሱ ፈሊጥናስ ባድመና ከማን ጌርናዮ። እወ፣ ቀዝሒ ስለ ዝኾነ ሲ። ጽቡቕ፣ ባምያ ክልቲኤን ደቂ ኣንስትዮ ተወዳደርቲ እየን ከካይዳ፣ ጉዕ ድማ ክልቲኦም ደቂ ተባዕትዮ እዮም ከካይዱ። ኢዳ ብቤናይ ዕጨራ ተረቲዕና በዛ። ክትፈቱ ሪኢኻ ኣይትፈልጥን። ጉዕ። ማይ ጉድነስ። ባምያ? ጉዕ። ጉዕ። ድዩ? ጉዕ ሸግር። ባምያ ትጥቀምሉ ዲኺ? ትበልዕዮ ዶ? ኣብ ፀብሒ እትየ ዶ? እወ። ትጥቀምሉ ኢኺ? ኣብ ፀብሒ ዶ? እወ። ንሕና እውን እኮ ፀብሒ እዩ። ኣይረኣየንን እዩ ዘሎ። እውይ፣ ካብ ናብ ፈጺመ እንደይሳነፋ እየን። ሲቡ ዶ ቁሩብ ከማን ተሓይሽ? ጽንሕ በሊ ሲልቫ ሓፍተይ። ሶፍት ኣብ ኢድኪ ሕዚ። መድረዚ ኣብ ኢድካ ሕዚ፣ ምኽንያቱ ንኣፍኪ ሬክላም እዩ ካብ ኮፍታ ይገብረካ። እንታይ እዩ? ሓፍ ኣብልያ ብያት። ብለላ ድዩ ዋልታን ሲልቫ? ክዳን ከይጽየቒ። ከምዚ ገይራ ዓባይና ተሰም። ላዕሊ ተብጽሒ፣ ዋ፣ ተብጽሒ ይባላል። ሓንሳ ጽንሒ። ክልቲኡ ክበልዑ ስለ ዘይክእሉ ቀዳማይ ውድድር ኣዋልድ ደቂ ኣንስትዮ ክትወዳደራ ሎም ኢኽን። እዚኣ ጥዕና እያ፣ እዛ ባምያ እዚኣ። ኣሕመድ፣ እንታይ እስኪ ሰለስተ፣ ክልተ። ዝን በል ጆኺ። ዋ፣ ማይክ ይግደፈኒ። ደም፣ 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 ደም። ካብ ታሕቲ፣ ካብ ታሕቲ። ሓፍ ኣብለ ጥራይ፣ ሓፍ፣ ሓፍ። ሰሓብ። ፎርሳ ኣኽቢረይ። ኣኽቢር። ኣኽቢር። ኣጆኺ። ሰሓብ እያ። ሰሓብ እያ፣ ሰሓብ እያ፣ ሰሓብ እያ። ወዲኺ እያ። ወዲኺ እያ። ሞራል፣ ሞራል ጥራይ። ሞራል ጥራይ። ሞራል ጥራይ። ቀስ ኢልኪ፣ ቀስ ኢልኪ፣ ተረጋጊ፣ ወዲ እያ። ኣጆኺ፣ ኣጆኺ። ኣጆኺ። ኣጆኺ፣ ኣጆኺ፣ ኣኽቢረይ። ኣጆኺ። ኣጆኺ። ግርም። ክልተ ጉሳሞ። ግርም። ጽቡቕ። በቃ። ሶፍት፣ ሶፍት ካብ እንታ? ሶፍት፣ ኣበለ ሶፍት ዝበለ ብረ ዘሎ። ኣምጻለይ። ሚዛናዊ ይኮነን ዘሎ። ኣጆኺ ሲልቨይ፣ ሶፍት። ኣጆኺ። ማይ ካን። ኣጆኺ። ማይ ትስተይ፣ ማይ ኖ፣ ኖ። ማይ ጌጋይ፣ ማይ ጌጋይ። ማይ ትስተይ ክትሰዓሪ ኢኺ። እዋ። ትሪትመንት፣ ትሪትመንት፣ ሃብ፣ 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 መስከታ። ሶፍት እዙን ህለ። ሃባ፣ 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 ሃባ። ሃባ። ቦታ ዛለ እንዶ፣ ቅንሕ እንደታ። ሄስኪ፣ ሄስኪ፣ ሄስኪ። ሄስኪ፣ ክብረይ፣ ክብረይ፣ ከይዳ፣ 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 ነቒላ። ነቒላ፣ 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 ነቒላ። ነቒላ። ነቒላ፣ ነቒላ፣ ነቒላ። ሚዛናዊ ስለ ዘየለ፣ እወ። ሚዛናዊ ስለ ዘየለ ኣኽበረት ዓዊታ ኣላ። ኣኽበረት ዓዊታ ኣላ። ዓዊታ። እወ። ሕዚ ሚኪ። መርሓባ። ኦኬ። ኣብዚ ዶ ከንጽፎሞ? ክሰይ ተኾነ። ቁሩብ ተለስ፣ እዋ። ባምያ ሓይሽ። ውረድ ኣትዎ መሲሉ። ድኾንዎ ክትርእዮም እንዲኺ ደሓር። ተኽለ በሉ ንበገስ። ውረድ ኣትዎ መሲሉ። ሚኪ፣ ንበገስ። ተኽሊና፣ ድልዋት ኢኹም? ሕጂ ወዲእኻስ ዝወሓጦ ኸ? እዚአን ምስ ወዳእኩመን ብቕልጡፍ ተን ኪሎን ፈረቓን ክመጽ እየን። እዚአን ግን ቀልጢፍኩም ትውድወን ኣለኩም። እዚኣ ናይ ተኽሊኖ ማይ። ናይ ተኽሊኖ እያ እዚኣ። ኖ፣ ክንገብረልካ ንኽእል ኢና። ኣልብጣ ብልን። ዝበላዕካ እዩ። ኖ፣ ኖ፣ ኣይሰትን ኢኻ ሕጂ። እንዳበላዕኩም ዝኾነ ማይ ባዕሎም እዮም እኮ ኢሎም። ይግረኪ። ጨው፣ ጨው ኣለካ ዶ? እንዳበላዕካ ዝኾነ ክንሰንሰሉ፣ እንዳበላዕኩስ ክንስንሰሉ ደስ ምበለኒ። ዋይ፣ ማይክ ሓወይ። ንኸይድ በሉ። ንኸይድ፣ ተዳለዉ። ሰለስተ፣ ክልተ፣ ሓደ። ዝተረፈ እዩ ዝረአ። ምውሓጥ እዩ፣ ምውሓጥ እዩ፣ ምውሓጥ እዩ። ምውሓጥ እዩ። ሰብኣይ። ንሳ። ሰብኣይ፣ ሰብኣይ። ጅግና። እወ። ሰላም በለኒ እስከ። ተዓልልና። ኣታ ነቢዑ፣ ነቢዑ። ማይ፣ ማይ ሓወይ። ሞራል፣ ሞራል ናይ ብሓቂ። ወላ ሓወይ ወዲእካ? ጀሚሩ። ኣይስክሪም ከይመስለን ሞ፣ ኣታ ባልዓ ሓደ። ዋ። ኖ፣ ኖ፣ ንስኹም ኣብ መጀመርታ ጽቡቕ ጀሚርካ ጸኒሕካ። ምዝሓል በሃል እዩ። ደሓን ኣለኻ? ንሓንቲ ኩንኩ። ሕራይ፣ እሞ ኣቐዲምና ንደቂ ኣንስትዮ ኢና ክንሓትት፣ ኣቐዲመን ተወዳዲረን ስለ ዝጸንሓ። ጽቡቕ። ከመይ ጸኒሓ ውድድር ባምያ፣ ሲልቮ? እዋይ፣ ንዓይስ በርቲዓትኒ። ጌና ሓንቲ ምስ እተኹስ እወ። ኣይከኣልክያን። እወ፣ ኣይከኣልክዋን። ባምያ ብጸብሒ ኣቀባጢርኪ ስለ ትበልዒ እየ። እወ፣ በልዕ ባምያ። ግን ሓዊስካ ገለ መለ እዩ እምበር፣ ጸልኦ ኮይነስ ኣይኮንኩን። ኣይታ ተነቕርበልካ ከመይ ምበላዕክዮ? ከምኡ ደኣ ምበላዕክዎ። ብኸምኡስ ምበላዕክዎ። ኤኒወይ፣ ተሪር ግን። እወ፣ ኣይትሕተትኒ፣ በጃ ራሄለይ። ኣኽቢረይ፣ ተዓሚታ። ኣይትሕተትኒ። ተዓሚታ። እንታይ ኮይና? ውድድር፣ ምሻሉ ውድድር እዩ ኢልና ኢና መፂናዮ፣ ክንገብሮ ኢና ኢልና ኢና መፂናዮ። እንታይ እሞ፣ ርኢኻያ ስቕ ክትብልሲ ደስ ኣይትብለካን እምበር፣ ካብ መጀመርትኡ ከምዚኣ ገይራ፣ ሲልቡ ከምዚኣ ምስ ገበረታ፣ በጃ ኣይተርእኒ ኢለያ። ከይተርእኒ ኢለያ። ዋ፣ ማለት እቲ ከቢድ እዩ። ብጣዕሚ፣ ብጣዕሚ በቃ። ብሓፈሻ ከመይ ውዒልና ከሎ መዓልቲ እስኪ? ቤላ። ዋ። ከና? ቤላ። ዝኣፍናሲ? ማይከይ፣ ድሕሪ ጉዕ ዘረባ የለን ኢለኩም እንዴ? ወሲያትካ ድያ እታ ጉዕ? ኣይበላዕካያን? ኖ፣ ኖ። ኣነ ብዘይ ክነረኹም ኣብዛ ውድድር እዚኣ፣ ኣብዛ ናይ ጉዕሲ፣ ፈሪሐ ነይረ ምንኪኤለ። ምኽንያቱ፣ ንመወዳድርትኻ ኣቕሊልካ ክትሪኦ የብልካ። እወ። ውድድርካ እዩ። ሕጂ ኣብታ መጀመርያ ከምዛ ዝበላ ዝጸንሑ ሰጊሙ ነይሩ እዩ። ተዲኽኒ? ሕጂ ተስፋ ቆሪፀ እምበር ኣነ ኣብዚሐ ነይረ ኣብ ኣፈይ። ክቕድመኒ ይኽእል ነይሩ እዩ። ዝሓ እንታይ ሞራል ገይረ ምስ ገደፋ ግን ተረጋጊኤ ክሳይ ገይረያ። ምኽንያቱ ናይ ቅድሚ ሕጂ ተመክሮ ተጠቒማትኒ እያ። ሓቅኻ። ሚኪ ከመይ ጸኒሐን ጉዕ? ዘረአ ቃላት እንድዩ ክሳይ ገይርኒ። ሃንደበት ከጸይፈ እንደልዩ። በለያ ተሪፉ። ዋ! ንዓባራ ያባት ሓደ ኸናዊ። ኣነ ኩሉ ኣልቀስ። ወደይ እንታይ ገይረ መሲልካ? መቐደምኳ ነይረ እንዲ፣ ግን ምስ በላዕክወን እቲ ምሕያኹስ ተራእየኒ። በዚ ዝጀመረኒ ቃጸሎስ ናብ ድሕሪት ክኸይድ እዩ ማለት እዩ። ደሓር እታ ሓንቲ ምስ ደገምኳ ከኣ እቲ ቃጸሎስ ክቕጽል እዩ ማለት እዩ። ገዛስ እሳተ ጎመራ ክትከውን እያ። ሶ፣ ስታይል በቃ፣ ካልእ ክላስ ምምሃር የለን። የለን። ሓዊ ተፍእ ማለት እኮ እዩ። ድራጎን ትኸውን። ድራጎን ትኸውን። ሕጂ ክስታይ እኮ እዩ ደሓር በቃ፣ ተኽለሲ ካልእ እዩ ከኣ ኣሎ ምሻሎ መን ይኽእሎ? ዝኽእሎ እዩ ዝኽእሎ እሞ፣ I give it to you፣ እዚኣ ሂበካ ኣለኹ ንዓኻ። ጽቡቕ ኣጀማምራ እያ ነይራ። ጽቡቕ፣ ብጣዕሚ። ኣዝያ ብሓፈሻ ግን ጽቡቕ። እቲ ፈተነ ግን ክሳይ እቲ ኣብዚኣሲ ማራ ተጸብየኩም ጸኒሐ። እቲ 2 ኪሎ ፈረቓን ብድሕሪት ደሎስ ኣይኣተወን። ገና ኪሎ ፈረቓ እዩ ተዳልዩልኩም ነይሩ፣ ካብ ኪሎ ፈረቓ ግን። እሞ ደሓን ፍርቂ ንግበሮ። ፍርቂ ኪሎ? ሓራይ ኣምጻዮ። ጆክ ይበሉኒ። ነፍሰይ ክሕሸኒሲ ጸወታ እዩ ጆክ ይበሉኒ። ሰለስተ፣ ኖ፣ ኖ። ኣበራብሩኒ። ካትበሉ በጃኹም ነፍሰይ ክሕሸኒ። ሰለስተ፣ ክልተ፣ ውድድር ተዛዚሙ ኣሎ። ዋ፣ ዋ። ቴንክ ዩ ኣሪ ሓወይ። ኖ፣ ኖ። ኣሕናስ ገዛ ምድዋል ምሓሸና ነይሩ ማለት እዩ። ኣራንሽን ገለን ጌርካ ኣፍካ ሓጺብካስ። ብሂገ ጸኒሐ እምበር እዚ ይበላ። ክበልዖ ክርእየን ማራ እየ ብሂገ ጸኒሐ። ሲቡ እንታይ ሓሲቡ ጸኒሑ? ኣነ ደኣ መዘንጋዕ ክትብሉኒ። እንታይ ደኣ? መዘንጋዕ ክትብሉኒ። ዋ። ጽቡቕ። ጆክ እዩ፣ በሉ፣ ተበራበሪ። ውድድር ምዝዛምና ብሓፈሻ ኣጠቓሊልና ናይ መጻኢ መደብኩም፣ ብፍላይ ከኣ ኣብዛ ፊልም ክንፈትሖም ዶ ዘሎ ርእይቶታት፣ ሕቶታት ክትህቡና እሞ፣ ብቐንዲ ርእሱ ከኣ ንስኹም ዘበገስኩሞ ናይ ውልቅኹም ስራሕ እንድሕር ኣሎ ኮይኑ ከኣ ዝያዳ ናብ ተኸታተልቲ ጌርና መዕጸዊ መደብ ውጽኢት ስለ ዘሎ ነጊርና ውድድርና ክንዛዝም ንተኸታተልትና ድማ ስለ ምክትታሎም ኣዚና እናመስገና ነዊሕ ሰዓታት ሒዝናዮም ኢና እሞ ንፋነዎም ኢና። ጽቡቕ፣ ተኽሊና ሓወይ ብኣኻ ንጅምር። ቴንክ ዩ። መጀመርያ እቲ ዝወዓልናየን ደምሰናየን ብጣዕሚ ደስ ዘብል። ምክንያቱ ሰብ ብክፉት ልቢ ዋላ ከምዚ ክሪኦ ዝጸናሕና ናይ ብሓቂ ዋላ ብእምሮአን ጸሊአንኦ ከለዋ ግን ነቲ ንምምቃር ዝገበሮ ተበግሶ ክድነቓ ዝግበአን ደቂ ኣንስትዮና። ማይክ እውን ከምኡ። ናብቲ ሕቶኻ ክኣቱ ኮይነ ናይ መጻኢ መደባትና ብሓቂ እግዚኣብሄር መን ኢልዎ እዚ ዓመት እዚ ከምቲ ህዝቢ ኤርትራ ብተስፋ ተጸቢይዎ ዘሎ ዋላ ኣብ ቃለ መጠይቕ ሕጂ ዝገለጾ ክቡር ፕረዚደንት ናይ ህንጸት፣ ናይ ልምዓት፣ ናይ ሰላም፣ ናይ ራህዋ፣ ናይ ብልጽግና ክገብረልና እናተመነኹ፣ ንሕና ከኣ በቲ ሒዝናዮ ዘለና ስፔሻሊ ከኣ ኣብ ክፈትሖም ዶ ዕድመን ጥዕናን ይሃባ ንደራሲትን ዳይሬክተርን ሉና ኣማኑኤል። ተበጊሳ ኣላ፣ ወዲኣታ ኣላ፣ ጽሑፍ ወዲኣታ ኣላ። ኣብ ስራሕ ንክንኣቱ ከኣ ኣብ ምቅርራብ ኣለና ማለት እዩ። ስለዚ 2025 ናይ ክንፈትሖም ዶ ተበግሶ ክንጸባረቕ እዩ ማለት እዩ። ስለዚ ሓቢርና ከምቲ ናይ ቀደምኩም ንፊልም ክንፈትሖም ዶ ኣብ ምትብባዕ፣ ርእይቶ ኣብ ምጽሓፍ፣ ሃናጺ ዝኾነ ርእይቶኹም ክንቅበል ከኣ ቅሩባት ኢና። ኩሉ ግዜ ግን ምርጫኹም ህድሞና ነባሪት ሼር፣ ኮመንት ኤንድ ሰብስክራይብ ኣይትሕመቑ። ምኽንያቱ ንዓኹም ንምዝንጋዕ ዝገብርዎ ኣለዉ መስዋእቲ ዓመት ሙሉእ ረብሪብና ከይበሉ ዝገብርዎ ዘለዉ ተሳትፎ ክድነቑ ዝግብኦም እዩ እሞ ኩሉ ግዜ ምርጫና ህድሞና ነባሪት ትኹን። ህድሞና ነባሪት ኩሉ ግዜ ዝተፈላለዩ ስራሓት ተቕርብ እያ። ክፈትሖም ዶ ከኣ ኣብዛ ቻነል እዚኣ ከም ምዃና መጠን ከኣ ኩሉ ግዜ ኣተባብዑና፣ ንሕና ከኣ ክነሐጉሰኩም ኢና። ዓመተ ሰላም ግበረልና። ስራሕካ ዓወትን ኣሳልጦን ዓመተ ሰላም ዓመተ ራህዋ ምስ ኩሎም ስድራ ቤትካን ፈተውትኻን። የቐንየልና ስለ ኩሉ ግዜኻ። Thank you። እዚና ርሑስ ሓድሽ ዓመት በዓል ልደትን ኢና ንምነየልካ። ምስ በዓልቲ ቤትካ ከምኡ ምስቶም ምጭዋት ደቅኻ። Thank you። ርሑስ ሓድሽ ዓመት ግበረልካ ተኽሊና። ኣሜን ኣሜን ኣሜን። ንኩሎም ደቀይ፣ ስድራ ቤተይ፣ በዓልቲ ቤተይ፣ ክብርቲ በዓልቲ ቤተይ፣ ቤተሰብ፣ ፈተውቲ፣ ኣድነቕትና፣ ተዓዘብትና ኩሎም ብሓፈሻ ናይ ለውጢ ዓመት ክገብረልና ይምነ። ናይ ሰላም፣ ናይ ራህዋ፣ ናይ ስኒት፣ ናይ ፍቕሪ ክገብረልና ከኣ በዚ ኣጋጣሚ ይምነ ማለት እዩ። የቐንየልና ተኽሊና ሓወይ። ኣኽቢረይ ናባኺ ኢና። መጀመርታ ነዚ ዕድል ዝሃብኩምና ብጣዕሚ ነመስግን፣ ህድሞና ነባሪት ማለት እዩ። ኩላትኩም ኣብ ዘለኹም ብሓፈሻ ውድድር ደሓን። እዚኣ ምቁር ውድድር ኣይኮነትን ራሄል፣ ሕሰቡላ፣ ሕሰቡላ እዚኣ። እንታይ ክንብላ እስኪ? ኖ፣ እዚኣ መራር፣ እወ፣ መራር ውድድር እያ እዚኣ። ተራር ውድድር። እዋ ዓቐበት። እዋ ራሄለይ። ብዝኾነ ግን ጽቡቕ መዓልቲ ውዒልና፣ ሓቂ ዘረባ። ስሒቕና ተጻዊትና ብዙሕ ነገር ማለት እዩ። ካብ ነንሕድሕድና ከዓ ተመክሮ ተለዋዊጥና ማለት እዩ። ሓደ ከዓ ክገብሮ ዘለዎ እዚ ከምዚ ምሻሎ ንመጻ ክትገብሮ ዘለካ። ንኣብነት ማይኪ ከምዚ ኢለ እየ ጀሚረ፣ ድሒረ እየ ጀሚረ ካብ ኩላትኩም ገለ ይብለና ነይሩ ዓንተወይ። ሕጂ ከምኡ ደይኮነ ናይ ዝጀመርካዮ ደይኮነስ ኣብቲ ዘለኻዮ ግዜ፣ ኣብቲ ዝሰራሕካሉ ግዜ እንታይ ኣድሚዕካ እዩ እቲ ኣገዳሲ ነገር። ኩሉ ኣብዚ ዘሎ፣ ኣብዚ ገዛ ዘሎ ማለት እዩ፣ በብወገኑ ሲ ናብ ስራሕ ሰሪሑ ካብዚ ንላዕሊ ከዓ ኣብዚ ዓመት እዚኣ ከዓ ንቕፅል ይግበረና ከም ፍቓድ ፈጣሪ ማለት እዩ። እዎ፣ ከም ፍቓድ ፈጣሪ ብኩሉ ኣነ ከዓ ከም ኣነ ማለት እዩ፣ ብደርፊ ወላ ብድራማ ከዓ ብካልእ ካብዚ ዝሰራሕኩ ውሕድ እንድየ ሰሪሐ፣ ግን ካብ ዝሰራሕኩ ብዝበለፀ ክመፅእ ኣብዛ ትመፅእ ዘላ ዓመት ማለት እዩ። ንኩሉ ህዝቢ ኤርትራ ኣብ ውሽጥን ኣብ ወፃን ዘሎ ከዓ ንደግሞ ኣለና። ርሑስ ሓድሽ ዓመትን በዓል ልደትን ይምነ። ርሑቕ ዘሎ ኣቀራሪቡ። ንመን ኢሎ ከምኡ ክኸውን። ኣሜን። ጽቡቕ ኣኽቢረ። ኣብ ኩሉ ስራሕካ ዓወትን ኣሳልጦን ንምነ። ስለ ኩሉ ግዜ ከዓ ክብረት ሃበልና። የቐንየልና ኣኽቢረ። ምስ መላእ ስድራ ቤትኪ፣ ምስ ፈተውትኺ፣ ምስቲ ሽኮሪና ወድኺ፣ ርሑስ በዓል ሓድሽ ዓመት፣ ምስ በዓል ቤትኪ፣ ርሑስ ሓድሽ ዓመትን በዓል ልደትን ክገብረልኪ ከዓ ንምነ ኣኽቢረ ሓፍተይ። ኣሜን። ኣነ ከዓ ንኩሎም ኣብ ውሽጥን ኣብ ወፃን ዘለዉ ኩሎም ፋሚለይ፣ ዘፍቅሮ ውሉደይ፣ ርሑስ ሓድሽ ዓመት፣ ዓመተ ሰላም፣ ዓመተ ራህዋ ይግበረልና። ኣሜን ኣኽቢረ ሓፍተይ። ንሱ እዩ ተኽለ ኣቐዲሙ ገሊጽዎ። ብዛዕባ ክንፈትሖም ዶ ተኾይኑ ኩሉ ምድላዋትና ኣጻፊፍና፣ ሕጂ እዘን ተሪፈን ዘለዋ ኣብ 2024 መዓልታት ሰሪሕናስ ናብ ተዓዘብቲ ከነቕርባ ኢና፣ ኣብ 2025 ማለት እዩ። ክንፈትሖም ዶ። ካልእ እቲ ናይ ውልቃዊ ስራሓት ዝበልካዮ ከዓ እወ ኣሎ፣ ኣሎ። እዚ ናይ ደሊቨሪ ኣሎ። ዝተፈላለዩ ፓኬጃታት ደልየ ናብ ሰባት ከቕርብ እየ። ካልእ ከዓ ኣሎ፣ ናይ ዳይሬክቲንግ እውን ኣሎ። ሓድሽ ስራሓት ኣበጊሰ እየ ዘለኹ። ኣብ 2025 ንራኸበና ደሓን። Thank you። ርሑስ ሓድሽ ዓመት ከዓ ንህድሞና ካብ ኩሉ። Thank you። ከምዚ ጌርኩም ኣኻኺብኩም ደውዓልኩምና ብጣዕሚ እየ ዘመስግነኩም። ርሑስ ሓድሽ ዓመት ይግበረልኩም ንዓኹም ከዓ። ኣሜን። ኩሉ ስራሕካ ዓወትን ኣሳልጦን ጽቡ ሓፍተይ ዘይትሕለል ኢኹም እሞ ኣጆኺ በርትዒ። Thank you። Thank you ኣሪ ሓወይ። ብጣዕሚ። Thank you። ምስ ኩሎም ፈተውትኺ፣ ስድራ ቤትኪ፣ ስድራ ቤት ኣቶ ተስፋይ፣ ምስ ኩሎም ኣሕዋትኪ ከዓ ርሑስ ሓድሽ ዓመት በዓል ልደትን ክኾነልና ከዓ ንምነ። Thank you። ጽቡቕ። ማይክ ሓወይ፣ እስከ መዕጸዊ ግበረልና ሕፍስ ኣቢልካ። እዚ ውድድር ከመይ ከም ዝወዓለ፣ ምቁር ዶ፣ እታ ሽም ትቐጽል ዶ ትቐየር? ብሓፈሻ ናይ መጻኢ መደባትካ ከኣ እቲ ዝዓበየ ነገር ማለት እዩ። ኣነ ክዛረብ እንተኾይነ ሽዑ ክነግረካ ማለት እዩ። እቲ ዝብለካ ተዝውዳእ ነይሩ ዳተይ ምገበረ እቲ ሓሳባተይ ገሊፀያ ዶ እታ ሾው? እወ። ንኺድ ሕጂ። እታ ሾው ምግላፅ እዩ ነይሩ። ሾው። ሓንቲ ቃላት ኢና ንጥቀም፣ ካልእ ብዙሕ ኣይደሊ። ገለፅቲ ኢኹም። ኣብ ማይ እንተኹም ጠፊእኩም ሓንቲ። ማይ ሓገዘትና ኣጋጣሚ ደሓን ሓንቲ። ተጣፊና ቀኒና እቲ ቦንድ ስክስታይ ገይሩ። ኣነ ደሓን። ዋላ ከምዚ ናይ ተኽሊና እኮ ኖርማል ተንፍራ ትኽእል ነርካ እኮ። እንዴት ነበርክ? ዋላ ኤኒዌይስ ብዛዕባ እዚ መደብ ዋላ ሓንቲ ማለት ሲ ክንእደኩም ደስ ምበለን ነይሩ፣ ግን ህድሞና ከዓ ፀገም ኣለኩም። ዝነኣደኩም ስጉዕ ኢኹም ተቐብሉ ኢሎምኹም። መዕፀዊ ሲ መዕፀዊ ዲዘርት ከምዚ ይግበርኒ በፅቡቅ ጀሚርካ ብጉዕ ክትውድእ ሲ ደስ ኣይብልኒ ግን ድሕሪ እዛ መደብ ሰፊሕ ግዜ ኣለና። ንሕጎስ። በቃ ደሓን፣ ከምቲ ዓንቶ ዝበልናዮ መጀመርያ ምስጋና ዝግብኦ እግዚኣብሔር ኣምላኽ እዩ። ዕድመን ጥዕናን ሂብና ኣብዚ ተኣኺብና ዘለና ማለት እዩ። እቲ ካልእ ዝበሎ ቦትኡ ኮይኑ፣ ስለ ዝገበርኩምልና ኩሉ ነገር ድማ ነመስግነኩም። ንኩሎም ተዓዘብቲ ድማ ርሑስ ሓድሽ ዓመትን በዓል ልደትን ይግበረልና። ቀፂለ ድማ ብዛዕባ ፕሮጀክት ዘለኩም ወይ ብሕጂ ዘለኩም ናይ ውልቃዊ ክስታይ ኢልካና፣ እዋ፣ ኣብ ክንፈትሖም ዶ ኦልሬዲ ገሊፆሞ እዮም። እግዚኣብሔር ኣምላኽ ናይ ሽዑ ሰብ ሽዑ ግበረና ማለት ሲ ንሕና ክነዳልዎ ኢና፣ ሰብ ድማ ሽዑ ክሕጎሰልና ተስፋ ንገብር። ኣብ ናይ ውልቀይ እንድሕር መፂና ድማ ከም ሓንቲ ክሩ ኮይና ከምዚ ፊልም ፕሮዳክሽን ክብሮም መሓሪ ኣርት ፕሮዳክሽን ትብል ኣዳሊና ኣለና። ኣብኣ ድማ ሕጂ ብዙሕ መደባት ዘለና። ከም መጀመሪ ግን ሓንቲ ንሓሙሽተ ወይ ሽዱሽተ ፓርት ትኸይድ ሓንቲ ተኸታታሊት ዓይነት ማለት እዩ። ማድ ላቭ ትብል ወይ ከዓ ዑድ ፍቕሪ ኣብ ትሕቲ ንኡስ ኣርእስቲ ድማ ዋይ ኦልዌይስ ሲሪየስ ከምዚ ሓንሳብ ሓንሳብ ትብል ኣላ ማለት እዩ። ጥዕምቲ ከምዚ ናይ ሓዳር ዓይነት ክስታይ ሓሲብና ኣዳሊናስ ኦልሬዲ ስኢልና ኤዲት ጀሚርና ኣለና። ኣብዚ ቀረባ መዓልትታት ሲ ክትመፅእ እያ። ሕጂ በዚ ኣጋጣሚ እዚ ከዓኒ ነቶም ተኸታተልቲ ማለት እዩ ከም ጀመርቲ ምዃንና ገለሲ ኣብቲ ኮመንት ገለ ካይንድ ኮይኖም ኣለይ መለይ ክብሉና፣ ንስኹም ድማ ርኢኹም ከዓ ናትኩም ርእይቶ ኣለይ ክትገብሩልና ከዓ በዚ ኣጋጣሚ ምሕፀነኩም። እዚ ናይ ውልቅና ኣሎ። ብሕጂ ካብ 2025 ግን ዓበይቲ መደባት ኣለና ማለት እዩ። ዝተፈላለዩ ዓይነት ፊልምታት ነዳሉ፣ ከምዚ ኮሜዲ ኣለዎ፣ ድራማ ኣለዎ፣ ብዙሕ ዓይነት እዩ። ኣብ ከምዚ ክንነጥፍ ኢና ማለት እዩ። ናይታ ፊልም ኣርእስቲ ግን ማድ ላቭ ትበሃል፣ ዕቡድ ፍቕሪ ማለት እዩ። ኣብ መንጎ ክልተ ሰብ ሓዳር ኣሎ ሲ ፍቕሪ እያ ትገልጽ። በቃ ፍቕርናስ ድሕሪ ሓዳርስ ክቕጽል እምበር ከቋርጽ የብሉን። ከምዚ ዕቱብነትስ ብዙሕ ኣየገድስን እያ፣ ከምኡ ዓይነት ሓሳብ። ማራ ኣብ ቅድሚ ሓዳር ነበረ ምሽ ኣሎ ትፃወቶ ጌም ከም ዝፃወት ዘለና ሕጂ፣ እዋ፣ ሕጂ ድሕሪ ሓዳር ሲ ክውስኽ ኣለዎ እምበር ከቋርጥ ሲ የብሉን። ከምዚ ክስታይ ክንገብር ኢሎ ከምኡ እያ። ዋይ ኦልዌይስ ሲሪየስ ከምኡ እያ። ሕጂ ሆፕፉሊ መቸም ዝመስል መደባትና። ጽቡቅ ማይክ ሓወይ፣ ክንከታተላ ከዓ ድልዋት ኣለና ንሕና። እወ፣ ናይ ግድን። መልእኽታ እውን ኣዝዩ ረዚን መልእኽቲ እዩ። ጽቡቅ ጽቡቅ። ኣበሉ ደጊመ ማይክ ሓወይ ንዓኻ ከዓ ብፍላይ ንኩልኹም ኣብ ኩሉ ስራሕኩም ዓወትን ኣሳልጦን እናተመነኹ ነዚ ጀሚርኩሞ ዘለኹም መደብ ኣብ መፈጸምታ ንክትበጽሑ ድማ ሰብ ሙሉኣት ተስፋ ኢና። Thank you። ሰናይ ምንዮትና ንገልጸልኩም ኣለና ኣብ ጎንኹም ማይክ ሓወይ። ኣጆኻ ምስ ኩሎም ግሩፕካ በርትዕ። ስለዚ ከምዚ ዓይነት ግሩፕ ምምላስኩም ከዓ ኣዝዩ ባህ ብለኒ። ክንፈትሖም ዶ 2025 ክትመፅእ ሰብ ባህርታ ፅበይ ኣሎ። ኣብ ዓወት ከምዚ ዝበልካዮ ሰብ ፅባሕ በለና እዩ። ኣሜን። ናይ ፅባሕ ኮይና ዝበለፀ ስራሕ ሒዝኩም ንክትመፁ ከዓ ሰብ ሙሉኣት ተስፋ ኢና። ደጊመ ንኩልኹም እዞም ኣሕዋተይ ኣብዚ ብስራሕ ዝወዓልኩም፣ ኣብ ጥበብ ዝወዓልኩም፣ ቀረፅቲ ካሜራማንና ብሓፈሻ ኩሉ ሰብ ኣብ ከቢድ ስራሕ ይውዕሉ። ስለ ግዜኹም ኣዚና ነመስግን። ኣብ ኩሉ ስራሕኩም ዓወትን ኣሳልጦን ርሑስ ሓድሽ ዓመትን በዓል ልደትን ምስ መላእ ስድራ ቤትኩምን ፈተውትኩምን ንመላእ ህዝቢ ኤርትራ ድማ ኣብ ዘለዎ ሰላምን ቅሳነትን ርሑስ ሓድሽ ዓመት፣ ልዕሊ ኩሉ ድማ ንጅግና ሓይልታት ምክልኻል ዋልታ ሃገር ርሑስ በዓል። የቐንየለይ፣ ክብረት ሃበለይ። ረካ ሓፍተይ ናባኺ። ጽቡቕ። እሞ ዳርጋ ናብ ምዝዛም ገጽና ኢና። ህድሞና ነባሪት ወትሩ ከምዚ እዋን ደስ እንዳበላ ባህ እንዳበላ ርሑስ ሓድሽ ዓመት ከምኡ እውን በዓል ልደት እያ ትብለኩም። ድወፈረ ዝምለሰሉ፣ ዝሓመመ ዝጥዕየሉ፣ ዝተባእሰ ዝፋቐረሉ ናይ ሰላም፣ ናይ ስኒት፣ ናይ ፍቕሪ፣ ናይ ጥዕና ዓመት ክኾነልና ዝመጽእ ዘሎ ዓመት ኣዚና ኢና ንምነ። ኩሉ ዝተረሓሓቐ ድማ ብስኒትን ብፍቕርን ዝተሓቋቖፈሉ፣ ልዕሊ ኩሉ ዝረሓቐ ናብ ሃገሩ ዝምለሰሉ ግዜ ክኾነልና፣ ናይ ሰሓቕ ግዜ ክኾነልና ኸኣ በዚ ኣጋጣሚ እዚ ንምነ ማለት እዩ። ኣሜን። ጽቡቕ። ነዚ ስራሕ እዚ ምሳና ክስንዶ ዝወዓሉ ቀረጽቲ ካሜራማን፣ ካሜራማን ሲራክ፣ ካሜራማን ነጋሲ፣ ካሜራማን ቤንጆ። ቢናም ቤንጆ፣ ምስ ኩሎም ስድራ ቤቶምን ፈተውቶምን ርሑስ ሓድሽ ዓመት፣ ኣብ ኩሉ ስርሖም ድማ ዓወትን ኣሳልጦን። ስለ ኩሉ ሞያዊ ኣበርክቶኹም ኣዚና ነመስግን። ኣዋሃድቲ ኤዲተራት ናይ ስራሕ ህድሞና ቲም እውን ምስ መላእ ስድራ ቤትኩም ርሑስ በዓል። ኣባላት ኩሎም ህድሞና ነባሪት፣ ኣካየድቲ ስራሕ፣ ኣዋሃድቲ፣ መቸስ ብምልኦም ናይ ህድሞና ነባሪት ግሩፕ ዝኾኑ ርሑስ ሓድሽ ዓመት ከምኡ እውን በዓል ልደት ንምነየሎም። ቅድሚ ምዕጻውና ዘሎ ስልማትና ንኣጋይሽና ክንህብ ኢና። ጽቡቕ። ኣብዚ ናይ ሎማዓንቲ ክካየድ ዝወዓለ ውድድር ብጠቕላላ ድምር ነጥቢ 135 እዩ ተመዝጊቡ። ካልኣይቲ ኮይና ዝተዓወተት ጋንታ ድማ 90 ነጥቢ ኣመዝጊባ። ስለዚ ናይዚ ጸወታ ናይ ሎማዓንቲ ዕውትቲ ኮይኖም ነዚ ውድድር እዚ ብምሉእ ዝኾነ ብቕዓት ዝዛዘምዎ ካልኣይቲ ኮይኖም በዓል ማይክ ሓወይ። ዋ፣ ኣታ ነዚ ሰዓመካ ከማይ ትብሎ። ቸክ ክትገብርዋ። ሓቂ ቸክ ግበርዋ፣ ቸክ ግበርዋ። ቀዳማይ ኮይኖም ነዚ ውድድር ናይ ሎማዓንቲ። ኣይትርሕቅንን ኢኺ ጆ፣ ክሓቕፈኪ በዛሕሊ። ቀዳሞት ኮይኖም ነዚ ውድድር ብዓወት ሎማዓንቲ ዝወድእዎ ጉጅለ ኣዝዮም ጽዒሮም ኣዝዮም ደኺሞም እዮም። ጽንሒ፣ ክደንን ክሕንግራ ክተላለዉ። ተበጥሪሞም እውን ነዚ ጉጅለ ክንዕወተሉ ኢና ኢሎም ፈኪሮም እዮም። ከም ፈኸሮም ድማ ናይ ሎማዓንቲ ዕዉታት ኮይኖም ኣለዉ። ናይ ሎማዓንቲ ምቁር ውድድር ዕዉታት ዘለዉ ጉጅለ ብ135 ነጥቢ ጋንታ ተኽለ። ንሕና ኮይና ኢና ሓንቲ ወያይ። ባምያን ጉዕን እያ ዝኹሉ ገይራ ደላ። ባምያን ጉዕን እያ ዝኹሉ ገይራ ደላ። ሓጎስ ኩልና፣ ሓጎስ ኩልና። ራሄል ሽኮር። ተኽለ ሓወይ፣ ሓሙሽተ ክትከልኣኒ ሽልማት ከም ሰብ። ኣብኒ ተኽለ ተበልኩስ። እታ ናይ ቀዳማይ ትኣኽለኩም ባታ ሴሌብሬሽን ኣብዚኣ ባያ ንጥወያ፣ ኣብዚኣ እታ ካልኣይ እውን ከምኡ ትኮይ። ካልኦት ኮይኖም ካልኣይ መድረኽ ሒዞም ብ90 ነጥቢ ነዚ ውድድር እዚ ዝዛዘሙ። ካብ ጠቕላላ ክልተ ተወዳደርቲ ካልኣይቲ ኮይኖም ዝዛዘሙ። ሰላ ሓንቲ ትረፍካ፣ እታ ሓንቲ እታ ጽብቕቲ። ኣቲ እዚ ምሳይ ዘሎ እንዶ ግዳ ዕረፉለይ። ፍላሮም። ዕረፍ እንዶ ከይዕርፈካ በሉ። ከዕርፈካ ዕርፈኒ። እሞ ሎማዓንቲ ብኣዝዩ ደስ ዘብል መንፈስ ነዚ ውድድር ካልኣይ ደረጃ ሒዝኩም ዛዚምኩሞ ኢኹም። ንሱ ግን ኣይኮነን ዘድልየና፣ እቲ ብርሃን ዝኾነ ሰንበት ምሳኹም ዘውዓልናዮ እዩ። ጽናሕ፣ ጽናሕ፣ ኣብዛ ሕቆይ መግበሪ ካብኣ ውሰድያ። ሽሻይ መታን ክመጸልና ማለት እዩ። እስከ፣ እስከ፣ እኮ፣ ወሲሙ። ክንደይ ተባሂልና መቸም። ክንደይ? ብሓቂ። ጽቡቕ ጸወታ፣ ጽቡቕ ጸወታ፣ ናይ ብሓቂ፣ ናይ ብሓቂ፣ ናይ ብሓቂ። ብጣዕሚ ጽዒርኩም ኢኹም። እዋ፣ ናይ ብሓቂ። ኣብ ኣሕመድ ዘለኩም ርዲት። ጽዒርኩም ኢኹም። ናይ ብሓቂ የሐጉሰካ እዩ። ጻዕሪ። ወይ ተኽለ ሓወይ። ኦይ፣ ኦይ፣ ኦይ። ምለሶ፣ ምለሶ፣ ኣብ ታሕቲ። ኣብ ታሕቲ ምለሶ። ኣነ ሰላም ዲንዋ። ሓቂፏ እንዲ። እንታይ ኢሉኒ ተኽለ ሓወይ፣ ሎማዓንቲ ቀዳማይ ወጺኻ ኣለኻ ምለስ። እንቋዕ ሓጎሰካ። እንታይ ኢሉ? ዋ፣ ነዚኣ፣ እዚኣ ጉዳይ። ኣዚና ኢና ነመስግን። ኣብ ኩሉ ስራሕኩም ደጊምና ዓወትን ኣሳልጦን ንምነ። ኣሜን፣ ኣሜን። ኣብ ካልእ ግዜ ብዝሰፍሐ ብዝበለጸ ምስ ኩሎም ግሩፕ ወይ ድማ ጉጅለ ናይ ክንፈትሖም ዶ ሓቢርና ከም ዝንዕለሉ ኩነታት ክንፈጥር ተስፋ ንገብር። ደጊመ ርሑስ ሓድሽ ዓመት፣ ጽቡቕ ምጅማር ስራሕ ይግበረልኩም። ንተኸታተልትና ኣዚና ነመስግን ስለ ምክትታልኩም። ኣብ ዘለኹሞ ሰላምን ጥዕናን ንመላእ ህዝቢ ኤርትራ ኣብ ውሽጢ ሃገር። Thank you. ንኹሎም፣ ንኹሎም፣ ንኹሎም። ነጸላኻ ማሙቆኒ፣ ኣብታ ሕቆኻ ማሙቆኒ፣ ነጸላኻ። ኣብታ ነጸላኻ። ኣታ ቁሪ ኣልቦየ ሎሚ ድዩ ጽባሕ በየን ክሓስቦ ፍቕሪ እየ ዝደሊ ሃበኒ ፍቕሪ ጽባሕ ንጽባሕ ሽዑ ንርእያ ሕጂ ይኹን ንዓስ ከነካውኖ ንቋረሳ።